ብናቱ ረድኤት፣ ብናቱ ጉስነት፣ ሃሌሉያ፣ ነዛ መዓልቲ እዚኣ ክንሪኣ ክኢልና ኣለና እሞ ኣሕዋተይ፣ ማለትና ኮይኑ ንእግዚኣብሔር ነመስግኖ። ምሕረቱ ንዘለኣለም ይነብር እሞ ንእግዚኣብሔር ኣመስግንዎ ተባሂሉ ተጻሒፉ እዩ። ስለቲ ዘይውዳእ ምሕረቱ ንእግዚኣብሔር ነመስግን። ሃሌሉያ፣ ተመስገን፣ ተመስገን እግዚኣብሔር፣ ነመስግነካ ኣለና። ስለዛ መዓልቲ እዚኣ ነመስግነካ ኣለና ቅዱስ እግዚኣብሔር። ሃሌሉያ። ምድጋስና፣ ምትንሳእና፣ ምእታውና፣ ምውጻእና ሓሊኻ እግዚኣብሔር ኣቦ፣ ነዛ መዓልቲ እዚኣ ስለ ዘብጻሕካና ተመስገን። ኣቦ ንውልዱ ከም ዝሓዝል ከም ዝሓንግር፣ ንህዝብኻ ሓዚልካ ሓንጊርካ እግዚኣብሔር ኣምላኸይ፣ ኣብዚ ስለ ዘብጻሕካና ጎይታ ክነመስግነካ ተኣኪብና ኣለና። ንዑ ንእግዚኣብሔር ብሓጎስ ንዘምረሉ ተባሂሉ ተጻሒፉ እዩ። ሃሌሉያ፣ ክንዝምረልካ፣ ንስምካ ክንባርኾ፣ ስለቲ ግብርታትካ እግዚኣብሔር ልዕል ክነብለካ በዚ መዓልቲ እዚ ኣምላኸይ እግዚኣብሔር ተኣኪብና ኣለና። ስለ ህያውነትካ፣ ስለ ጉስነትካ፣ ስለ ኣቦነትካ ነመስግነካ ኣለና እግዚኣብሔር። ኣብ ጸልማት ብርሃን ኮይንካ፣ ሃሌሉያ፣ ኣብ ሕማም ፈውሲ ኮይንካ፣ ኣብ ድኻም ብርትዐ ኮይንካ፣ ኣብ ምውዳቕ እንዳተንሳእኻ፣ ሃሌሉያ፣ ንህዝብኻ ብድሕሪት ኮብካቢ፣ ብቕድሚት መራሒ፣ ብየማን ጸጋም ከሊልካ፣ የማናይ ኢድካ ኣንቢርካ፣ እግዚኣብሔር ኣብዚ ኣብጺሕካና ኢኻ እሞ ነመስግነካ ኣለና። እስከ ኣብዚ ጉባኤ ንኣምላኽ ነመስግኖ። እስከ ዕልልታ ንእግዚኣብሔር ኣምጽኡ ኣሕዋተይ። እስከ ምስጋና ንእግዚኣብሔር ኣምጽኡ። ምስጋና ይግባኣካ ኣቦ፣ ነመስግነካ። ሃሌሉያ፣ ስምካ ይባረኽ መንፈስ ቅዱስ። ረድኤትካ ንስኻ ኢኻ ጎይታ። ኤቤንኤዘር፣ እግዚኣብሔር ክሳዕ ኣብዚ ረድኣና ተባሂሉ ተጻሒፉ እዩ። ኤቤንኤዘር፣ እግዚኣብሔር ነመስግነካ ኣለና። ሃሌሉያ። ካብቲ መሪር ጥዑም እንዳውጻኻ፣ ነቲ ከውሒ ማይ ክፍልፍል እንዳገበርካ፣ ኣብ ጸልማት ብርሃን ኮንካ እግዚኣብሔር ኣቦ። ረዲእኻና ኢኻ እሞ እግዚኣብሔር ነመስግነካ ኣለና። ሃሌሉያ፣ ስምካ ይባረኽ። ሃሌሉያ፣ ካብ ዘለናዮ ክንትንስእ ኢና ኣሕዋተይ። እዛ ግዜ እዚኣ ናይ እግዚኣብሔር ግዜ እያ። ሃሌሉያ፣ ንኣምላኽ ክነመስግኖ ኢና ተኣኻኺብና ዘለና። ሃሌሉያ፣ ንስሙ ክነዕቢ ኢና ተኣኪብና ዘለና። እግዚኣብሔር ይመስገን። ኩሉ ካብኡ፣ ኩሉ ብዕኡ፣ ኩሉ ንዕኡ ተባሂሉ ተጻሒፉ እዩ። ኣብዚ ዝኾነ ዘበለ ኩሉ ካባኻ እዩ። ኣብዚ ዝኾነ ዘበለ ኩሉ ንዓኻ እዩ። ኣብዚ ዝኾነ ዘበለ ኩሉ ጽቡቕ ካባኻ እዩ እግዚኣብሔር። ምንጪ ኩሉ ጽቡቕ ንስኻ ኢኻ። ምንጪ ኩሉ ሰናይ ንስኻ ኢኻ። ንሕና ጌርናዮ ንብሎ ወላ ሓንቲ የለን እግዚኣብሔር። ሎሚ ክነኽብረካ እግዚኣብሔር፣ ዘሕለፍካና መዓልታት እንዳረኣና ጎይታ፣ ዘስገርካና ርኢና እግዚኣብሔር፣ ምሕረትካ እንዳዘከርና እግዚኣብሔር፣ ክነኽብረካ፣ ንዓኻ ክንዝምር፣ ዕጣን ክንዓጥን ተኣኻኺብና ኣለና ጎይታ። ምስጋናና ኣብ ቅድሜኻ ባህ ይበልካ እግዚኣብሔር ኣቦ። ሃሌሉያ። ሃሌሉያ፣ ኢየሱስ ተመስገን። ሃሌሉያ፣ ኣቦ ተመስገን። ጌታ ሆይ ተመስገን፣ ተመስገን፣ ተመስገን። አድናቆት ያንስሃል ቢጨመር ቢጨመር፣ ጌታ ሆይ ተመስገን። ጌታ ሆይ ተመስገን፣ ተመስገን፣ ተመስገን። አድናቆት ያንስሃል ቢጨመር ቢጨመር፣ ጌታ ሆይ ተመስገን። እስከ ተመስገን በሉ። ጌታ ሆይ ተመስገን፣ ተመስገን፣ ተመስገን። ያናቁት ያንስሃል ቢጨመር፣ ቢጨመር። ጌታ ሆይ ተመስገን፣ ጌታ ሆይ ተመስገን፣ ጌታ ሆይ ተመስገን፣ ተመስገን፣ ተመስገን። አድናቆት ያንስሃል ቢጨመር፣ ቢጨመር። ጌታ ሆይ ተመስገን። ንዓኻ ኢና ነመስግን እስከ ንበሎ። ንዓኻ ኣፍልጦ ንህብ ኣለና በዚ መዓልቲ እዚ። ንዓኻ ክብሪ ንህብ ኣለና በዚ መዓልቲ እዚ። ንስኻ ክትከብር፣ ንስኻ ክትምስገን፣ ንስኻ ክትውደስ ዘይፈቱ ዘበለ ይውደቕ ይብል ኣለኹ። በኢየሱስ ክርስቶስ ስም ኣብዚ ጉባኤ እዚ ዝጻረር ዘበለ በኢየሱስ ክርስቶስ ስም ሓይሉ ዝወደቐ ክኸውን እጽሊ ኣለኹ። እግዚኣብሔር ክምለኽ ዘይፈቱ፣ እግዚኣብሔር ክኸብር ዘይፈቱ፣ ህዝቢ ኣምላክ ክባረኽ ዘይፈቱ በኢየሱስ ክርስቶስ ስምና ስልጣን ዝተኣስረ ክኸውን እጽሊ ኣለኹ። ሃሌሉያ። በዚ መዓልቲ እዚ ክብሪ ንዓኻ ይኹን፣ በረኸት ንህዝብኻ ይኹን፣ ውርደት ንጸላኢ ይኹን በኢየሱስ ስም። ክብሪ ንዓኻ ይኹን፣ በረኸት ንህዝብኻ ይኹን፣ ውርደት ንጸላኢ ይኹን በኢየሱስ ስም። ብበረኸትካ ንህዝብኻ ኣዕለቕልቆ፣ ብበረኸትካ ንህዝብኻ ዕጥቆ፣ ብበረኸትካ ንህዝብኻ ብጽሓዮ። ኣሜን ዶ ህዝቢ ኣምላኽ? እስከ ብዕልልታ ሃሌሉያ፣ እስከ ብዕልልታ ሃሌሉያ። በረኸት ኣምላኽ ከም ንጸባበ ዘለና ህዝቢ። ሃሌሉያ። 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 ኢየሱስ ክርስቶስ ጎይታ እዩ። ሃሌሉያ። ክነምልኾ ኢና ነዚ ጎይታ እዚ። ሃሌሉያ። ምስቲ ዝነበረ ጸሎት ሃሌሉያ ወሲኽና እግዚኣብሔር ይባረኽ። ሃሌሉያ። ሃሌሉያ። ብየናይ ቃላት፣ ብየናይ ቋንቋ ክገልጾ ምህረቱ? ብየናይ ቃላት፣ ብየናይ ቋንቋ ክገልጾ ምህረቱ? ብፍቕሩ ንልበይ ብሂቱ፣ ኢየሱስ ገይሩኒ እዩ ናቱ። ብፍቕሩ ንልበይ ብሂቱ፣ ኢየሱስ ገይሩኒ እዩ ናቱ። ብየናይ ቃላት፣ ብየናይ ቋንቋ ክገልጾ ምህረቱ? ብየናይ ቃላት፣ ብየናይ ቋንቋ ክገልጾ ምህረቱ? ብፍቕሩ ንልበይ ብሂቱ፣ ኢየሱስ ገይሩኒ እዩ ናቱ። ብፍቕሩ ንልበይ ብሂቱ፣ ኢየሱስ ገይሩኒ እዩ ናቱ። ብየናይ ቃላት፣ ብየናይ ቋንቋ ክገልጾ ምህረቱ? ሃሌሉያ። ብየናይ ቃላት፣ ብየናይ ቋንቋ ክገልጾ ምህረቱ? ብፍቕሩ ንልበይ ብሂቱ፣ ኢየሱስ ገይሩንዩ ናቱ ብፍቕሩ ንልበይ ብሒቱ። ኢየሱስ ገይሩንዩ ናቱ። እስከ በልዎ ነዚ ጎይታ፣ ሃሌሉያ። ብየናይ ቃላት፣ ብየናይ ቋንቋ ክገልጾ ምህረቱ? ብየናይ ቃላት፣ ብየናይ ቋንቋ ክገልጾ ምህረቱ? ብፍቕሩ ንልበይ ብሒቱ ኢየሱስ ገይሩንዩ ናቱ። ብፍቕሩ ንልበይ ብሒቱ ኢየሱስ ገይሩንዩ ናቱ። እስከ በልዎ ነዚ ጎይታ፣ ሃሌሉያ። ብየናይ ቃላት፣ ብየናይ ቋንቋ ክገልጾ ምህረቱ? ብየናይ ቃላት፣ ብየናይ ቋንቋ ክገልጾ ምህረቱ? ብፍቕሩ ንልበይ ብሒቱ ኢየሱስ ገይሩንዩ ናቱ። ብፍቕሩ ንልበይ ብሒቱ ኢየሱስ ገይሩንዩ ናቱ። ሃሌሉያ፣ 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 ሃሌሉያ። እግዚኣብሔር ምሳና እዩ። ሃሌሉያ፣ ሃሌሉያ። እግዚኣብሔር ምሳና እንተዘይነብርሲ፣ ሃሌሉያ፣ ኢየሱስ ጎይታ እዩ። ሃሌሉያ። ብምሕረቱ ኣብዚ በጺሕና ኣለና። ሃሌሉያ። ብለውሃቱ ኣብዚ በጺሕና ኣለና። ሃሌሉያ። እስኪ ተዓለለሉ ነዚ ጎይታ እዚ። ሃሌሉያ። ሰይ ጭብጨባ ዕልልታ ነዚ ጎይታ እዚ። ሃሌሉያ። ኢየሱስ። እግዚኣብሔር ምሳና እንተዘይነብርሲ፣ እግዚኣብሔር ምሳና እንተዘይነብርሲ፣ እግዚኣብሔር ምሳና እንተዘይነብርሲ፣ እግዚኣብሔር ምሳና እንተዘይነብርሲ፣ ኣበይ ምሃለና፣ ኣበይ ምነበርና? እቲ ንምንጫ ታስማኖም ክከውን ዘይወፈየና። እግዚኣብሔር ይባረክ፣ እግዚኣብሔር ይባረክ። እግዚኣብሔር ምሳና እንተዘይነብርሲ፣ እግዚኣብሔር ምሳና እንተዘይነብር። ኣውጅ ህዝቢ ኣምላኽ፣ ሃሌሉያ። እግዚኣብሔር ምሳና እንተዘይነብርሲ፣ እግዚኣብሔር ምሳና እንተዘይነብርሲ፣ ኣበይ ምሃለና፣ ኣበይ ምሃለና፣ ኣበይ ምነበርና? እቲ ንምምንጫ ታስናኖ ክንከውን ዘይወፈየና። እግዚኣብሔር ይባረክ። እስኪ ጭብጨባ ዕልልታ ነዚ ጎይታ። እግዚኣብሔር ይባረክ፣ እግዚኣብሔር ይባረክ፣ እግዚኣብሔር ይባረክ፣ እግዚኣብሔር ይባረክ፣ እግዚኣብሔር ይባረክ። እግዚኣብሔር ምሳና እንተዘይነብርሲ፣ እግዚኣብሔር ምሳና እንተዘይነብርሲ፣ እግዚኣብሔር ምሳና እንተዘይነብርሲ፣ እግዚኣብሔር ምሳና እንተዘይነብርሲ፣ ኣበይ ምሃለና፣ ኣበይ ምነበርና። እቲ ንምምንጫት ኣስናኖ ክኸውን ዘይወፈየና። እግዚኣብሔር ይባረክ፣ እግዚኣብሔር ይባረክ። ሰላምና ንስኻ ኢኻ፣ እረፍቲ በይንኻ። ኩርዓትና ንስኻ ኢኻ፣ ሃበና በይንኻ። ሰላምና ንስኻ ኢኻ፣ እረፍቲ በይንኻ። ኩርዓትና ንስኻ ኢኻ፣ ሃበና በይንኻ። ሃሌሉያ። ሰይ፣ ኩርዓትና ንስኻ ኢኻ የሱስ። ሃበና ንስኻ ኢኻ። ሓጎስና ንስኻ ኢኻ ኢየሱስ። ጻድቅ ጎደሎ ዘይብሉ ቅዱስ፣ ልዑል ሕያው ሰማያዊ ንጉስ፣ ዘላለማዊ ዘይውዳእ ግዛቱ፣ ንውልድ ወለዶ ዝነብር መንግስቱ። ጻድቅ ጎደሎ ዘይብሉ ቅዱስ፣ ልዑል ሕያው ሰማያዊ ንጉስ፣ ዘላለማዊ ዘይውዳእ ግዛቱ፣ ንውልድ ወለዶ ዝነብር መንግስቱ። ስም እግዚኣብሔር ንኣምላክ ክብሪ ኣብ ፍግም በሉ ኣብ ቅድሚኡ ብሓጎስ ብእልልታ ምጹ። ስም እግዚኣብሔር ኣኽብርዎ፣ ንኣምላክ ክብሪ ኣብይዎ። ፍግም በሉ ኣብ ቅድሚኡ ብሓጎስ ብእልልታ ምጹ። ስም እግዚኣብሔር ኣኽብርዎ፣ ንኣምላክ ክብሪ ኣብይዎ። ፍግም በሉ ኣብ ቅድሚኡ ብሓጎስ ብእልልታ ምጹ። ስም እግዚኣብሔር ኣኽብርዎ፣ ንኣምላክ ክብሪ ኣብይዎ። ፍግም በሉ ኣብ ቅድሚኡ ብሓጎስ ብእልልታ ምጹ። ስም እግዚኣብሔር ኣኽብርዎ፣ ንኣምላክ ክብሪ ኣብይዎ። ፍግም በሉ ኣብ ቅድሚኡ ብሓጎስ ብእልልታ ምጹ። ሃሌሉያ! እስኪ ብሽብሸባ ሃሌሉያ ይሸብሸበሉ ነዚ ጎይታ እዚ። ስቅ ኢልና ሃሌሉያ። ህዝቢ ኣምላኽ ሃሌሉያ እናሸብሸብና ነዚ ጎይታ እዚ። ሃሌሉያ። እግዚኣብሔር ምሳና እንተዘይነበርሲ፣ እግዚኣብሔር ምሳና እንተዘይነበርሲ፣ እግዚኣብሔር ምሳና እንተዘይነብርሲ፣ እግዚኣብሔር ምሳና እንተዘይነብርሲ፣ ኣበይ ምሃለና፣ ኣበይ ምነበርና፣ እቲ ንምንጫት ኣስናኖ ክኸውን ዘይወፈየና። እግዚኣብሔር ይባረክ፣ እግዚኣብሔር ይባረክ። እግዚኣብሔር ምሳና እንተዘይነብርሲ፣ እግዚኣብሔር ምሳና እንተዘይነብርሲ፣ እግዚኣብሔር ምሳና እንተዘይነብርሲ፣ እግዚኣብሔር ምሳና እንተዘይነብርሲ፣ ኣበይ ምሃለና፣ ኣበይ ምነበርና፣ እቲ ንምምንጫት ኣስናኖ ክኸውን ዝወፈየና። እግዚኣብሔር ይባረክ፣ እግዚኣብሔር ይባረክ። ኣልን ህዝቢ ኣምላኽ ሃሌሉያ። እግዚኣብሔር ምሳና እንተዘይነብርሲ፣ እግዚኣብሔር ምሳና እንተዘይነብርሲ፣ እግዚኣብሔር ምሳና እንተዘይነብርሲ፣ እግዚኣብሔር ምሳና እንተዘይነብርሲ፣ ኣበይ ምሃለና፣ ኣበይ ምነበርና፣ እቲ ንምምንጫት ኣስናኖም ክንከውን ዝወፈየና እግዚኣብሔር ይባረክ። እስኪ ብጭብጨባ ብዕልልታ ነዚ ጎይታ። እግዚኣብሔር ይባረክ፣ እግዚኣብሔር ይባረክ፣ እግዚኣብሔር ይባረክ፣ እግዚኣብሔር ይባረክ፣ እግዚኣብሔር ይባረክ፣ እግዚኣብሔር ይባረክ። ሰላምና ንስኻ ኢኻ፣ እረፍቲ በይንኻ፣ ኩርዓትና ንስኻ ኢኻ፣ ሓጎስና በይንኻ። ሰላምና ንስኻ ኢኻ፣ እረፍቲ በይንኻ፣ ኩርዓትና ንስኻ ኢኻ፣ ሓበንና በይንኻ። ስም እግዚኣብሔር ኣዕብይዎ፣ ንኣምላክ ክብሪ ኣዕብይዎ፣ ፍክም በሉ ኣብ ቅድሚኡ፣ ብሓጎስ ብእልልታ ምጹ። ስም እግዚኣብሔር ኣዕብይዎ፣ ንኣምላክ ክብሪ ኣዕብይዎ፣ ፍክም በሉ ኣብ ቅድሚኡ፣ ብሓጎስ ብእልልታ ምጹ። ስም እግዚኣብሔር ኣኽብርዎ፣ ንኣምላክ ክብሪ ኣዕብይዎ፣ ፍክም በሉ ኣብ ቅድሚኡ፣ ብሓጎስ ብእልልታ ምጹ። እግዚኣብሔር ምሳና እንተዘይነብርሲ፣ እግዚኣብሔር ምሳና እንተዘይነብርሲ፣ እግዚኣብሔር ምሳና እንተዘይነብርሲ፣ እግዚኣብሔር ምሳና እንተዘይነብርሲ፣ ኣበይ ምሃለና፣ ኣበይ ምነበርና፣ እቲ ንምምንጫት ኣስናኖም ክኸውን ዝወፈየና። እስኪ ብጭብጨባ ሃሌሉያ። እግዚኣብሔር ይባረክ፣ እግዚኣብሔር ይባረክ፣ እግዚኣብሔር ይባረክ። እስኪ ዕልልታ፣ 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 ዕልልታ። ኢየሱስ ኣብዚ ዘብጽሓና እግዚኣብሔር፣ ሃሌሉያ። ኩሉ መገድታቱ ሓቂ ፍጹም፣ ዕቤት ጥበቡ ኣዝዩ ዘገርም፣ ማዕለያ ዘይብሉ ኣምላክ እምነት፣ ንሱ በይኑ ይነብር ንዘበናት። ኩሉ መንገድታቱ ሓቂ ፍጹም፣ ዕቤት ጥበቡ ኣዝዩ ዘገርም፣ ማለያ ዘይብሉ ኣምላክ እምነት፣ ንሱ በይኑ ይነብር ንዘበን። ኩሉ መንገድታቱ ሓቂ ፍጹም፣ ዕቤት ጥበቡ ኣዝዩ ዘገርም፣ ማለያ ዘይብሉ ኣምላክ እምነት፣ ንሱ በይኑ ይነብር ንዘበና። ስም እግዚኣብሔር ኣኽብርዎ፣ ንኣምላክ ክብሪ ኣዕብይዎ፣ ፍግም በሉ ኣብ ቅድሚኡ፣ ብሓጎስ ብእልልታ ምጹ። ስም እግዚኣብሔር ኣኽብርዎ፣ ንኣምላክ ክብሪ ኣዕብይዎ፣ ፍግም በሉ ኣብ ቅድሚኡ፣ ብሓጎስ ብእልልታ ምጹ። ስም እግዚኣብሔር ኣኽብርዎ፣ ንኣምላክ ክብሪ ኣዕብይዎ፣ ፍግም በሉ ኣብ ቅድሚኡ፣ ብሓጎስ ብእልልታ ምጹ። ስም እግዚኣብሔር ኣኽብርዎ፣ ንኣምላክ ክብሪ ኣዕብይዎ፣ ፍግም በሉ ኣብ ቅድሚኡ፣ ብሓጎስ ብእልልታ። ሃሌሉያ! ሰይ! እልልታ፣ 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 እልልታ! ሃሌሉያ! ሃሌሉያ! ኣምልኽ፣ ኣምልኽ ይብለኒ ኣሎ ውሽጠይ፣ ዘምር ዘምር ይብለኒ ዶ ውሽጠይ፣ ዓልል ዓልል ይብለኒ ዶ ውሽጠይ፣ ስደድ ስደድ ይብለኒ ዶ ውሽጠይ፣ ኣምልኽ ኣምልኽ ይብለኒ ዶ ውሽጠይ፣ ዘምር ዘምር ይብለኒ ዶ ውሽጠይ፣ ዓልል ዓልል ይብለኒ ዶ ውሽጠይ፣ ስደድ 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 ይብለኒ ዶ ውሽጠይ፣ ስደድ ስደድ ይብለኒ፣ ስደድ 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 ይብለኒ። ሃሌሉያ። ኣምልኽ ኣምልኽ ይብለኒ ዶ ውሽጠይ፣ ዘምር ዘምር ይብለኒ ዶ ውሽጠይ፣ ዓልል ዓልል ይብለኒ ዶ ውሽጠይ፣ ስደድ ስደድ ይብለኒ ዶ፣ ኣምልኽ ኣምልኽ ይብለኒ ዶ ውሽጠይ፣ ዘምር ዘምር ይብለኒ ዶ ውሽጠይ፣ ዓልል ዓልል ይብለኒ ዶ፣ ስደድ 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 ይብለኒ፣ ሰይ ስደድ ስደድ ይብለኒ፣ ስደድ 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 ይብለኒ ዶ ውሽጠይ፣ ስደድ ስደድ ይብለኒ፣ ኣምልኽ ኣምልኽ ይብለኒ ዶ ውሽጠይ፣ ዘምር ዘምር ይብለኒ ዶ ውሽጠይ፣ ዓልል ዓልል ይብለኒ። ሃሌሉያ። ዘምር ዘምር ይብለኒ ዶ ውሽጠይ፣ ኣምልኽ ኣምልኽ ይብለኒ ዶ ውሽጠይ፣ ዝለል ዝለል ይብለኒ ዶ ውሽጠይ፣ ዝለል ዝለል። እስኪ ንመጨረሻ ግዜ ዝለል ዝለል ይብለኒ፣ ዝለል ዝለል። ህዝቢ ኣምላኽ ሃሌሉያ፣ ብዙሕ ዝተገይሩልና እዩ። ሃሌሉያ። ሰይ ዝለል ዝለል ይብለኒ፣ ዝለል ዝለል ይብለኒ ዶ ውሽጠይ፣ ዝለል ዝለል ይብለኒ፣ ዝለል ዝለል ይብለኒ ዶ ውሽጠይ፣ ዝለል ዝለል ይብለኒ ዶ። ሃሌሉያ። ሰይ ኢየሱስ። ሃሌሉያ። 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 ኢየሱስ። ሃሌሉያ። ኢየሱስ። ኢየሱስ። ሃሌሉያ። ኢየሱስ። ተመሊኹ ዘይጽገብ ጎይታ። ሃሌሉያ። ተመስጊኑ ዘይጽገብ ጎይታ። ሃሌሉያ። ሃሌሉያ። እስከ ተቃነይሉ እዚ ጎይታ እዚ። ሃሌሉያ። ተቃነይሉ። እግዚኣብሔር ይባረክ። ሃሌሉያ። ብምንታይ ቃላት፣ ብምንታይ ቋንቋ ክገልጾ ውዕለቱ? ብምንታይ ቃላት፣ ብምንታይ ቋንቋ ክገልጾ ምሕረቱ? ብፍቕሩ ንልበይ ብሂቱ ኢየሱስ ገይሩኒ እዩ ናቱ። ብፍቕሩ ንልበይ ብሂቱ ኢየሱስ ገይሩኒ እዩ ናቱ። ብምንታይ ቃላት፣ ብምንታይ ቋንቋ ክገልጾ ምሕረቱ? ብምንታይ ቃላት፣ ብምንታይ ቋንቋ ክገልጾ ምሕረቱ? ብፍቕሩ ንልበይ ብሂቱ ኢየሱስ ገይሩኒ እዩ ናቱ። ብፍቕሩ ንልበይ ብሂቱ ኢየሱስ ገይሩኒ እዩ ናቱ። ብምንታይ ቃላት፣ ብምንታይ ቋንቋ ክገልጾ ምሕረቱ? ብምንታይ ቃል፣ እስኪ ኣእዳውና ምስ ሰናይ ልብና ኣልዒልና፣ ሃሌሉያ። ብምንታይ ቋንቋ ክገልጾ ምሕረቱ? ብፍቕሩ ንልበይ ብሂቱ ኢየሱስ ገይሩኒ እዩ ናቱ። ብፍቕሩ ንልበይ ብሂቱ ኢየሱስ ገይሩኒ እዩ ናቱ። ብፍቕሩ ንልበይ ብሒቱ ኢየሱስ ገይሩኒ ዮናስ። እስኪ ንመጨረሻ ግዜ። ብምንታይ ቃላት ብምንታይ ቋንቋ ክገልጾ ምሕረቱ፣ ብምንታይ ቃላት ብምንታይ ቋንቋ ክገልጾ ምሕረቱ፣ ብፍቕሩ ንልበይ ብሒቱ ኢየሱስ ገይሩኒ እዩ ናቱ፣ ብፍቕሩ ንልበይ ብሒቱ ኢየሱስ ገይሩኒ እዩ ናቱ። ናቱ ዝገበረና እግዚኣብሔር ስሙ ይባረኽ። ውሉዱ ዝገበረና እግዚኣብሔር ስሙ ይባረኽ። ምሕረቱ ዘብዝሓልና እግዚኣብሔር ስሙ ይባረኽ። እስከ ነዚ ጎይታ እዚ ብዕልልታን ብጣቕዒትን ሃሌሉያ። ጎይታ ይባረኽ። ኢየሱስ ክርስቶስ ጎይታ እዩ። ስም እግዚኣብሔር ዝተባረኸ ይኹን። ሃሌሉያ። ኣለና ኣብዚ ገዛ? ኣለና ዶ? ክውስኽ እዩ። ኣሜን። እቲ ኣገልግሎት ክውስኽ እዩ። እቲ ኣምልኾ ክውስኽ እዩ። እግዚኣብሔር ይባረኽ። ኢየሱስ ክርስቶስ ጎይታ እዩ። ዝተሓጎሰ እንተሎ እንታይ ኢሉ? ይዘምር። ኣሜን። ተሓጒስና ዲና? ኢየሱስ ጎይታ እዩ። ክብሪ ንኣምላኽና ይኹን። ሃሌሉያ። ደስ ኢሉና። እግዚኣብሔር ይባረኽ። ንሱ ክምለክ ከሎ፣ ኣሜን፣ ጎይታ ክኸብር ከሎ ካብዚ ዝዓቢ ነገር እንታይ ኣሎ? እቲ ናይ መእከቢና ምስጢርሲ ንሱ እዩ። እግዚኣብሔር ይባረኽ። ኣሜን። ጎይታ መታን ክኸብር። ኣሜን። ኢየሱስ ክርስቶስ ጎይታ እዩ። እሺ፣ አሁን ደግሞ በመካከላችን ዘማሪ ፓስተር ቢኒ በመካከላችን አለ። እግዚአብሔር ይባረክ። አሜን። በጣም የተባረክንበት ብዙ ዝማሬዎቹ ለብዙ ዘመን፣ ለብዙ ዓመታት ለብዙ ሰዎች መሻገር ምክንያት የሆነ መዝሙር አሉት። አሜን። እግዚአብሔር የሰጠው። አሁንም ደግሞ እስኪ አብዝተን ደግሞ ከሱ ጋር ሆነን እግዚአብሔርን እናመልካለን። አሜን። ኣነስ እንዴ ኣብዚ ትግርኛ ቸርች ምስ መጻኹስ እቲ ኣምሓርኛ ዋላ ጠፊእኒ። እንዳልተወለድኩበት። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ስለዚ ዘማሪ ቢኒ በጣም እንወድሃለን። እግዚአብሔር ባንተ ያስቀመጠውን ጸጋ ደግሞ መልሰን እንካፈላለን። አሜን። ኢየሱስ ክርስቶስ ጌታ ነው። ጌታ የተመሰገነ ይሁን። ያው እኔም እዚህ ትንሽ ብታቆዩኝ አማርኛ ይጠፋብኛል። እግዚአብሔር የተመሰገነ ይሁን። ጌታን ባርካለሁ። እነዚህ ሁለት ቀናቶች በጣም ድንቅ ጊዜ እያሳለፍን ነው ያለነው። በጣም ነው የወደድኳችሁ። እግዚአብሔር ይባርካችሁ። ያው እንግዲህ ወይ አባልነት ፎርም ሞልቼ፣ እንዴት ነው ፓስተር፣ ትቀበላላችሁ? እሺ፣ ቴንክ ዩ። ደህና ረጅም መስያቸው ነበረ። አሁን ትንሽ አስፎገረኝ። ሚዲያ ላይ ብዙ ሰዎች ያዩኝ፣ ረጅም መስላቸዋለሁ መሰለኝ እና አንዷን ሊፍት ውስጥ አገኘኋት እና እንደዚሁ ስታየኝ፣ "አንድ ማቀውን ሰው ትመስላለህ" አለችኝ። ከዛ ይሆናል ብዬ ዝም ስል፣ "ቢንያምን ታውቀዋለህ?" አለችኝ። "ቢንያም ነኝ" አልኳት። "እንዴ፣ ኧረ ቢንያም ረጅም ነው" አለችኝ። "አይ፣ እኔ ቁመቴን ያጠረው እንጂ ልቤ ረጅም ነው" አልኳት። ጌታ የተመሰገነ ይሁን። እና ማለዳ ድንቅ ጊዜ ነበረን እና ለፓስተር እየነገርኩት ነበር። እንደዚህ ሁለት ፕሮግራሞች ብዙ ጊዜ ሲገጥሙኝ እኔ ደግሞ መዘመር ምናምን አልችልበትም። እና አሁን ደግሞ ልቤ ውስጥ ያለውን ነው የምቀጥለው። የጠዋቱን ሜቢ ፓስተር ስብከት ሊደግም ይችላል። ዘማሪ ግን ሜቢ በቃ እኔ ሌላ ነው አሁን ውስጥ ያለው። ይስማማችኋል አይደል? ያ በቃ እግዚአብሔር ይባርካችሁ። በጣም ጥሩ ጥሩ እግዚአብሔር የባረካቸው መጋቢዎች አሏችሁ፣ አገልጋዮች አሏችሁ። በጣም ተባርካችኋልና ጌታ ስለሰጣችሁ አገልጋዮች ዝም ብላችሁ አጨብጭቡ። ዝም በቃ ማጨብጨብ ብቻ ነው። ቀኝ እጃችንን ከፍ እናድርግና አይኖቻችንን ጨፍነን እንደዚህ በሉ አንድ ጊዜ፣ "ነገሬ ያለው በአንተ እጅ ነው" በሉት። ሸክላ ሰሪው በእጁ እንዳለው ጭቃ እንደሚሰራው አድርጎ ጠቃሚ ዕቃ በእጅ ነው ያለው ጌታ የኔም ነገር ይወድቃል ብዬ በፍጹም አልሸበርም። ሸክላ ሰሪው በእጁ እንዳለው ጭቃ እንደሚሰራው አድርጎ ጠቃሚ ዕቃ በእጅ ነው ያለው ጌታ የኔም ነገር ይወድቃል ብዬ በፍጹም አልሸበርም። ባንተ እጅ ነው፣ ባንተ እጅ ነው፣ ባንተ እጅ ነው ጌታ የኔ ዕጣ ፈንታ። ባንተ እጅ ነው፣ ባንተ እጅ ነው፣ ባንተ እጅ ነው ጌታ የኔ ዕጣ ፈንታ። በሰው እጅ የለም፣ በእኔም እጅ የለም፣ ባንተ እጅ ነው ጌታ የሕይወቴ ዕጣ ፈንታ። በሰው እጅ የለም፣ በእኔም እጅ የለም፣ በአንተ እጅ ነው ጌታ የሕይወቴ ዕጣ ፈንታ። ባንተ እጅ ነው፣ ባንተ እጅ ነው፣ ባንተ እጅ ነው ጌታ የሕይወቴ ዕጣ ፈንታ። ባንተ እጅ ነው፣ ባንተ እጅ ነው፣ ባንተ እጅ ነው ጌታ የሕይወቴ ዕጣ ፈንታ። ባንተ እጅ ነው በሉት። ባንተ እጅ ነው፣ ባንተ እጅ ነው፣ ባንተ እጅ ነው ጌታ የሕይወቴ ዕጣ ፈንታ። ባንተ እጅ ነው፣ ባንተ እጅ ነው፣ ባንተ እጅ ነው ጌታ የኔ ዕጣ ፈንታ። በሰው እጅ የለም፣ በሰው እጅ የለም፣ በእኔም እጅ የለም፣ ባንተ እጅ ነው ጌታ የሕይወቴ ዕጣ ፈንታ። በሰው እጅ የለም፣ በእኔም እጅ የለም፣ ባንተ እጅ ነው ጌታ የሕይወቴ ዕጣ ፈንታ። ሸክላ ሰሪው በእጁ እንዳለው ጭቃ እንደሚሰራው አድርጎ ጠቃሚ ዕቃ። በእጅህ ነው ያለው ጌታዬ የኔም ነገር፣ ይወድቃል ብዬ በፍጹም አልሸበርም። ሸክላ ሰሪው በእጁ እንዳለው ጭቃ እንደሚሰራው አድርጎ ጠቃሚ ዕቃ። በእጅህ ነው ያለው ጌታዬ የኔም ነገር፣ ይወድቃል ብዬ በፍጹም አልሸበርም። እጆች ከፍ ይበሉና፣ ባንተ እጅ ነው፣ ባንተ እጅ ነው፣ ባንተ እጅ ነው ጌታ የኔ እጣ ፈንታ። ባንተ እጅ ነው፣ ባንተ እጅ ነው፣ ባንተ እጅ ነው ጌታ የህይወቴ እጣ ፈንታ። በሰው እጅ የለም፣ በሰው እጅ የለም፣ በእኔም እጅ የለም፣ ባንተ እጅ ነው ጌታ የህይወቴ እጣ ፈንታ። በሰው እጅ የለም፣ በእኔም እጅ የለም፣ ባንተ እጅ ነው ጌታ የህይወቴ እጣ ፈንታ። አዎ፣ አላሪዛራ ካቴ። በአንተ እጅ ያለ አይበላሽም፣ በአንተ እጅ ያለ አይበላሽም። ኢየሱስ የያዝከው አይበላሽም፣ ኢየሱስ የያዝከው አይበላሽም። ባንተ እጅ ያለ አይበላሽም፣ ባንተ እጅ ያለ አይበላሽም። ኢየሱስ የያዝከው አይበላሽም፣ ኢየሱስ የያዝከው አይበላሽም። ጊዜ አያልፍበትም የሰጡ ባደራ፣ ይበላሻል ተብሎ ከቶ አያስፈራ። ሕይወቴን በእጅህ ላይ አኖረዋለሁኝ፣ የማመልክህ ጌታ ታማኝ ነህ አውቃለሁ። በአንተ እጅ ያለ አይበላሽም፣ በአንተ እጅ ያለ አይበላሽም። ኢየሱስ የያዝከው አይበላሽም፣ ኢየሱስ የያዝከው አይበላሽም። ሃሌሉያ። አራሻካዲባሻቦስ። መልካም ዜና አለኝ ዛሬ። ኢየሱስ የያዘው ነገር አይበላሽም። ኢየሱስ የያዘው ነገር አይበላሽም። የእናንተ ነገር በሰው እጅ የለም። ያንተ ነገር በሰው እጅ የለም። በአንተ እጅ የለም። በእግዚአብሔር እጅ ላይ ነው። ሃሌሉያ፣ ሃሌሉያ። ለእኔ የምታስበው ስለሆነ መልካም፣ ደጅህን ጠናለው ሌላ አላንኳኳም። እጠብቅሃለው አቋራጩን መንገድ ትቼ፣ አፍሬም አላውቅም ባንተ ተመክቼ። ለእኔ የምታስበው ስለሆነ መልካም፣ ደጅህን ጠናለው ሌላ አላንኳኳም። እጠብቅሃለው አቋራጩን መንገድ ትቼ፣ አፍሬም አላውቅም ባንተ ተመክቼ። ባንተ እጅ ነው፣ ባንተ እጅ ነው። ባንተ እጅ ነው፣ ባንተ እጅ ነው ጌታ የሕይወቴ ጣፈንታ። ባንተ እጅ ነው፣ ባንተ እጅ ነው፣ ባንተ እጅ ነው ጌታ የሕይወቴ ጣፈንታ። ድምፃችሁን ልስማ ውስቲ። ባንተ እጅ ነው፣ ባንተ እጅ ነው፣ ባንተ እጅ ነው ጌታ የሕይወቴ ጣፈንታ። አዎ ባንተ እጅ ነው። አራህሳካባ ባንተ እጅ ነው፣ ባንተ እጅ ነው ጌታ የሕይወቴ ጣፈንታ። በሰው እጅ የለም፣ በሰው እጅ የለም፣ በእኔም እጅ የለም፣ ባንተ እጅ ነው ጌታ የሕይወቴ ጣፈንታ። ባንተ እጅ ነው። ንገሩት ለጌታ። ባንተ እጅ ነው፣ ባንተ እጅ ነው ጌታ የሕይወቴ ጣፈንታ። ባንተ እጅ ያለ አይበላሽም፣ ባንተ እጅ ያለ አይበላሽም፣ ኢየሱስ የያዝከው አይበላሽም፣ ኢየሱስ የያዝከው አይበላሽም፣ ጊዜ አያልፍበትም የሰጡ ባደራ፣ ይበላሻል ተብሎ ከቶ አያስፈራ። ሕይወቴም በእጅ ላይ አኖረዋለሁኝ፣ የማመልክ ጌታ ታማኝ ነህ አውቃለሁ። ባንተ እጅ ያለ አይበላሽም፣ ባንተ እጅ ያለ አይበላሽም፣ ኢየሱስ የያዝከው አይበላሽም፣ ኢየሱስ የያዝከው አይበላሽም። ሐኪም የፈለገውን ነገር ነግሯችሁ ሊሆን ይችላል። ያላችሁበት ኑሮ በተለያየ አቅጣጫ ስትራግል እያደረጋችሁ ሊሆን ይችላል። አንድ መልካም ዜና ልንገራችሁ፣ ሕይወታችሁ ያለው በእግዚአብሔር እጅ ነው። እግዚአብሔር የያዘው እጅ አይበላሽም። እግዚአብሔር የያዘው እጅ አይበላሽም። በዚህ እርግጠኛ ከሆናችሁ ብቻ እጆቻችሁን ከፍ አድርጉና ለጌታ እንደዚህ በሉት። እጆች ከፍ ይበሉና ስጡት። አሁን ባንተ እጅ ነው በሉት። ባንተ እጅ ነው፣ ባንተ እጅ ነው ጌታ የኔ እጣ ፈንታ። ባንተ እጅ ነው፣ ባንተ እጅ ነው፣ ባንተ እጅ ነው ጌታ የሕይወቴ እጣ ፈንታ። በሰው እጅ የለም፣ በሰው እጅ የለም፣ በሰው እጅ የለም፣ ባንተ እጅ ነው ጌታ የሕይወቴ እጣ ፈንታ። ባንተ እጅ ነው፣ ባንተ እጅ ነው፣ ባንተ እጅ ነው ጌታ የሕይወቴ እጣ ፈንታ። ባንተ እጅ ያለ አይበላሽም፣ ባንተ እጅ ያለ አይበላሽም፣ ኢየሱስ የያዝከው አይበላሽም፣ ኢየሱስ የያዝከው አይበላሽም፣ ጊዜ አያልፍበትም የሰጡ ባደራ፣ ይበላሻል ተብሎ ከቶ አያስፈራ። ሕይወቴም በእጅ ላይ አኖረዋለሁኝ፣ የማመልክ ጌታ ታማኝ ነው አውቃለሁ። ባንተ እጅ ነው፣ ባንተ እጅ ነው፣ ባንተ እጅ ነው ጌታ የሕይወቴ እጣ ፈንታ። ባንተ እጅ ነው፣ ባንተ እጅ ነው፣ ባንተ እጅ ነው። ባንተ እጅ ነው ጌታ የሕይወቴ ዕጣ ፈንታ። የልጆቻችሁስ? ባንተ እጅ ነው፣ ባንተ እጅ ነው፣ ባንተ እጅ ነው ጌታ የቤቴ ዕጣ ፈንታ። ባንተ እጅ ነው፣ ባንተ እጅ ነው፣ ባንተ እጅ ነው ጌታ የቤቴ ዕጣ ፈንታ። ሃሌሉያ። ሻካታራ ሻዳባጂና ማካዴጋ። የሳቁ ነበሩ ባንተ ስታመን፣ ትፈታዋለህ ስል እንቆቅልሽን፣ ጠላቴም ወዳጄም ስታስበኝ አዩ፣ የሚያመልከው ጌታ ለካ ይሰማል አሉ። የሳቁ ነበሩ ባንተ ስታመን፣ ትፈታዋለህ ስል እንቆቅልሽን፣ ጠላቴም ወዳጄም ስታስበኝ አዩ፣ የሚያመልከው አምላክ ለካ ይሰማል አሉ። አለ የሚሰማ የሚያይ፣ አለ የሚሰማኝ የሚያይ፣ ብቻውን አለ፣ አለ የሚሰማ የሚያይ፣ አለ የሚሰማ የሚያይ። የሳቁ ነበሩ፣ የሳቁ ነበሩ ባንተ ስታመን፣ ትፈታዋለህ ስል እንቆቅልሼን፣ ጠላቴም ወዳጄም ስታስበኝ አዩ፣ የሚያመልከው ጌታ ለካ ይሰማል አሉ። አለ የሚሰማ የሚያይ፣ አለ፣ አለ የሚሰማኝ የሚያይ፣ በዙፋኑ ላይ አለ የሚሰማኝ የሚያይ፣ አለ የሚሰማኝ የሚያይ። በማደሪያው ላይ በዙፋኑ ላይ በመንበሩ ላይ፣ በመንበሩ ላይ በከፍታው ላይ፣ በከፍታው ላይ ማን አለ? አለ የሚሰማ የሚያይ፣ አለ የሚሰማኝ የሚያይ፣ አለ፣ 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 አለ የሚሰማ። አራሽ ገባጂና ደገባሽ ደደደ በሪቦ። አለ የሚሰማ። አለ፣ አለ በዙፋኑ። እስቲ አንዴ ጩኹና እግዚአብሔር አለ በሏ። ሃሌሉያ። አለ በዙፋኑ እኮ። ፊቱን ብፈልግ ደጁን ብጠና አትዘን ብሎ ያረገኝ ቀና። ዛሬም የሙጥኝ እሱን እላለሁ። የኔስ አቅሜ የኔስ ጉልበቴ ጌታ እግዚአብሔር ነው። ካለው ተወለድ ወይ ካለው ተጠጋ የሚለው ተረት መች ይገባኛል? ኢየሱስ ካለ ሁሉ እንዳለ መንፈስ ነግሮኛል። በሰው የወጣ በሰው ይወርዳል፣ በቲፎዞ የወጣ በቲፎዞ ይወርዳል፣ በማግኘት የወጣ በማጣት ይወርዳል። የተሰጠውም ሰፈር ላይ ያልቃል። የኔ ኢየሱስ ግን በምድረ በዳ ከዓለቱ ላይ ምንጭን ያፈልቃል። ሃሌሉያ! ግድ የላችሁም፣ ልባችሁ እርፍ ይበል። እግዚአብሔር አለ፣ እግዚአብሔር አለ። ላንተም ላንቺም ለኔም እግዚአብሔር አለ። በምንም አይነት መንገድ ውስጥ እንለፍ፣ እግዚአብሔር ያያል። ነገራችን ያለው በእግዚአብሔር እጅ ነው። ሃሌሉያ፣ ሃሌሉያ። እልል በሉለት፣ አጨብጭቡለት፣ ብዙ ክብር ስጡት። ሃሌሉያ። እልል በሉ። ሃሌሉያ። ኢየሱስ የያዘው አይበላሽም። ኢየሱስ የያዘው ህይወት፣ ኢየሱስ የያዘው አገልግሎት፣ ኢየሱስ የያዘው ልጆች፣ ኢየሱስ የያዘው ስራ፣ ኢየሱስ የያዘው ጤና አይበላሽም፣ አይበላሽም። እስቲ ጩኹና አይበላሽም በሏ። አዎ። አይበላሽም። አትጠርጥሩት፣ አይበላሽም። የመጨረሻ የሐኪም ማስረጃ ይዛችሁ ሊሆን ይችላል። አይበላሽም፣ አይበላሽም። ህይወት አይበላሽም። ማራካቼና ባዳስ ውስጤ ደግሞ ደግሞ ይህንን መልእክት ይነግረኛል። አይበላሽም። ንገራቸው ይለኛል። አይበላሽም፣ አይበላሽም። ኢየሱስ የያዘው ትዳር አይበላሽም፣ አይበላሽም። መንገጫገጭ ቢገጥመው አይበላሽም። ኧረ ግድ የላችሁም ጩኹና አይበላሽም በሉ። አዎ፣ ኢየሱስ ይዞታል። ኢየሱስ ይዞታል። ኢየሱስ የተኛበት መርከብ ውስጥ ነው ያሉት። ግን ትንሽ ማዕበል ወጀብ ሲገጥም እሱ በሰላም ተኝቷል። ግድ አይልም እንዴ? ስለኛ ግድ አይልም ይላሉ እነሱ። አልገባቸውም ማዕበልና ወጀብ የሚታዘዝለት አምላክ በውስጣቸው እንዳለ። ኢየሱስ ክርስቶስ ጌታ ነው። እሱ ሲነሳ ገሰጸው፣ ጸጥ አለ። ዛሬ አንድ መልእክት ልንገራችሁ፣ ሕይወታችሁ ያለው በእግዚአብሔር እጅ ነው። ማዕበሉን ያዘዋል፣ ወጀቡን ያዘዋል፣ ጸጥ ይላላ። ለምን አሜን አትሉኝም? አይበላሽም። በእርግጠኝነት በሙሉ ልብ እነግራችኋለሁ፣ እግዚአብሔር የያዘው ነገር አይበላሽም። መንፈስ ቅዱስ የያዘው ነገር አይበላሽም። ሰዎች ይመጡና እንደው ይሆንልሃል ይላሉ። አዎ ይሆንልኛል። ለምን? እግዚአብሔር ይዞኛል። መንፈስ ቅዱስ ከኔ ጋር አለ። እግዚአብሔር ይመራኛል። አዎ፣ ጥቂት ደቂቃ እጆች ከፍ ይበሉ። ሃሌሉያ። ባንተ እጅ ነው፣ ባንተ እጅ ነው፣ ባንተ እጅ ነው ጌታ የሕይወቴ ዕጣ ፈንታ። ባንተ እጅ ነው፣ ባንተ እጅ ነው፣ ባንተ እጅ ነው ጌታ የኔ ዕጣ ፈንታ። በሰው እጅ የለም፣ ባንተ እጅ ነው፣ ባንተ እጅ ነው ጌታ የሕይወቴ ዕጣ ፈንታ። ባንተ እጅ ነው፣ ባንተ እጅ ነው፣ ባንተ እጅ ነው ጌታ የሕይወቴ ዕጣ ፈንታ። ለጌታ ክብር፣ እልልታ፣ ጭብጨባ፣ ከፍ ያለ ምስጋና። ሃሌሉያ። ኢየሱስ ጌታ ነው። እግዚአብሔር የያዘው ነገር ምን አይልም፣ ምን አይልም። እርግጠኛ ከሆናችሁ ምን አይልም። በቃ አጠገባችሁ ያለውን ሰው እቅፍ አድርጉትና ያንተ ነገር በእግዚአብሔር እጅ ነው፣ አይበላሽም በሉልኝ። አይበላሽም። ይኸውላችሁ ከንፈር ማንም አይመጥላችሁ፣ ማንም አይዞ አይሏችሁም። ለምን መሰላችሁ? አይዞ የሚባለው እግዚአብሔር የሌለው ሰው ነው። እግዚአብሔር ስላለ ምንም ነገር ሊገጥመን ይችላል፣ ሊታገል ይችላል፣ አያሸንፍም። ለምን? እኛ በእግዚአብሔር እጅ ላይ ነው ያለነው። ኢየሱስ ጌታ ነው። በምትኖሩበት ሀገር ትንሽ ብዙ ፋሲሊቲዎች አሉ፣ የብዙ ነገር የብዙ ነገር። ግን አገሩ ያሟላው ነገር ሁሉ የኛ መኖሪያ አይደለም። የኛ መኖሪያ የዘላለም አምላክ እግዚአብሔር ነው። ኢየሱስ ጌታ ነው። አንድ ነገራችሁን ላስታውሳችሁ እፈልጋለሁ። እንደኔ እስቲ ምድረ በዳ ያሳለፈ ሰው፣ ምድረ በዳ፣ የህይወት ምድረ በዳ ያሳለፈ ሰው አለ? እጁን የሚያሳየኝ። አልፋችኋል? አልፋችኋል አይደል? በጣም ጥሩ። ዘዳግም 8 ምን ይላል መሰላችሁ? ይቺን መልእክት በደንብ እንድትይዙልኝ እፈልጋለሁ። ዘዳግም 8፣ ምዕራፍ 8 ቁጥር 12 ላይ በልተህ በጠገብክ ጊዜ፣ ጥሩ ጥሩ ቤት መስራት በቻልክ ጊዜ፣ ብሩም ወርቁም ያንተ በሆነ ጊዜ ምናምን ምናምን ጊዜ እና አምላክህ እግዚአብሔርን እንዳትረሳ ተጠንቀቅ ይላል። ለምንድን ነው ይሄ ሆድ ሲሞላ በጣም ያስቸግራል። ይሄ ስጋ ሲመቸው አስቸጋሪ ነው እና ያላችሁበት ሀገር ደግሞ ትንሽ ለስጋ ምቹ ነው እና ያቺን ምድረ በዳ እንዳንረሳት፣ እንዴት አለፍናት? ዘዳግም 8ን እንደ ኪኒን ሰጥቻችኋለሁ። ቤት ገብታችሁ አንብቡት። ከምድረ በዳ ነው የሚጀምርላቸው። ከምድረ በዳ ይህንን አብልቼ፣ ይህንን አጠጥቼ፣ ይህንን አድርጌ ነው የሚለው እግዚአብሔር። እዚያ ያያችሁ ድብልብል መንፈስ አለ ከተማው ላይ የሚያስረሳ ማለት ነው። ምንም እንዳላለፍክ የሚያደርግ። አሁን እንደው ዝም ብላችሁ ይህንን ፊት ራሱ ስታዩት ምን ያለፈ ይመስላል? ዝም ብሎ በቃ እንደው ከማርና ወተት እየበላ ይኖራል የሚመስለው አይደለም። ብዙ ሰው ያላወቀው ምድረ በዳ አለ፣ ማንም ያላየው። ግን ያንን ያሻገረን እግዚአብሔር ነው። አሜን ነው ወይ? ያንን ያሳለፈን እግዚአብሔር ነው። ኢየሱስ ክርስቶስ ጌታ ነው። አሁን ዝም ብሎ እንደው ተወልውለን ስንመጣ እንዲሁ የመጣን እኮ በቃ አይደለም ምን መስለው አይደል? አይደለም። ከጀርባችን ታሪክ አለ። እሱን አትርሱት። ለዚህ ነው በአንተ እጅ ነው እያልን የምንዘምረው። አሁንም የሆነ የተመቸ ነገር ቢኖርም እዛ ነገር ላይ አይደለሁም እኔ። እኔ አሁንም አንተ እጅ ላይ ነኝ። እዛ ምድረ በዳ የሚያሻግረው እጅ ላይ ነኝ። አሁን በየትኛውም ስፍራ ልሁን እግዚአብሔር እጅ ላይ ሆኖ መኖር ነው መጨረስ የምፈልገው እስከ መጨረሻው። ስለዚህ የኔና የእናንተ ነገር ያለው በማን እጅ ነው? ለሚበላሸው ነገር አታስቡ። ባይዘው ብዙ ጊዜ እኛ አድቫንቴጅ እንይዛለን። እንደው እንዳይበላሽብኝ ጌታ እጅ ነው ምናምን ነው አይደል የምንለው? አይደለም። ምቾትም ራሱ ቢመጣ እግዚአብሔር እጅ ላይ ሆኜ፣ ለምን ጌታን የሚያስረሳኝን ነገር አልፈልገውም። እግዚአብሔር የተባረከ ይሁን። አሁን ደግሞ ደስ ብሎን እናመሰግነዋለን። እልልታ፣ ጭብጨባ፣ ከፍ ያለ ምስጋና። ሃሌሉያ! ብዙ ክብር፣ ብዙ እልልታ፣ ብዙ እልልታ፣ ብዙ ብዙ ከዚህ በላይ ይሰማ። ብዙ ብዙ እግዚአብሔር የረዳው ሰው ድምፁን ያሰማ። እልልልልልልልልል። ሃሌሉያ! እልል በሉለት ለክብሩ፣ ለክብሩ፣ ለክብሩ። ሃሌሉያ! እሰይ! እልልልልልልልልል። አቤት አቤት! ምስጋናዬ ይጨምራል ገና፣ እልልታዬም ይጨምራል ገና፣ አምልኮዬም ይጨምራል ገና፣ ሽብሸባዬም ይጨምራል ገና፣ ምስጋናዬም ይጨምራል ገና፣ እልልታዬም ይጨምራል ገና፣ አምልኮዬም ይጨምራል ገና፣ ውዳሴም ይጨምራል። አሸብሽቡለትና ምስጋናዬም ይጨምራል ገና፣ አቤት አቤት፣ እልልታዬም ይጨምራል ገና፣ አምልኮዬም ይጨምራል ገና፣ ዝማሬም ይጨምራል ገና። ዘምር ዘምር ይለኛል ምህረቱን ሳስበው፣ አመስግነው ይለኛል ኢየሱስን ሳስበው። ዘምር ዘምር ይለኛል ምህረቱን ሳስበው፣ አመስግነው ይለኛል ደግነቱን ሳስበው። ምስጋናዬ ይጨምራል ገና፣ እልልታዬም ይጨምራል ገና፣ ሽብሸባዬም ይጨምራል ገና፣ አምልኮዬም ይጨምራል ገና፣ እልልልልል፣ ምስጋናዬም ይጨምራል ገና፣ አምልኮዬም ይጨምራል ገና፣ እልልታዬም ይጨምራል ገና፣ ጭብጨባዬም ይጨምራል ገና። ዘምር ዘምር ይለኛል ምህረቱን ሳስበው፣ አመስግነው ይለኛል ኢየሱስን ሳስበው። ዘምር ዘምር ይለኛል ምህረቱን ሳስበው፣ አመስግነው ይለኛል ደግነቱን ሳስበው። ዘምር ዘምር ይለኛል ምህረቱን ሳስበው፣ አመስግነው ይለኛል። አረ እልልታ ያለው ሰው! ምስጋናዬ ይጨምራል ገና፣ አምልኮዬም ይጨምራል ገና፣ እልልታዬም ይጨምራል ገና፣ አክብሮቴም ይጨምራል ገና። አቤት አቤት! ምስጋናዬ ይጨምራል ገና፣ ሽብሸባዬም ይጨምራል ገና፣ እልልታዬም ይጨምራል ገና፣ አምልኮዬም፣ አረ እልልታ! ዘምር ዘምር ይለኛል ምህረቱን ሳስበው፣ አመስግነው ይለኛል ኢየሱስን ሳስበው፣ ዘምር ዘምር ይለኛል ምህረቱን ሳስበው፣ አመስግነው ይለኛል። አረ እልልታው! ዘምር ዘምር ይለኛል ምህረቱን ሳስበው፣ አመስግነው ይለኛል። ድገሙና፣ ምስጋናዬ ይጨምራል ገና፣ አምልኮዬም ይጨምራል ገና፣ ሽብሸባዬም ይጨምራል ገና፣ እልልታዬም ይጨምራል ገና፣ እልልልልል፣ ምስጋናዬ ይጨምራል ገና፣ አምልኮዬም ይጨምራል ገና፣ እልልታዬም ይጨምራል ገና፣ አክብሮቴም ይጨምራል። ዘምር ዘምር ይለኛል ምህረቱን ሳስበው፣ አመስግነው ይለኛል ሳስበው፣ ዘምር ዘምር ይለኛል ምህረቱን ሳስበው፣ አመስግነው ይለኛል። አረ እልልታ! ዘምር ዘምር ይለኛል ደግነቱን ሳስበው፣ አመስግነው ይለኛል። እልልታ ያለው ሰው! ይለኛል ሳስበው፣ ይለኛል። አጃራራራ። ይለኛል ሳስበው። እልልልልልልልል። ውይ! ምስጋናዬ ይጨምራል ገና፣ ሽብሸባዬም ይጨምራል ገና፣ እልልታዬም ይጨምራል ገና፣ አምልኮዬም ይጨምራል ገና። ውይ! ምስጋናዬ ይጨምራል ገና፣ ሽብሸባዬም ይጨምራል ገና፣ እልልታዬም ይጨምራል ገና፣ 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 አምልኮዬም ይጨምራል። አንተ በለው። ዘምር ዘምር ይለኛል ምህረቱን ሳስበው፣ አመስግነው ይለኛል። አጀላስ። ዘምር ዘምር ይለኛል ምህረቱን ሳስበው፣ አመስግነው ይለኛል። ሳስበው፣ ዘምር ዘምር ይለኛል ምህረት ሳስበው ይለኛል ሳስበው። ድገሙና፣ ድገሙና። ምስጋናዬ ይጨምራል ገና፣ አምልኮዬ ይጨምራል ገና፣ እልልታዬም ይጨምራል ገና፣ ሽብሸባዬም ይጨምራል ገና። አቤት፣ አቤት፣ ምስጋናዬ ይጨምራል ገና፣ አምልኮዬም ይጨምራል ገና፣ እልልታዬም ይጨምራል ገና፣ አክብሮቴም ይጨምራል። አረ እልልታ! ዘምር ዘምር ይለኛል ምህረቱን ሳስበው፣ አመስግነው ይለኛል ሳስበው፣ ዘምር ዘምር ውላሳጋ አመስግነው ይለኛል። አረ ኢየሱስ ይችላል። ይለኛል፣ ይለኛል ሳስበው፣ ይለኛል ሳስበው። አምልኬ አልጠግባልኩ ጌታዬ፣ አንግሼ አልጠግባልኩ ወዳጄ፣ አጣሁ አጣሁ አንተን የሚተካ በምድር በሰማይ አንደኛ ነህ ለካ። አጣሁ አጣሁ አንተን የሚተካ በምድር በሰማይ አንደኛ ነህ ለካ። ምነው ሌላ ቋንቋ፣ ሌላ ሌላ ቋንቋ ቢፈጥር ልብን የሚያረካ፣ ልብን የሚያረካ። ምነው ሌላ ቋንቋ፣ ሌላ ሌላ ቋንቋ ቢፈጥር ልብን የሚያረካ፣ ልብ። አሜን። እያለኝ ይሄ ነው፣ እያለኝ፣ እያለኝ ይሄ ነው፣ እያለኝ ጌታ ነው፣ እያለኝ፣ እያለኝ ይሄ ሰው ያለኝ ይሄ ነው። ሰው ያለኝ ገንዘብ ነው፣ ሰው ያለኝ እውቀት ነው፣ ሰው ያለኝ ዝና ነው እያለ ሲያወራ እኛ ቤት ኢየሱስ የለውም እኩያ። እያለኝ ይሄ ነው ያለኝ፣ እያለኝ ወይ አንተ። እያለኝ ጌታ ነው እያለኝ ሰው ያለኝ ይሄ ነው፣ ሰው ያለኝ ገንዘብ ነው፣ ሰው ያለኝ እውቀት ነው፣ ሰው ያለኝ ዝና ነው እያለ ሲያወራ እኛ ቤት ኢየሱስ የለውም እኩያ። እያለኝ ይሄ ነው ያለኝ እያለኝ እያለኝ ከምድር ጫፍ እስከ ጫፍ ቢሰበሰብ ፍጥረት የሰማይ ሰራዊት እልፍ ጊዜ አእላፋት ሁሉ ተሰብስቦ ስላንተ ቢያወራ ቢተርክ ቢሞክር በተራ በተራ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ የሌለ፣ ምሳሌ አንተ የከበርክበት ከፍ ከፍ ያልክበት የላቀ ዙፋን ማን የደረሰበት? ወልድ የተረከው ስለ ማንነት ጽድቅ ነው ዙፋን ብርሃን አልባሳት ምሳሌ የሌለ፣ እልልታ ምሳሌ የሌለ። ሃሌሉያ። ቀልድ አይደለም ጨዋታ ጨዋታ አንተን ላመልክ ስመጣ ስመጣ ልማድ አይደል ችሎታ ችሎታ የምሰጠው ለጌታ ለጌታ። ነፍሴ ተጨምቃ አምልኮ አፍልቃ ትልቅነትን ጠንቅቃ አውቃ ታመልክሃለች በጣም አድርጋ ትዘምራለች በጣም፣ እኔ አመልክሃለሁ በጣም በጣም እኔ አመልክ አቤት አቤት እኔ አመልክ ቀልድ አይደለም ጨዋታ ጨዋታ አንተን ላመልክ ስመጣ ስመጣ ልማድ አይደል ችሎታ ችሎታ የምሰጠው ለጌታ ለጌታ። ነፍሴ ተጨምቃ አምልኮ አፍልቃ ትልቅነትን ጠንቅቃ አውቃ ታመልክሃለች በጣም አድርጋ ትዘምራለች በጣም በጣም። እኔ አመልክሃለሁ በጣም በጣም እኔ አመልክሃለሁ በጣም በጣም እኔ አመልክሃለሁ በጣም በጣም እኔ አመልክሃለሁ በጣም በጣም። ድል በድል እንሄዳለን በአምላካችን ቅጥር እየዘለልን ከኃይል ወደ ኃይል እየዘለቅን ኢየሱስ ከብሮ እናየዋለን። ድል በድል እንሄዳለን በአምላክ ከኃይል ወደ ኃይል እየዘለቅን ኢየሱስ ከብሮ እናየዋለን። አትሻገር ብሎ ትናንት የረገመኝ ጉድ ትሆናለህ ታያለህ እኮ ያለኝ የእርግማን ትንቢቱ ይፍረስ በጌታ ስም። ልቤም አደንግጦ ለሱ እጅ አልሰጥማ። በእኔ ዘመን መልካሙ መልካሙ አያል በማ ዘመን? በእኔ ዘመን መልካሙ መልካሙ እጆች እዚሁ ይታዩ በእኔ ዘመን በእኔ ዘመን መልካሙ መልካሙ አዋጅ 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 በእኔ ዘመን መልካሙ መልካሙ በእኔ ዘመን በእኔ ዘመን መልካሙ መልካሙ በጭብጨባ። እልልልልልል። ይሰማ፣ እልልታ ይሰማ፣ ፉጨት ይሰማ። ያላችሁን ድምፅ አሰሙ። ሃሌሉያ። ሃሌሉያ። እስኪ ድሙቕ ዕልልታን ጣቕዒትን ነዚ ጎይታ እዚ። እኔ አመልክሃለሁ በጣም በጣም፣ እኔ አመልክሃለሁ በጣም በጣም፣ እኔ አመልክሃለሁ እጅግ እጅግ፣ እኔ አመልክሃለሁ ብዙ ብዙ። ሃሌሉያ። ነዚ ናይ ነገስታት ንጉስ፣ ሞት ስዒሩ ዝተንስአ ኢየሱስ ይግባእ እዩ። ሃሌሉያ። እስኪ ድሙቕ ዕልልታ ኣምፅሉ እምበረይ። ካብዚ ንላዕሊ እግዚኣብሔር ይባረኽ። ሃሌሉያ። ሃሌሉያ። ትንቢታዊ መዝሙር። ጎይታ ይባረኽ። ኣምልኾና እንዳወሰኸ ክኸይድ እዩ። ዕልልታና እንዳወሰኸ ክኸይድ እዩ። ሃሌሉያ። ምስጋናና እንዳወሰኸ ክኸይድ እዩ። እዚ ዓመት እዚ ካብ ክብሪ ናብ ክብሪ፣ ካብ ምስጋና ናብ ምስጋና፣ ካብ ዕቤት ናብ ዕቤት፣ ካብ እምነት ናብ እምነት፣ ካብ ሓይሊ ናብ ሓይሊ ንኸደሉ ዓመት እዩ። ኣሜን። ሃሌሉያ። ፕሬዝ ጋድ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ሃሌሉያ። ብሓቂ ናይ እግዚኣብሔር መንፈስ ኣብ ማእኸልና ኣሎ። ግሩም ዝኾነ ውሽጢ ዝሓልፍ ዘረስርስ ናይ እግዚኣብሔር መንፈስ ኣብ ማእኸልና ኣሎ። ክብሪ ንኣምላኽ ይኹን። ሃሌሉያ። የማናይ ኢድና ሓፍ ይበል እሞ ከምቲ ኩሉ ግዜ ንገብሮ ድማ ነታ ንፈትዋ ነፍቅራ ምድሪ፣ ነቲ ንፈትዎ ህዝቢ ክንጽልየሉ ድማ ኢና። እግዚኣብሔር ይመስገን። ሃሌሉያ። በዚ ማእኸልና ዘሎ መንፈስ ኮይና ክንጽሊ ኢና። ሃሌሉያ። ኣቦ እግዚኣብሔር ነመስግነካ ኣሎና። ከምዚ ዝበለ እዋን ስለ ዝሃብካና ንባረኸካ ኣሎና። መንፈስካ ኣብ ማእኸልና ስለ ዘሎ ነመስግነካ ኣሎና። ሕጂ ድማ እቲ ንፈትዎ ህዝብና፣ ካባና ዝኾነ ካብኡ እውን ዝኾንናዮ ህዝቢ እግዚኣብሔር ኣቦ ብኢየሱስ ስም ንጽሊ ኣለና። ኣብዚ ዓመት እዚ የማነይትኻ ኣብ ኤርትራ ተኣምራት ክትገብር ንጽሊ ኣለና። ንነዊሕ እዋን ተጸበናዮ ጽቡቕ ነገር ክመጸልና ንጽሊ ኣለና። ሰማያት እግዚኣብሔር ለጠቕ ኣቢልካ ክትወርድ፣ ሃሌሉያ። መን እሞ ክብ ሰማያት ጨንዲሕካ እንተ ትወርድ፣ ኣኽራን ኣብ ቅድሜኻ ነነይ ምበሉ። ሓዊ ንማይ ከም ዘፍልሖ፣ ንቐሸ እውን ከም ዘንድዶ፣ ዘይተጸበናዮ ዘገርም ግብሪ ምስ ገበርካ ወረድካ፣ ኣኽራን ድማ ኣብ ቅድሜኻ ነነይ በሉ ተባሂሉ ከም እተጻሕፈ፣ ጎይታ እግዚኣብሔር ሕልሚ ክሳዕ ዝመስለና ኣብ ኤርትራ ተኣምራት ይኹን ንብል ኣለና። ካብ ተጸበናዮ ንላዕሊ ኣብ ኤርትራ ሰናይነት ይኹን ንብል ኣለና። ኣብ ህዝብና ምድሓን ይኹን ንብል ኣለና። ኣብ ህዝብና ናትካ ምብጻሕ ይኹን ንብል ኣለና። ኣብ ህዝብና እግዚኣብሔር ኣባይ፣ ሃሌሉያ፣ ካዕበት በረኸት ካባኻ ክኾነልና ንጽሊ ኣለና። እዚ ድማ እግዚኣብሔር ኢልካ ትገብር ስለ ዝኾንካ ኣቐዲምካ ተዛሪብካ ኢኻ። እቲ ተዛረብካዮ ኩሉ ቃላት ድማ ብምልኣት ስለ ትፍጽሞ፣ ኣዒንትና ኸኣ ስለ ዝርእዮ ነመስግነካ ኣለና። ክብሪ ንህበካ ኣለና። ህዝብና ተበጺሑ ስለ ንርኢ ተመስገነ። ህዝብና ድሒኑ ስለ ንርኢ ተመስገነ። መንእሰያትና ጎራዙትን ኣጉባዝን ጎይታ፣ ዓበይትን ኣረገውቲ፣ ኣቦታት፣ ኣዴታት፣ መንእሰያት፣ ንኣሽቱ ቆልዑ ጎይታ፣ ብምልኦም እግዚኣብሔር ድሒኖም ስለ ንርኢ፣ ኣብ ምድርና ዓቢ ሪቫይቫል ስለ ዝመጽእ ነመስግነካ ኣለና። ክብሪ ኩሉ ንዓኻ ይኹን ብሽም የሱስ። ኣሜን። ዝኣምን ሰብ ጥራይ ክብሪ ንጎይታ የምጽእ። ሃሌሉያ። ሃሌሉያ። ክብሪ ንኣምላኽ ይኹን። ጎይታ ይባረኽ። ኣምላኽ ከምዚ ግዜ እዚ ስለ ዝሃበና ሽሙ ይባረኽ። 16 ዓመት ክንብል ጎይታ ብምሕረቱ ስለ ዘኽኣለና። ኣሕዋቴ፣ ሰብ ብምሕረት ኣምላኽ እንተዘይኮይኑ ንሓንቲ ለይቲ እኳ ክሰግር ኣይክእልን እዩ። ግን እግዚኣብሔር ይባረኽ፣ እዚ ማሕበር እዚ ኣብዚ ከተማ እዚ ኮይኑ ንብዙሓት ሰባት ንምድሓን፣ ንፈውሲ፣ ንምንጋፍ ክኸውን እግዚኣብሔር ነዚ ዝሓለፈ 16 ዓመት ተሰኪሙ ብብዙሕ እናጎደልና ክነስና፣ ብብዙሕ ጻዕሪ እናሓለፍና፣ ፈተና እንዳሓለፍና እናሃለና ከለና፣ ግና ምሕረቱ እንዳብዝሐ፣ ከምቲ ሓውና ዝብሎ ዝነበረ፣ ኣምላኽ ምሳኻ ኮይኑ ማለት ከምዚ የለን ማለት ኣይኮነን። ግን ከምኡ እናሃለዎ ከሎ ግና ማዕበል ጸጥ እናበለ፣ ኣሜን ዶ? ንፋሳት እናህደአ ጎይታ ኣብዚ 16 ክንብል ኣብቂዕና እሞ፣ በዚ 16 ዓመት ስለ ዝረኣናዮ ናይ እግዚኣብሔር ምሕረት፣ ናይ እግዚኣብሔር ለውሃት ክብርና ኣምላኽ ይኹን። እስኪ በቃ ድሙቕ ዘለኩም፣ እስኪ ዘለኩም ኣኻኽቡ እሞ ዘለኩም እግዚኣብሔር ባርክ። ሃሌሉያ። ዘለኩም፣ ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ይባረኽ። በዘን ዓመታት እዚኣተን ስለ ዝደሓኑ ነፍሳት ኣብ ማእኸልና እግዚኣብሔር ይባረኽ። ስለ ዝተፈወሱ እግዚኣብሔር ይባረኽ። ካብ ኣጋንንቲ እስራት ስለ ዝተፈትሑ እግዚኣብሔር ይባረኽ። መንፈሳዊ ምጽንናዕን ፈውስን ዝረኸብና ስሊኡ እግዚኣብሔር ይባረኽ። እቲ ኩሉ ዝገበሮ መን እዩ? እግዚኣብሔር። እቲ ክብሪ ኸዓ ንዕኡ ይግብኦ። እግዚኣብሔር ይባረኽ። ጎይታ ይባረኽ። እዚ ጴንኤል ቤተክርስትያን እዩ ዝበሃል። ጎይታ ይመስገን። ኣብ ማእኸልና ሎማዓንቲ ኣጋይሽ ኮይንኩም ዝመፀኹም፣ ምሳና ከተምልኹ ዝመፀኹም እግዚኣብሔር ይመስገን። ፅቡቕ ዝኾነ ልማድ ኣለና፣ ዌልካም ናይ ምባል፣ እንኳዕ ደሓን መፀኻ መፃኺ ንብል ኢና። እግዚኣብሔር ይመስገን። ኣብ ዘለኹም እውን ምልክት ኣእዳውኩም ከተርእዩኒ እሞ ዌልካም ክንብል፣ ጋሻ ንመጀመርታ ግዜ ሎማዓንቲ ዝመፀ ሰብ ኣብ ማእኸልና እንተ ደኣ ኣሎ እስኪ ኢድ ክርኢ። እግዚኣብሔር ይመስገን። ኤኒዋን ጥቓኹም ዘሎ ሰብ ሓግዝዎ። እዚኦም ደቂ ሃብቲ ልኡል ክኾኑ ኣለዎም፣ ንዕኦም ዝመስሉ ዘለዉ። Am I right? ሓፍ በሉ ኣብ ዘለኹም። ጎይታ ይባረኽ። ደቂ ፓስተር ሃብተሉ እዮም። መን ክብል ሽምኪ? Your name? ሩት። Beautiful name. And you? ዳንኤል። Wow, wonderful name. ሮዳ። Wonderful name. ዲቦራ። ነርባዕቲኦም ጽቡቕ ጌርኩም እንኳዕ ደሓን መጻኹም በሉ። ሃሌሉያ። Thank you guys. Welcome. Have a seat. Thank you very much. ጎይታ ይባርኩም። ካልእ? ኦኬ፣ መን ክብል? ካበይ ከም ዝመጻኻን ሽምካን። ኣቶ ኣኽሊሉ ካበይ ኢኻ? ካብዛ ዓዲ። ግርም፣ እግዚኣብሔር ይመስገን። ካብ ዓድን ካብ ወፃኢን ንቕበል ኣቶ ኣኽሊሉ፣ እግዚኣብሔር ይመስገን። ኣብ ማእኸልና ሎማዓንቲ ክንርእየካ ኣዝዩ ባህ ይብለና። እግዚኣብሔር ይባርኽካ፣ እንኳዕ ደሓን መጻኻ። ሓፍተይ መን ክብል ሽምኪ? መኣዛ ካብ ካልጋሪ ምሕረት ኣምላኽ ቸርች። Thank you መኣዛ። Thank you መኣዛ። ሓፍተይ መን ክብል ሽምኪ፣ ካበይ መጺኺ? ሄለን ካብ ሱዳን። ጎይታ ይመስገን። ሃሌሉያ። Thank you ሄለን፣ እንኳዕ ደሓን መጻኺ። ኣምላኽ ይባርኽኪ። ካልእ ሰብ እንተ ደኣ ኣሎ ከይሰገርኩ ከለኹ፣ ጎይታ ይባርኽኩም። ስራሕና ኩላትና ከም ማሕበር እንታይ እዩ? ነቶም ኣብ ማእኸልና ዘለዉ ሓደሽቲ ኣጋይሽ፣ በቃ ብስሞም እንዳተፋለጥና ሰላም ክንብሎም፣ ከነማምቖም ናይ ኩላትና ሓላፍነት እዩ። ጋሻ ኩሉ ግዜ ጋሻ እዩ። እንደገና ክነጋይሾም ድማ ብዘድልዮም ዘበለ ብዓቕምና ብዝፈቕዶ ድማ ክንሕግዞም ናይ ኩላትና ሓላፍነት እዩ እሞ እዚ ክብል ንደሊ። ጎይታ ይባረኽ። እዚ መደበኛ ፕሮግራምና ከምኡ እውን ብምኽንያት 16 ዓመት ንጎይታ ከነመስግኖ ዘዳለናዮ ኮንፈረንስን እግዚኣብሔር ይመስገን። ዘለና መተንባህታታት ብምልኡ ከምቲ ዘለዎ እዩ ዝቕፅል። ሰሉስ ንግሆ ሰዓት 5:30 ዝጅምር ክሳብ 6:30 ዝፀንሕ ናይ ዙም ናይ ወጋሕታ ጸሎት ኣለና። ኩላትና ኣብዚ መፂና ንጸሊ ኢና። ኣብቲ ናይ ግዜ ጾምን ጸሎትን ዝነበረና ግዜ ክሳዕ 72 ሰብ እንዳመፀና ንጽሊ ነርና። ጎይታ ይባረኽ። ከምቲ ጾምን ጸሎትን ምስ ወዳእና እንዳቐጸልና ኢና ንቕጽል ዝበልናዮ፣ ጎይታ ይባረኽ። ቀጺልና ወሲኽና ንጸሊ። እቲ ዙም ዝተኸፍተ ንኹላትና እዩ። ስለዚ ዝሓለፈት ሰሉስ 33 ሰባት ጥራይ እዮም ኣትዮም። እቶም ካልኦት መፂና እንደገና ንጸሊ፣ ከተባብዓኩም ባህ ይብለኒ። እግዚኣብሔር ይመስገን። ረቡዕ ናይ ወንጌል ኣገልግሎት ሰዓት 6 ኣሎ። ኩላትና ክፉት እዩ። መፂና ምስኦም ንጸሊ። ኣብዛ ከተማ ወፂና እውን ወንጌል መንግስቲ ኣምላኽ ከነበስር ምእንቲ። ዓርቢ ንደቅና ተዳለወ ካብ 13 ዓመት ንላዕሊ ናይ እንግሊዝኛ ሰርቪስ ኣለና። ኩላትና ወለዲ ራይድ ብምሃብ ደቅና ነገልግሎም ኢና። እግዚኣብሔር ይመስገን። ቀዳም ካብ ሰዓት 5 ዝጅምር ክሳብ ሰዓት 8 ድማ ዝጸንሕ ናይ ጸሎትን ናይ ትምህርቲ ግዜን ኣሎና። እዚ እውን ክፉት እዩ። ኩላትና መፂና ንጠቐመሉ እቲ ግዜ። እግዚኣብሔር ይመስገን። ሰንበት ከም ትሪእዎ ዘለኹም ሰለስተ እብረ ኣለና። ካብ 9 ጀሚሩ ክሳብ 11፣ 11:30 ቀፂሉ ድማ ክሳብ ሰዓት 1:30፣ ከምኡ እውን ምሸት ንመንእሰያትና ዘተኮረ ሰዓት 5 ዝጅምር ክሳብ ሰዓት 7 ዝፀንሕ ኣለና። ኣብዚ ኩላትና ዕዱማት ኢና። መፂና ከከምቲ ዝጥዕመና ብግዜና እንዳመፀና ንጠቀም። ጎይታ የሱስ ይባረኽኩም። ኣሜን ዶ? ብመፅናዕቲ መፅሓፍ ቅዱስ ኣብ 11 ቦታታት ዝኸውን weekdays, weekends, day and evening ኣለና። ስለዚ ኩላትና እውን ኣብዚ ከከም ዝጥዕመና ተዳሊና ኣሎ። መፂና ተሰኩዒና ነገልግልን ንገልገልን ኣብ ኣባይቲ መፅናዕቲ መፅሓፍ ቅዱስ ማለት እዩ። ፍልይ ዝበለ መተንባህታ ዘለኒ እንታይ እዩ? እዚ ኮንፈረንስና ቀፃሊ እዩ። ምሸት ሰዓት 5 ሓድሽ ትምህርቲ ፓስተር ጎይቶም ገብረይናስ ክጅምር እዩ። እግዚኣብሔር ይመስገን። ንኩላትና ዘካተተ ትምህርቲ እዩ። ንመንእሰያት ጥራይ ዘይኮነ ንኩላትና ዝኸውን ትምህርቲ እዩ። ስለዚ ኩልኻትኩም ሎማዓንቲ ሰዓት 5 ክትመፁ ብክብሪ ንዕድመኩም። እዚ ሎማዓንቲ ዝጅምር ትምህርቲ ሰሉስ እውን ናይ ምሸት ሰዓት 6፣ ከምኡውን ረቡዕ ሰዓት 6 ቅፅል እዩ። እግዚኣብሔር ይመስገን። ስለዚ ተኸታታሊ ትምህርቲ ስለ ዝኾነ ኩላትና ኣብዚ ክንመፅእ ዕዱማት ኢና። ሎሚ ሰዓት 6፣ ሰዓት 5 ዝጅምር ማለት እዩ። ሰሉስን ረቡዕን ድማ ዝቕፅል እዩ። ስለዚ we are all invited። ጎይታ ይባረኽ። የሱስ ጎይታ። ኣሜን ዶ? ስለዚ ሰዓታትና መቻችእና ንምፃእ፣ ንተሃነፅ፣ ንተዓጠቕ፣ በርቲዕና ድማ ንጎይታ ዝበለፀ ክብሪ፣ ዝበለፀ ኣገልግሎት ከነቕርብ ክከኣለና ምእንቲ ጎይታ ዘዳለወልና መኣዲ ኩላትና መፂና ንሳተፍ። ኣምላኽ ኣብዚሑ ይባርኽኩም። ኣሜን ዶ? ኣብ ዝሓለፈ ግዜ ፓስተር ጎይትኦም ኣብ ማእኸልና መፂኡ ከሎ መዝሙር ኣልዕሉ ትብል መፅሓፍ ዘርጊሕናያ ነርና። መብዛሕትና ገዚእናያ ክንከውን ንኽእልና። ሕጂ እውን ኣምፂእና ኣሎ እዚ መፅሓፍ እዚ። I really encourage you ማለት እዩ ኩልኻትኩም ክትዕድግዋ፣ ማለት ዋላ እቶም ዝዓደግኩም፣ እቶም ዘይዓደግኩም ዓድግዋ፣ እቶም ዝዓደግኩም ሰባት ድማ ንኻልኦት ጊፍት ንምሃብ ምእንቲ ንዓድጋ። ምክንያቱ ዝሓውና ክተባባዕ፣ ካልኣይቲ መፅሓፍ ድማ ከምፀልና ምእንቲ ኣብታ ቀዳመይቲ ኣትሊስት ክንገብሮ ኣለና፣ ከነተባብዖ ይግባኣና፣ ናይ ኩላትና ሓላፍነት። ስለዚ ጀነረስ ኮይና ነታ ኣገልግሎት ንምድጋፍ እውን እንታይ ንግበር ኢና? ንዓድግ፣ ንኻልኦት ንህያብ ንዓድግ ማለት እዩ። ካልእ ፓስተር ጎይትኦም ገብረየናስ ኣብ ሰዓት እዚ ሕጂ ዘገልግሎ ዘሎ ኣገልግሎታት ኣብ እናገሸ እናመሃረ እናሰበኸ እዩ ዘገልግል ዘሎ። ከምኡ እውን ኣብ ዩቱብ ስብከት ወንጌል እናዳለወ እውን እንታይ ይገብር ኣሎ? ኣብ ዩቱብ የገልግል ኣሎ ማለት። ስለዚ እታ ዩቱብ ጎይትኦም ገብረ ዮናስ እያ ትብል። ሎሚ ንግሆ ፓስተር ሙሴ ኣብቲ ናይ ቫይበር ግሩፕና ኣብኡ ሼር ገይርዋ ኣሎ እታ ሊንክ። ኩላትና እታ ሊንክ ንኽፈታ፣ ብኡ ንተዓዘብ። እንደገና ድማ ሳብስክራይብ ንግበር። እግዚኣብሔር ይመስገን። ሳብስክራይብ ምግባር ምንም ዘኽፍለና ነገር የልቦን፣ ግን ነቲ ሰብ ግና እንታይ እዩ? ሓገዝ እዩ፣ ኢንካሬጅመንት ድማ እዩ። ስለዚ ጎይታ ይባረኩም። በዚ ኣገልግሎት እዚ ንደግፎ። እግዚኣብሔር ይመስገን፣ ክንደጋገፍ ይግባኣና እዩ። ስለዚ ሎሚ ዓንቲ ኣይትሕልፍዋ፣ ኣብ ዩቱብ ከድኩም ክፈትዋ፣ እንደገና ሳብስክራይብ ጌርኩም ድማ ኣገልግሎት ሓውና ደግፉ ኢኹም። እግዚኣብሔር ኣብዚሑ ይባረኩም። ሕጂ ብዛዕባ ህያባትና ንጎይታ እንደገና ብህያባትና ክነኽብሮ ኢና። ኩላትና መባእናን ዕሸርና ንዳሎ እሞ ምስ ሓፍትና ኤደን ኮይና ክንጽሊ ኢና። እግዚኣብሔር ይመስገን። ንጸሊ ኩላትና። እሺ፣ ንጸሊ። ቅዱስን ህያውን ዝኾንካ ኣምላኽና ብሽም የሱስ ወድኻ ነመስግነካ ኣለና። እግዚኣብሔር ዓብዪ ኢኻ እሞ ተመስገን። ወኣምላኸይ ስለዚ ግዜ እዚ እውን ነመስግነካ ኣለና። ንዓመት ብሳህልኻ ትኽልላ ተባሂሉ ከም ተጻሕፈ እግዚኣብሔር ምሕረትካ እዩ እሞ ተመስገን። ጭራሽ ዘይጠፋእናስ ምሕረትካ እዩ። ጎይታ ነመስግነካ ኣለና ስለ ምሕረትካ፣ ስለ ጸጋኻ፣ ስለ ኩሉ ህላውነትካ ተመስገን። ወኣምላኸይ ሕጂ ድማ ብነውፅኦ ዕሽርናን መባእናን ንስኻ ከምቲ ዘውፃእናዮ መጠን ክትባርኸና፣ ከምቲ ቃልካ ዝብሎ ካብቲ ዝቕበልሲ እቲ ዝህብ እዩ ዝባረኽ ተባሂሉ ከም ተጻሕፈ ዕዚዝካ ክትባርኸና ብሽም የሱስ ንጽሊ ኣለና። ጎይታይን ኣምላኸይን ዝተረፈ ሰዓትናን ግዜናን ኩሉ ንስኻ ተረከቦ። ብነገር ኩሉ ስምካ ዝተባረኸ ይኹን ብሽም የሱስ፣ ኣሜን። እሺ፣ እግዚኣብሔር ይመስገን። ክብሪ ንኣምላኽና ይኹን። ኢየሱስ ጌታ፣ ጎይታ እዩ። ጌታ ነው። አማርኛ መጣች። እግዚኣብሔር ይባረክ። ክብሪ ንኣምላኽና ይኹን። ድምፀይ ቁሩብ ልሕተት ኢላ ኣላ። ትማሊ ጨዲረ መስለኒ፣ ክትዕገሱኒ ኢኹም። ኢየሱስ ጎይታ እዩ። 16 ዓመት ዝደገፈና ዝረዳና እግዚኣብሔር ስሙ ይባረኽ። ሓደ ወዲ 16 ዓመት ጌርኩም ኢሉኒ። እወ ኢለዮ። 16 ዓመት ጌርካ ማለት ድዩ ኢሉኒ። እወ ኢለዮ። ኣብዛ ዓዲ ዕድሜኻ እኮ እየ ድሓስቦ ዘለኹ ኢሉኒ። 20 ምስ በልና ከም ብሓድሽ ሓደ ኢልና ክንጅምር ኢና። እግዚኣብሔር ዝተመስገነ ይኹን። ጎይታ ስለ ዝረድኣና ስሙ ይባረኽ። እዚ ኣገልግሎት እግዚኣብሔር ይባረኽ። ኣብዘን ቅንያት ፓስተር ጎይቶም ኣብ ማእኸልና፣ ከምኡውን ድማ ፓስተር ቢኒ እናገልገለና ኣሎ። እግዚኣብሔር ይባረኽ። እስኪ ጎይታ ይባርኩም በልዎም። እግዚኣብሔር ይመስገን። እግዚኣብሔር ይባረክ። ፓስተር ቢኒ በጣም እግዚአብሔር ባርኮናል። ባንተ እንወዳለን፣ እናከብርሃለን። እግዚኣብሔር ይባረክ። እዛ ሰብስክራይብ ምግባር ናይ ሕጂ ዘመን ኣገልግሎት ከምኡ ስለ ዝኾነ ቢንያም ዋለ ኢልኩም ናቱም እውን ሰብስክራይብ ክትገብሩ ኢንከሬጅ ገብረኩም፣ መዛሙራቱ ድማ ክትሰሙ ክትህነፁ። እግዚኣብሔር ይባረክ። እዚ ግዜ እዚ ኩሉ ግዜ ዓመት ዓመት ኣብ ፌብርዋሪ ንገብሮ በቲ ሓደ ንእግዚኣብሔር ንምምስጋን እዩ ዋና፣ ካልኣይ ድማ ኣብ ማእኸልና ዘገልግሉ ሰባት ሲ ክነበራትኦም መታን እዩ። እግዚኣብሔር ይባረክ። እዚ ኣገልግሎት እዚ ዝቅፅል ዘሎ ንስኻትኩም ስለ ዘገልገልኩም ጸኒዕኩም ስለ ዘለኹም እሞ እግዚኣብሔር ይመስገን። እስኪ ንኹሉ ሰብ ንኹሉ ብፍላይ ዘገልግል እግዚኣብሔር ይባርኩም ኢልኩም እግዚኣብሔር ይባረክ። ሃሌሉያ። ጎይታ ይባርኩም፣ ጎይታ ይባርኩም። እግዚኣብሔር ይመስገን። ክብሪ ንኣምላኽና ይኹን። ኣብዚ ግዜ እዚ ድማ ኣብ ማእኸልና ዘለዉ ከም ዕዱም ኣገልገልቲ ጌርና ድማ ዘገልግሉና ዘለዉ ኩሉ ግዜ ሰሙን ሰሙኑን ዘገልግሉና ዘማሪ ሓውና ያሬድን ሓፍትና ዘማሪት ቲቲን ኣብ ማእኸልና ኣለዉ። ኣንተወይ ኣብ ኢድካ ዘሎ ወርቂ ከም ወርቂ ክብል ከለኹ ከም ዳይመንድ ኢሎምኒ ኣለዉ። ኣብ ኢድና ስለ ዘለዉ ሲ ኣይነቕልለሎም፣ ኣይቀሉናን እዮም። ከም ዳይመንድ እዮም። እግዚኣብሔር ይባረኽ። ኦነር ንገብረኩም፣ ንባረኸኩም፣ ንፈትወኩም። እግዚኣብሔር ይመስገን። ኢየሱስ ጎይታ እዩ። ሕጂ ድማ ኣብዚ ዓመት እዚ ከምቲ ኩሉ ግዜ ዝብሎ ንሕና ዝረኣናዮ ኢና እዚ ኣዋርድ ንህብ፣ ኣብ መወዳእታ ጎይታ ባዕሉ ኣዋርድ ህበና እዩ። እግዚኣብሔር ይባረኽ። ንሪኦን ዘይንሪኦን ሲ ኩሉ ሰብ ነናቱ ዝኾነ ኣገልግሎትን ጸዓትን ሲ ይገብር ኣሎ። ብዝረኣናዮ ግና ሎሚ ሰለስተ ሰባት በቲ ኣገልግሎቶም ኦነር ክንገብሮም ኢና። እግዚኣብሔር ይመስገን። ቤተ ክርስቲያን ከም ቤተሰብ እያ። ኣብ ዝተፈላለየ ዓይነት ደረጃ ናይ ህይወት ዘለና ሰባት፣ ይቕሬታ፣ እነገልግለሉ ቦታ እዩ። እግዚኣብሔር ይመስገን። ይቕሬታ። እግዚኣብሔር ይመስገን። ስለዚ ኣብ ሰለስተ ናይ ህይወት ደረጃ ዘለዉ ሰባት ኤግዛምፕል ዝኾኑና ሰባት ኣብዚ ክጽውዕ እሞ በብሓደ ኦነር ክንገብሮም ኢና። መጀመርያ ከም ሰብኣይን ሰበይትን እዮም ዘገልግሉ። ከምዚ ኣብ መጽሓፍ ቅዱስ ጵርስቅላን ኣኪላስን ዓይነት ነዊሕ ግዜ እውን ድማ ቤቶም መጽናዕቲ መጽሓፍ ቅዱስ ዝኸፈቱ ኣብ ኣሸር ዘገልግሉ ኣሕዋትና ግርማይን ናጽነትን ናብዚ ክንጽውዖም ኢና። እግዚኣብሔር ይባረኽ። በቲ ኩሉ ዝገብርዎ ኣገልግሎት ቴንክ ዩ ንበሎም። እግዚኣብሔር ይባረኽ። ሰሊ ሓውና ናብዚ ክመጹ እሞ ኣገልግሎቶም ብሓደ እዩ። ስለዚ ብሓደ ኢና ድማ ንህቦም። እግዚኣብሔር ይባረኽ። እግዚኣብሔር ይባረኽ። እግዚኣብሔር ይባረኽ። ኣምላኽ ይባርኩም። ቀዳም ቀዳም ጸሎት ይጽልዩ። ምስቶም ነዚ ገዛ እዚኦም ዘጽርዩ ድማ ሓቢሮም የጽርዩ። ሰብኣይን ሰበይትን ድማ ብሓደ እዮም ዘገልግሉ። እግዚኣብሔር ይባረኽ። ደጊምኩም እስኪ ቴንክ ዩ በልዎም። እግዚኣብሔር ይባረኽ። እግዚኣብሔር ይመስገን። ካልኣይቲ ድማ እግዚኣብሔር ይባረኽ ኣብ ኳየር እያ ዘላ። ኣብኡ ጸኒዓ ተገልግል። ካብቶም መራሕታ ድማ ጽቡቕ ምስክርነት ኩሉ ግዜ ንሰምዕ። ኣብ ኩሉ ልባ ናይ ጉስነት ልቢ ድማ ኣለዋ። ትጓሲ፣ ትጽሊ፣ ትድግፍ፣ ተበራትዕ። ሰለስተ ደቃ ሒዛ ካብ ኳየር ካብ ኣገልግሎት ኣይትቦክር። እግዚኣብሔር ይባረኽ። ሃፍትና ራሄል እግዚኣብሔር ይባርኪ። ኣቤላ። ቴንክ ዩ ራሄል፣ ኣምላኽ ይባርኪ። ቴዲ ሓውና ናብዚ ክመጽእ እሞ ንራሄል ድማ ክህበልና እዩ። ቀበላ። እግዚኣብሔር ይመስገን። እግዚኣብሔር ይመስገን። እግዚኣብሔር ይባረክ። እስኪ ወሲኽና ኣንሳ ንራሄላ ቴንክ ዩ ንበላ። እግዚኣብሔር ይባርኪ፣ እግዚኣብሔር ይባርኪ። እግዚኣብሔር ይመስገን። ከም ዝበልኩኹም ቤተ ክርስቲያን ከም ፋሚሊ እዩ። ቆልዑ ገና ደዕብዩ ዘዕበዩ እውን ንኣሽቱ እውን ኩሉ ዓይነት እዩ ዘሎ። ሳልሳይ ድማ መንእሰይ እዩ። እቲ ኣገልግሎት ንሕና ኣብዚ ኣገልግል ኣይበልናዮን። ጎደሎ ሪኡ ከይዱ ነታ ጎደሎ መሊእዋ። ኩሉ ግዜ ድማ ሰንበት ሰንበት ብፀዓት የገልግል። ሶኒ ኣብ ናይ መንእሰያት እውን ናይ መፅሓፍ ቅዱስ መፅናዕቲ ኣለዎም። ኣብኡ እውን ፀኒዑ የገልግል ኣሎ። ፅቡቕ ምስክርነት ዘለዎ ኣብ ማእኸልና እንዳ ዓበየ ዝኸይድ ሓውና ኣብዚ ናብቲ ይሪኣ ኣሎ። ሓውና ኬብሮን እግዚኣብሔር ይባርካ። እግዚኣብሔር ይመስገን። ፓስተር ዮናስ ናብዚ ክመፅእ እሞ ኬብሮን ገና ብዙሕ ንፅበዮ እዩ እሞ እስኪ ደጊምኩም እግዚኣብሔር ይባርካ በሉለይ። ኣምላኽ ይባረክ። እግዚኣብሔር ይመስገን። ኩሉ ግዜ ድማ ሰለስተ ብኣገልግሎቶም ሓደ ድማ ኣብ ማእኸልና ብዘርእየና ፅቡቕ ባህሪ ናይ ቲም ስፒሪት ድማ ኣዋርድ ንህብ ኢና። እግዚኣብሔር ይመስገን። ኣገልግሎቱ ሕጂ ኣብ ኩሉ እዩ ዳርጋ ደኣቱ፣ ኣብ ፋይናንስ የገልግል። ሰባት ኣምፅእ ተተባሂሉ ኤኒታይም ጎዩ የምፅእ። ኣብ ንጎ ንጎ ኣብ ምምፃእ ኣብ ባይብል ኮሌጅ ዘለና ድመሃሩ ካብቶም ዝመሃሩ እዩ፣ ግን ድማ ቀዲሙ መፂኡ ሓላፊነት ትስምዖ ፋሲሊቴት ይገብር የዳሉ። ብዘርአየና ፅቡቕ ባህርያት ኣብ ማእኸልና ሎም መዓልቲ ኦነር ንገብሮ ድማ ሓውና ኢዮብ እዩ። እግዚኣብሔር ይባረኽ። ሓውና ኢዮብ ተወልደ ኣበይ ኸ ደለኸ? ኢዮባ እግዚኣብሔር ይባርካ። ሓውና ኣገልጋሊ ሄኖክ ናብዚ ክመፅእ እሞ ክበልና እዩ። እግዚኣብሔር ይመስገን። ናይ መወዳእታ ብዲፓርትመንት ደረጃ ድማ ንሓደ ዲፓርትመንት ክንህብ ኢና። ሓቂ ዘረባ ኣብዚ ዓመት ዳርጋ ኩሉ ዲፓርትመንት ዝከኣሎ ዘበለ ኩሉስ ብተመሳሳሊ መንገዲ ኣገልጊሉ እዩ። ግን ሎም መዓልቲ ብፍሉይ ድማ ቅድሚ ሕጂ እውን ኦነር ጌርናዮም ንፈልጥ ኢና። ክብደት ናይቲ ኣገልግሎት ስለ ዝርድኣና ብፍላይ ኣብዚ ግዜ እዚ ቁፅርና እንዳወሰኸ ክኸይድ ከሎ ኣብዚ ደይኮነ ብብዝሒ ብጣዕሚ ዝፀበና ኣብቲ ውሽጢ እዩ። እና ምስቲ ኩሉ ቁፅሪ ናይ ህፃናት እንዳገልገሉ ብዙሕ እንዳፀዓቱ ዝኸዱ የሕዋትና ኪድስ ሚኒስትሪ፣ ቤቲ እግዚኣብሔር ይባረኽ። ኩሉ ድማ ቲም ሎም መዓልቲ ኦነር ክንገብሮም ኢና። ኣብዛ ዝሓለፈ ዓመት ብፍላይ ገዛ እንዳወሰደት ድሕሪ ቸርች እንዳፃወተት ብዙሕ ነገራት እንዳገበሩ ከዱ እሞ ንቤቲን ንኩሉ ናይ ኪድስ ሚኒስትሪ ዘገልገሉ የሕዋት እሳ ወኪላቶም ናብዚ ክትመፅያ። እንታይ ባርኪ። እግዚኣብሔር ይመስገን። ፓስተር ኣማን ናብዚ ክመፅእ እሞ ነዞም ኣሕዋትና ንቤቲ ክህበልና። እግዚኣብሔር ይመስገን። እግዚኣብሔር ይመስገን። ከምቲ ዝበልክዎ እዚኦም ንሕና ድራእናዮም እዮም። ኣብ ሰማይ ድማ ዓብዪ ሪዋርድ ሲ ነፍሲ ወከፍና ከከም ትፅኣትናስ ይፅበየና እዩ። ነቶም ብኩሉ ዓይነት መንገዲ ዓመት ዓመት ንዘገልግሉ ንዝፅዕቱ ሰባት እስኪ ደጊምና ሓንሳእ እግዚኣብሔር ይባረኽ። ሃሌሉያ፣ ጎይታ ይባረኽ። እግዚኣብሔር ይባርኩም። መመሊስኩም ቀጽሉ። እግዚኣብሔር ይመስገን። እጅ ግዜ ከይወሰድኩ ናብ ቃል እግዚኣብሔር ክንሓልፍ ኢና። ዘገልግለና ኣውና ፓስተር ጎይትኦም እዩ። ነዊሕ ዓመታት ካብ ኣስመራ ካብ እንዳ ገብርኤል ነዊሕ ዓመታት ሙሉ ወንጌል፣ እጂ ድማ ኣብ ዲሲ ኤቤኔዘር ቸርች እንዳወፀ እንዳዞረ ድማ ሙሉእ ዓለም ደገልግል ደሎ ብጣዕሚ ንፈትዎ ነኽብሮ ናይ ኣምላኽ ሰብ እዩ። እስኪ ኩላትና ካብ ዘለናዮ ክንትስእ ኢና እሞ እግዚኣብሔር ይመስገን። ንባርያ ኣምላኽን ነቲ ሒዙልና ዝመፅእ ቃል ብምፅብባይ መንፈስ ክንቀበሎ ኢና። እግዚኣብሔር ይባረክ። ጎይታ ይባርክካ። ተባረክ። ጎይታ ይባርክካ። ክብሪ ንእግዚኣብሔር ይኹን። እዚ መዓልቲ እዚ ከዓ እግዚኣብሔር ሓድሽ እዩ። ሓድሽ ነገር ከዓ ንዓይ ንዓኹምን ኣለዎ። እግዚኣብሔር ኣብ ፀፅባ ሓድሽ እዩ እስኪ በሉ፣ እዚ ቤት ብሓድሽ ምልኦ። ሎም መዓልቲ ከዓ ንኸንቱ ኣይኣከበንን፣ ሓድሽ ነገር ኣለዎ ከዓ በሉ። ኣሜን። ስም ኣምላኽ ይባረኽ። ኩላትና ኤፌሶን ሳልሳይ ምዕራፍ ቁፅሪ 16 ሎም መዓልቲ ክንርኢ ኢና። እቲ ንባብ ምስ ኣንበብናዮ ጸሊና ኮፍ ክንብል ኢና። ኤፌሶን 3:16። ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ኩላና ብሓንሳብ እስኪ ንበላ። ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም እጽሊ ኣለኹ። እስኪ ነቲ ሃብቲ ክብሩ ክንረኽቦ ኩላህና ኣእዳውና ልዒልና ንጸሊ። ሃሌሉያ። ናይ ኣምላኽ ሃብቲ ክብሪ ሲ ክንዲ ምንታይ እዩ? ሃሌሉያ። ዓብዪ ዝኾነ ሃብቲ ክብሪ ዘለዎ እግዚኣብሔር ዓብ ኣምላኽና ብጎይታና የሱስ ነመስግነካ ኣለና። ሕጂ ኸዓ ንስኻ በቲ ንስኻ እትዛረበሉን ተስተምህረሉን ንልብና ትረትዓሉን ንውሽጥና እተስምዓሉን ደሃይካ ጌርካ ክትዛረበና ብሽም የሱስ ጸለኹ። ህልውናኻ ኣብዚ ቦታ እዚ ስለ ዘሎ ክብሪ ንዓኻ እህብ ኣለኹ። ዘስተምህረና ጽቡቕ መንፈስ ኣብዚ ጉባኤ እዚ ስለ ዘሎ ኣመስግነካ ኣለኹ። ነፍሲ ወከፍና ናይ ቃልካ ኣብርሆት ኣብ ልብና ክደጉሕ ስለ ዝኾነ ኣመስግነካ ኣለኹ። ክንትንከፍ ስለ ዝኾንና ኣመስግነካ ኣለኹ። ተለዊጥና ክንወፅእ ስለ ዝኾንና ኣመስግነካ ኣለኹ። ሓይሊ ናይዚ ቃል ክረኽበና ስለ ዝኾነ ኣመስግነካ ኣለኹ። መንፈስ ናይዚ ቃል ክረኽበና ስለ ዝኾነ ኣመስግነካ ኣለኹ። ክብሪ ኩሉ ንቅዱስ ሽምካ ይኹን። ብጎይታ ብኢየሱስ ስም ጸለኹ። ንኽብሩ ኸዓ ኣሜን። ጎይታ ይባረኩም። መቸም ሰብ ኤፌሶን ኣብቲ ታሪክ ክንርኢ ከለና ብፕሪስኪላን ኣኪላስን ዝበሃሉ ሰባት ዝተጀመረት ማሕበር እያ። ኣብዛ ማሕበር እዚኣ ኤፌሶን ሃዋርያ ጳውሎስ ን3 ዓመት ዝኣክል ኣገልጊልዋ ኣሎ። ብድሕሪኡ ኸዓ ኣብታ ቦታ ኣብታ ቤተ ክርስቲያን መጋቢ ኮይኑ ከገልግል ከዓ ንጢሞቴዎስ ኣቐሚጥዎ ኣሎ። እዛ ማሕበር ኤፌሶን ክንሪኣ ከለና ብታሪክ ኣብ ራእይ ዮሃንስ ካብቲ ቀዳማይ ፍቕራ ዝጎደለት ኮይና ከም ዝረኣያ ጎይታና የሱስ ክርስቶስ እሞ ኸዓ ናብቲ ዝነበረቶ ቀዳማይ ፍቕራ ክትምለስ ከም ዝግባኣ ኸዓ ዝተሓበራ ቤተ ክርስቲያን ከዓ እያ። እዚ ሃዋርያዊ ጸሎት እዚ ነዛ ማሕበር እዚኣ ክጽለየላ ከሎ ኣብቲ ናይ ውሽጢ ሰብኩም ምእንቲ ክትብርትዑ ከምቲ ሃብቲ ክብሩ ምእንቲ ክህበኩም እጽሊ ኣለኹ ኢሉ። እቲ ናይ እግዚኣብሔር ሃብቲ ክብሪ ኣዝዩ ዓቢ ስለ ዝኾነ ንዕኡ ቅድሚ ምቕባሎም ኣብቲ መንፈሶም ማለት እዩ። ናይ ውሽጢ ሰብ ማለት መንፈሶም፣ መንፈስ ሰብ ማለት እዩ። ኣብኡ ኣዝዮም ክብርትዑ ነቲ እግዚኣብሔር ዝህቦም ሃብቲ ክብሪ ምቕባል ምእንቲ ክኽእሉ መትሓዚ ኸጥዕዩ፣ መቐበሊ ኸጥዕዩ፣ ኣብ መንፈሶም ዝተነቓቕሑ ክኾኑ፣ ኣብ መንፈሶም ከዓ ዝተዳለዉ ክኾኑ ከምቲ ሃብቲ ክብሩ ክህበኩም ምእንቲ ብመንፈሱ ኣብቲ ናይ ውሽጢ ሰብ ክትብርትዑ እጽልየልኩም ኣለኹ ኢሎም። ኣሜን። ብዙሕ ግዜ ጳውሎስ ናይ ውሽጢ ሰብ እናበለ ይዛረብ እዩ። ነቲ መንፈስ ሰብ እዩ ዝዛረቦ። ኣብ 7 ሮሜ 22 ክንርኢ ከለና፣ በቲ ናይ ውሽጢ ሰበይሲ በቲ ሕጊ ኣምላኽ ባህ ይብለና ኣሎ ይብል። ናይ ውሽጢ ሰብ ማለት መንፈስና እዩ። መንፈስ ሰብ እስኪ በሉ ሓንሳብ። መንፈስ ቅዱስ ማለት ኣይኮነን። መንፈስ ቅዱስ ኣምላኽ እዩ፣ ኣይደክምን እዩ። እነሆ መንፈስ ተዳልዩ ኣሎ፣ ስጋ ግና ድኹም እዩ ተባሂሉ ኣሎ። ስለዚ ንመንፈስ ቅዱስ ዘይኮነስ ነቲ መንፈስ ሰብ፣ መንፈስ ሰብ ከመይ ከም ዝኾነ ቁሩብ ምርዳእ ከድልየና እዩ። ኣምላኽ በቲ ንሰብ ዝፈጠረሉ መዓልቲ፣ ኣምላኽ ከኣ ከም መልክዑ ከም ምስሉ ገይሩ ክሰርሖ ከሎ፣ ክፈጥሮ ከሎ፣ ንኣዳም ነቲ ሰብ ካብ ሓመድ ምድሪ ገበሮ። እስኪ በልዋ እዛ ቃል እዚኣ። ካብ ምንታይ ገበሮ? ካብ ሓመድ ምድሪ ገበሮ። እንታይ ማለት እዩ እዚ? ንሰብ ከምዚ ኢሉ ኣይኮነን መጺኡ፣ ሰብ ከምዚ ዘለዎ ኣይኮነን መጺኡ። ከምዚ ንሕና ቀደም ቆልዑት ማይ ምስ ወቕዐ ጭቃ ሒዝና ሰብ ንስእል፣ ርእሲ ንገብር፣ ኢድ ንገብረሉ፣ እግሪ ንገብረሉ፣ ዓይኒ ንጥውቕ፣ ነፍንጫ ንገብር፣ ኣፍ ንገብር። ኣምላኽ ልክዕ ከምኡ እዩ ገይርዎ። ካብ ሓመድ እዩ ገይርዎ። ከም ንፉዕ ቀራጻይ፣ ከም ንፉዕ ኣርቲስት ኣብ መሬት ይቕድም ኣብ ሓመድ ሰሪሕዎ ንሰብ። ስለዚ ጭቃስ ኣብ ሓመድ ደቂሱ ዘሎ ሰብ ተሰሪሑ ይቕድም። እዚ ሕጂ ዘለዎ ዝኸይደሉ ዘሎ እግዚኣብሔር ቅድሚ ህያው ነፍሲ ዝገብሮ ብጭቃ እዩ ሰሪሕዎ። ኣብ ኣፍንጭኡ ኸዓ እስትንፋስ ህይወት ኡፍ በለሉ። ኣበየናይ ኣፍንጫ? ኣብቲ ብጭቃ ዝሰርሖ ኣፍንጫ። ሰብ ብድድ ኢሉ ሽዑ ህያው ነፍሲ ኮይኑ፣ እቲ ሓመድ ናብ ስጋ ተለዊጡ፣ ህያው ነፍሲ ኮይኑ፣ ነፍሲ ዘለዎ ኮይኑ፣ በታ ሰዓት እቲኣ ኸዓ እግዚኣብሔር ካብ ትንፋሱ ኡፍ ስለ ዝበለሉ ኣብቲ ውሽጡ መንፈስ ደኲኑሉ። ዘካርያስ ኣውፁ ኩልኹም። ዘካርያስ 12:1። ዘካርያስ 12:1፣ ጾር ቃል እግዚኣብሔር ብዛዕባ እስራኤል፣ እቲ ንሰማያት ዝዘርግሖ፣ ንምድሪ ድማ ዝሰረታ፣ ንመንፈስ ሰብ እውን ኣብ ውሽጢ ዝደኮነ እግዚኣብሔር ከምዚ ይብል ኣሎ። ንመንፈስ መልኡለ ሰብ እውን ኣብ ውሽጢ ዝደኮነ እግዚኣብሔር ከምዚ ይብል ኣሎ ይብል። ስለዚ እግዚኣብሔር በታ ንሰብ ዝሰርሓሉ፣ በቲ ንሰብ ዝገበረሉ መዓልቲ፣ ከምቲ ኣብ ቀዳማይ ተሰሎንቄ 5ይ ምዕራፍ ቁጽሪ 23 ንረኽቦ፣ ብዘሎ መንፈስኩም፣ መንፈስኩም እዩ ድብል፣ ናይቲ ሰብ መንፈስ፣ ብዘሎ ነብስኹም፣ ብዘሎ ስጋኹም ብዘይ መንቅብ ክርከብ ይተሓሎ ኢሉ። ስለዚ ናይ ሰብ ኩለንትና መንፈስ ኣለዎ፣ ነብሲ ኣለዎ፣ ስጋ ኸዓ ኣለዎ። ስለዚ ሰብ ካብ ኣምላኽ ዝወሰዶ እስትንፋስ ህይወት ስለ ዘሎ ሰብ ኣይጠፍእን እዩ፣ ኣይመውትን እዩ፣ ዘለዓለማዊ እዩ። ሰብ ንዘለዓለም እዩ ዝነብር። ስለዚ እቲ ነብሲ፣ ቁሩብ ክዛረብ ብዛዕባ ነብሲ። ነብሲ ማለት ናይ ስጋ ህይወት ማለት እዩ። እስኪ ሓንሳብ በልዋ። ነብሲ ማለት፣ ነብሲ ክሳዕ ዘላ እንታይ ኣሎ? ስጋና ክንንቀሳቐስ እዩ። ሕራይ ነብሲ እተወሰደትሉ ግዜ ግን ስጋና ናበይ ይምለስ? ናብቲ ክስራሕ ከሎ ጭቃ ዝነበሮ ርኢኹም ኣለኹም? ሓመድ ኢኻ፣ መሬት ኢኻ እሞ ናብ ምንታይ ትምለስ? እወ። ንግሆ ብሎም ነይረ፣ ኣብ ዓድና ሓንቲ ጽብቕቲ በሃህላ ኣላ፣ እታ ፈትሊ ተበቲኻ ይብሉ። ሰብ ምስ ደቀሰ፣ ምስ ኸደ፣ ምስ ሞተ፣ እታ ፈትሊ ተበቲኻ ይብሉ። እታ ክሪ ተበቲኻ ይብሉ። እታ ነታ ስጋ ህይወት ኮይናታ ዝጸንሐት ነፍሲ ናበይ ትኸይድ? ናብ ፈጣሪ። ነፊርና ንኸይድ ኢሉ። ሓቀይ መዝሙር 90 ነፊርና ንኸይድ ኢሉ። ነፍሲ ሰብን ነፍሲ እንስሳን በበይኑ እዩ። ኣብ እንስሳ መንፈስ ዝበሃል የለን። ምእንቲ እዚ ኣብ መክብብ እንታይ ተጻሒፉ ኣሎ? እንስሳ ምስ ሞቱ ናበይ እዮም? ነፍሶምን ስጋኦምን ናበይ እዩ? ናብ ምድሪ እዩ። ሰብ ግና ንሰማይ እዩ ዝኸይድ። ኣብቲ መስቀል ጎይታና የሱስ ክርስቶስ ነቲ ብየማኑ ዝተሰቐለ፣ ሕጂ ሎሚ ኣብ ገነት ምሳይ ኣለኻ፣ ትቕጽል ኢኻ፣ ክትቅጽል ኢኻ ኢሉ። ክትቅጽል ኢኻ። ኣብ ራእይ ዮሃንስ እንድሕር ርኢኹም፣ ኣብቲ ብርቱዕ ጸበባ ዝሞቱ ሰባት እንታይ ድዮም ዝብሉ? ኣብ ቅድሚ ጎይታ መጺኦም። መን እዩ መጺኡ? ነብሳት፣ ነብሳት እዩ ዝብል። ብነብሱ ሰብ ኣይመውትን እዩ፣ ይቕጽል እዩ። ካብዚ ምድሪ እዩ ዝግዕዝ እምበር ይቕጽል እዩ ናብ ሰማይ፣ ነፊሩ እዩ ዝኸይድ ናብ ኣምላኽ። ስለዚ ነብሳት ቆይሞም ንጎይታና እንታይ ኢሎሞ? "መዓዝ ደኣ ኢኻ ሕነ ናይዞም ባሮትካ እትፈዲ?" ኢሎም ኣብ ቅድሚ እግዚኣብሔር እንታይ ገበሩ? ቆሙ ይብል። ስለዚ ሰብ ካብዚ ምድሪ እዩ ዝግዕዝ እምበር ይነብር እዩ። ምእንቲ እዚ ናይ ተሰሎንቄ 4ይ ምዕራፍ ክንርኢ ከለና እንታይ ዝብለና እቲ ጽሑፍ? ብዛዕባ እቶም ደቂሶም ዘለዉ እዩ ድብል እምበር ብዛዕባ እቶም ዘየለዉ ኣይኮነን ድብለካ ዘሎ። ናይ ትንሳኤ ኣካል ክለብሱ ካልኣይ ሳዕ። ኣሜን፣ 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 ኣሜን። ብናይ ትንሳኤ ኣካል ከኣ ኣብ ስጋ ሒዞም እንደገና ስለ ዝትስኡ ደቂሶም ዘለዉ ተባሂሎም ኣለዉ። ኣሜን። ደቂሶም ዘለዉ። ስለዚ ሰብ ንዘለኣለም እዩ ዝነብር። ኣምላኽ ካብታ ዝፈጠሮ ኣይክጠፍእን እዩ፣ ይነብር እዩ። ኣቤል ብቃኤል ምስ ተቐተለ ኣብ ቅድሚ እግዚኣብሔር እንታይ ኢሉ? ጠሪዑ። ጠሪዑ። ብነብሱ እዩ ጠሪዑ። ሕነ ፍደየለይ ኢሉ። ናይ እብራውያን ጸሓፊ ክንርኢ ከለና ካብ ደም ኣቤል ዝሓይሽ ደም ናይ ጎይታና የሱስ። ኣሜን። ደም ኣቤል ክጠርዕ ከሎ፣ ነብሱ ክትጠርዕ ከላ ሕነ ፍደየለይ ኢሉ። ደም ጎይታና የሱስ ክርስቶስ እታ ነብሱ ግን እንታይ ኢላ? እታ ጻድቕ ነብሱ፣ ዝገብርዎ ኣይፈልጡን እዮም እሞ መሓሮም። ስለዚ ነብሲ ኣይመውትን እዩ። መንፈስ ክቕጽል እዩ። ስጋ ግና ካብ ሓመድ እዩ እሞ ናብ ሓመድ ከኣ ይምለስ። ስለዚ ንመንፈስ ሰብ እግዚኣብሔር ኣብ ውሽጡ ደኲኑ እዩ። ትፈልጡ ዲኹም? ጎይታ ክንቅበል ከለና እግዚኣብሔር ዝሓድረሉ ቦታ ኸኣ እቲ መንፈስና እዩ። ኣሜን። እሱ ቅድስተ ቅዱሳን እዩ። ስጋና ኣጸድ እዩ። ነብስና ቅድስቲ እዩ። መንፈስና ግና ቅድስተ ቅዱሳን እዩ። እቲ እግዚኣብሔር ዝሓድረሉ ማሕደር እዩ። ስም ኣምላኽ ይባረኽ። ስለዚ እንድሕር ኣብ ነብስና ተዓዊትና፣ ኣብ መንፈስና እንታይ ኢና? ዕዉታት ኢና። ማርያም ክትዝምር ከላ እንታይ ኢላ? "ነብሰይ ንእግዚኣብሔር ትዕብዮ፣ መንፈሰይ ከኣ ብኣምላኽ መድሕነይ ባህ ይብሎ ኣሎ።" ኣሜን። ኣብ ነብሱ ዝተዓወተ ኣብ ምንታይ ዕዉት እዩ? ኣብ መንፈሱ ዕዉት እዩ። ስለዚ እቲ እግዚኣብሔር ዝሓድሮ ቦታ፣ እቲ እግዚኣብሔር ባዕሉ በታ ዝተፈጠርናላ ሰዓት ዝደኮኖ መንፈስ ኣብቲ ውሽጥና ኣሎ። እቲ መንፈስ ዝኾነ እግዚኣብሔር ከኣ ኣበይ ዝሓድር? ኣብ መንፈስና እዩ ዝሓድር። ምእንቲ እዚ እዩ ሮሜ 8ይ ምዕራፍ ክነግረና ከሎ፣ መንፈሱ ምስ መንፈስና ኮይኑ ይምስክረልና ኣሎ። ኣሜን፣ ኣሜን፣ ኣሜን። መንን መንን? መንፈስ ቅዱስን እቲ ኣብ ውሽጥና ዘሎ መንፈስን ይምስክሩ ኣለዉ። ስለዚ ኣብቲ መንፈስና እዩ። እምበኣር ሕጂ ካብዚ ብምቕጻል እንታይ ኢና ክንርኢ? እቲ ብመንፈስና ኣብቲ ናይ ውሽጢ ሰብ ምብርታዕ ይኹን። ኣሜን። እዚ እቲ ዝዓበየ ነገር። ኣብቲ ውሽጢ ብርቱዕ ዝኾነ፣ ኣብ መንፈሱ ሓያል ዝኾነ ሰብ፣ እሱ እዩ ንእግዚኣብሔር ነቲ ሃብቲ ክብሩ ክቕበሎ ዝኽእል። ምእንቲ እዚ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ክትብርትዑ ምስ በለ፣ ንምንታይ? ከምቲ ሃብቲ ክብሩ ምእንቲ ክህበኩም። ስም ኣምላኽ ይባረኽ። መንፈስ ሰብ ምብርታዕ ዘድልዮ፣ ክብርትዕ ዝድለ ዘሎ፣ ዘዳኽሞ ነገር ከኣ ኣሎ እዩ ማለት እዩ። ካብኡ ሓደ ጓሂ እዩ። ኣብ ህይወት ሰብ ዝመጽእ ብዝተፈላለየ ነገር ዘጉህየና፣ ዘሕዝነና ነገር ንመንፈስና እዩ ዝጸቕጦ። ነቲ እግዚኣብሔር ዝደኮኖ ኣብቲ ውሽጥና ንዕኡ እዩ ዝጸቕጦ። ሃና ክትዛረብ ከላ፣ "ኣነስ መንፈሰይ ጓሂ ዝመልኣ ሰበይቲ እየ" ኢላ። ኣብ መንፈስና እዩ ጸቕጢ ዝገብር ጓሂ። ኣምላኽ ናይ ጓሂ መንፈስ ይስበሮ። ሃሌሉያ። ይስበሮ በልኩ። ኣሜን። ካብዚ ክንወፅእ እዩ እግዚኣብሔር ዝደልየና ዘሎ። ኣብ ምሳሌ እንታይ ተጻሒፉ ኣሎ? እቲ ኣብ ህይወት ሰብ ዝሓደረ ጓሂ ንዕኡ እንታይ ይገብሮ? ይጸቕጦ። ጓሂ ምስ ኣተወ ጸቓጢ እዩ። መንፈሳዊ ዕቤት ይኸልኣካ። መንፈሳዊ ዝርጋሐ ይኣብየካ። መንፈሳዊ ብራኸ ከተምጽእ ኣይትኽእልን ኢኻ። ናይ መንፈስ ጓሂ እግዚኣብሔር ይስበሮ። እቲ ኣብ ልቢ ሰብ ዝሓደረ ጓሂ ንዕኡ እንታይ ይገብሮ? ይጸቕጦ። ክትጽቀጥ ግን ኣይተጸዋዕካ። ናይ ፋረስ መንፈስ እዩ ዘድሊ ዘሎ። ኣታ ኣሜን፣ ሃሌሉያ። ጥሒስካ ምውጻእ። ብመንፈሱ ኣብቲ ናይ ውሽጢ ሰብ ክትብርትዖ ክብል ከሎ፣ ካብዚ ከምዚ ዝኣመሰለ ጸቓጢ ዝኾነ ነገር ዝመጽእ ሓራ ክንወጽእ ምእንቲ፣ ስም ኣምላኽ እተባረኸ ይኹን። ብኻልኣይ ንሪኦ፣ መንፈስና ዝጎድእን ዘድክምን ነገር ተደኣ ሃልዩ ሓጢኣት እዩ። ሓጢኣት ካብ መጀመርያ ናይ ሰብ ጸላኢ። ናይ ፍጥረት ጸላኢ። ሓጢኣት ኣብ ዘለዎ ብርታዐ ክህሉ ኢልካ ኣይትሕሰብ። ብመንፈስ ክንደክም ዘኽእል ሓደ ኣብቲ ሰብ ዝኣተወ ሓጢኣት እዩ። ሓጢኣት ኣብ ህይወት ሰብ ምስ ኣተወ ንሰብ ፈራሕ ይገብሮ፣ ንሰብ ሃዳሚ ይገብሮ፣ ንሰብ ጀጃዊ ይገብሮ፣ ንሰብ ጸጽቡቑ የስእኖ፣ ንሰብ መንደቕ ይሰርሕ ኣብ ቅድሚ ኣምላኹ። በዚ ኸኣ ሰብ ኣብ ድኻም ይኣቱ። ዳዊት ኣብቲ በደል ዝገበረሉ 143:7 ከምዚ ኢሉ ኣሎ፣ "ወኣምላኽ መንፈሰይ ደኺሙ" ኢሉ። መንፈስ የድክም። እዚ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቀብ ክርከብ መልእዎ ይተሓሎ ኢሉ። ንስኻትኩም ናይቲ እግዚኣብሔር መንፈሱ ዘሕድረልኩም ቤተ መቕደስ ኢኹም እሞ እዩ ድብለና። ሓቀይ? ስጋኹም ንኣምላኽ እንታይ ግበርዎ? ኣኽብርዎ ይብለና። ኣሜን። ሳልሳይ ክንርኢ ከለና ብዝሒ ፈተና እዩ። ኣብ ህይወት ሰብ ዘሎ ብዙሕ ፈተናታት ንሰብ ኣብ መንፈሱ ይትንክፎ እዩ። ኢዮብ ከምዚ ኢሉ ኣሎ፣ "መንፈሰይ ቀሃመ፣ መዓልታተይ ይጠፍኣ፣ መቓብር ይጽበየኒ ኣሎ" ኢሉ። በቃ ተስፋ ስጋብ ዝስእን እቲ ኣብ ህይወቱ ዘሎ ፈተናታት ብምሉእ ኣብ መንፈሱ ክትንክፍ ከሎ ንርኢ። ግና መጽሓፍ ቅዱስ ሎም መዓልቲ እንታይ ይብለና ኣሎ? ብመንፈሱ መልእዎ። ኣብቲ ናይ ውሽጢ ሰብ ብሓይሊ ምእንቲ ጽልየልኩም ኣለኹ ኢሉ። ኣሜን፣ ኣሜን። ካብቲ ዘዳኽም ዘበለ ክንወፅእ እዚ ሃዋርያዊ ጸሎት እዩ። ሰብ ብጸሎት ክወፅእ ከም ዝኽእል እዩ ዝዛረብ ዘሎ። ኣሜን፣ ኣሜን፣ ኣሜን። ስም ኣምላኽ ይባረኽ። ስለዚ ኣብ ውሽጥኹም ስለ ዝብል ዘሎ ኣብ መንፈስኩም ማለት እዩ። ደጋዊ ነገርና ንእግዚኣብሔር ኣገልጊልዎ እውን ኣይፈልጥን እዩ። እንታይ ዓይነት መጠቕለሊ ኣለና ንኣምላኽ ዘገድስ ኣይኮነን። ኣብቲ ዕዩ ሃብታም ዲኻ ድኻ፣ ተማሂርካ ዲኻ ኣይተማሃርካን፣ ዓቢኻ ዲኻ ንኢስካ፣ እግዚኣብሔር በዚ ኣይግልገልን እዩ። እግዚኣብሔር መንፈስ እዩ። ሃሌሉያ። ኣይ ብሓይልን ኣይ ብኽእለትን፣ ብመንፈሰይ ይብል እግዚኣብሔር ይብል። ኣምላኽ ብመንፈሱ እዩ ዝግልገል። በቲ ሙሴ ክውሰድ ምስ ተሓሰበ እሞ ነዚ ህዝቢ ደኣ መን ቀቅድሚኡ ይኺድ ኢሉ ሓቲትዎ ንእግዚኣብሔር። እያሱ ወዲ ነዌ ኣለካ፣ መንፈስ ዘለዎ ሰብኣይ። ኣታ ኣሜን። ኣምላኽ ኣብ መንፈስካ እዩ ዝርኢ። መንፈስ ዘለዎ ሰብኣይ በልዎ እስኪ እዚ ቃል እዚ። ኣሜን። እንታይ ዘለዎ ሰብኣይ? መንፈስ ዘለዎ ሰብኣይ። ኣምላኽ ኣብ ውሽጥኻ እዩ ዝርእየካ። መንፈስካ ዝተነቓቕሐ ክኸውን ደልዮ። መንፈስካ ዝተቐጻጸለ ክኸውን ከሎ ኣምላኽ ንኣገልግሎት ይደልየካ። ሃብቲ ክብሪ የቐምጠልካ፣ ጾር የቐምጠልካ፣ ራእይ መጻኢ የቐምጠልካ። ምኽንያቱ መትሓዚ ኣዝዩ ኣገዳሲ እዩ። ሃብቲ ክብሩ ኣቐዲምካ ኣይኮንካን ትረኽቦ። ሃብቲ ክብሩ ክትረክብ ምእንቲ ብመንፈሱ፣ ኣታ ኣሜን፣ ኣብቲ ናይ ውሽጢ ሰብ ብሓይሊ ክትብርትዑ የድልየኩም ኢሉ። መን ይምርሓዮ እዚ ህዝቢ ምስ ተባህለ? እያሱ ወዲ ነዌ ኣለካ። እንታይ ኣለዎ እሱ? መንፈስ። ኣታ ኣሜን። መንፈስ ዘለዎ ሰብኣይ። ኣብቲ ውሽጥኻ መንፈስ እንድሕር ኣሎ፣ ዝነድድ ዝቀጻጸል እንድሕር ኣሎ፣ ሃሌሉያ። ሃዋርያ ጳውሎስ ኣብ ናይ ኣቴንስ እንድሕር ርኢኹሞ መንፈሱ ተቓጸለ እዩ ዝብለካ። ሃሌሉያ። ቅንኣት ዘይብልካ እንድሕር ኮንካ ስራሕ ኣምላኽ ክሰርሕ ኣይትኽእል ኢኻ። ሳኦልን ዳዊትን ዝፈላለዮም ካልእ ኣይኮነን። ኣብ ሳኦል ሓንቲ መዓልቲ ቅንኣት ርኢና ኣይንፈልጥን ኢና። እቲ ቅብኣት ሓደ እዩ ኣብ ክልቲኦም። ዝፈሰሰ ዘይቲ ሓደ እዩ ኣብ ልዕሊኦም። ዋላ ሓደ ሓደ ግዜ ዳዊት እኮ ጽቡቕ ዝሰርሐ ብቐርኒ ስለ ዝተቐብአ ይብሉኻ። ብቐርኒ ዝተቐብኡ ብላሻት ዝኸዱ እውን ኣለዉ። እቲ ዘይቲ እዩ ዝሰርሕ እምበር ብብልቃጥ ይፍሰስካ፣ ብቐርኒ ይፍሰስካ፣ ናይ ሓቂ ለውጢ እግዚኣብሔር ካብቲ ዘይቲ እዩ ዝሰርሕ። ተለዊጡ እዩ። ልቡ ለዊጡሉ እዩ እኮ። እቲ ስራሕ ተጀሚሩ እዩ። ኣብ ሳኦል እዚ ዲ ከድሕነና ኢሎም ምስ ተዛረቡ እኮ ኣብ ቅድሚኡ ሲ ከም ዘይሰምዐ ኾነ ይብል። ተለወጠ ሰብ እንድዩ። እዚ ዲ ከድሕነና ኢሎም ሰሚዕዋ እዛ ዘረባስ ከም ዘይሰምዐ ኮይኑ ተለዊጡ እንድዩ። መንፈስ እግዚኣብሔር እኳ እዩ ወሪድዎ። ለውጢ እኮ ጀሚሩ እዩ። ተዓዊቱ ምስ መጸ ኸዓ እቶም ከምዚ ዝበሉኻ ቅተሎም ምስ በልዎ፣ ኖ፣ እዚ መዓልቲ እግዚኣብሔር ናይ ሓጎስ መዓልቲ እዩ፣ ሰብ ኣይመውትን እዩ ኢሉ። ተለዊጡ እኮ እዩ፣ ተቐይሩ እኮ እዩ። እንታይ ደኣ እቲ ሽግር ናይ ሰብ? ኣብቲ እግዚኣብሔር ዝለወጠካ ኣብኡ ዘይምንባር፣ ኣብቲ ዘቐመጠካ ኣብኡ ዘይምንባር፣ እቲ ኣባኻ ዝጀመረ ቅንኢ ዝፈልሕ ነገር ንሱ ዘይምቕጻል እዩ እቲ ጸገም። ዳዊት ክትሪኦ ከለኻ ግና ቅንኣት ናይ እግዚኣብሔር ኣብ ዘመኑ ሙሉእ ነይሩ። ብዛዕባ ህዝቢ ኣምላኽ ይቐንእ፣ ብዛዕባ ቤት ኣምላኽ ይቐንእ፣ ብዛዕባ እግዚኣብሔር ይቐንእ። እግዚኣብሔር ክትንከፍ ኣይደልዮን እዩ። ክንደይ ግዜ እዩ ሳኦል ጎልያድ ክጻረፍ ከሎ ሰሚዕዎ? ክንደይ ግዜ? ኣበይ ኣሎ እቲ ቅንኣት? ቅቡኣት ክንከውን ንኽእል ኢና። ቅንኣት ተዘየለ ግን ዝደስከለ ጠስሚ እዩ። ክፈልሕ ክኽእል ኣለዎ። ኣታ ኣሜን ብል በጃኻ ኢለካ። ክፈልሕ ኣለዎ እቲ ቅንኣትካ። ምስ ፈለሐ እቲ ቅንኣትካ እግዚኣብሔር ብኣኻ ጥቀም። ክንደይ መዓልቲ እግዚኣብሔር ክጽረፍ ብሳኦል ብጎልያድ ሳኦል ሰሚዑ። ኩሉ ግዜ ሰምዕ ነይሩ እግዚኣብሔር ክጽረፍ። እቲ ክፉእ ጎልያድ ከኣ እግዚኣብሔር ይግንሓዮ። ንግሆን ምሸትን፣ ንግሆን ምሸትን ወወፂ እንታይ ይገብር? ይጻረፍ፣ የፈራርሖም። ንግሆ ክዛረብ ከሎ መዓልቶም ደፊእዎ ውዕል፣ ለይቶም ክዛረብ ከሎ ጽቡቕ ሕልሞምን ደቃሶምን። ሳኦል ከኣ ስቕ ኢሉ ይሰምዕ፣ ይሰምዕ እኳ እዩ። ኣይ ብምኽንያት ትመስል ቆሎን ሕምባሻን ከብጽሕ ኢሉ ኣቦኡ ልኢኽዎ ዝእዙዝ ቆልዓ ዝወዲ እሰይ። ኣታ ኣሜን እንደበል በጃኻ ኢለካ። ኣታ ኣሜን እንደበል በጃኻ ኢለካ። በዛ ስቕ ኢላ ትመስል ዝውዕሎ ፍቓድ ኣምላኽ ኣለዎ እስኪ በሉ። እቲ ዝውዕሎ፣ እቲ ተላኢኸ ዝወፆ ዝኣትዎ ኩሉ ፍቓድ ኣምላኽ ኣለዎ በል። በጃኻ ኢለካ በል። ኩሉ ፍቓድ ኣምላኽ ኣለዎ። ቆሎን ሕምባሻን ኣብፅሕ ተባሂሉ እዩ ኸይዱ። ቆሎን ሕምባሻን ሒዙ ናብ ኣሕዋቱ ምስ ከደ ልክዕ ኣብኡ ክበፅሕ ከሎ ወፂኡ፣ ጎልያድ ወፂኡ። ክፃረፍ ሰሚዕዎ። እዋ መን ደኣ እዩ እዚ ዘይጉዝር ፍልስጤማዊ ንኣምላኸይ ዝፀርፎ ኢሉስ ተኺኹ፣ ኣታ ተኺኹ ክብለካ ኣለኹ። ቅብኣት ጥራሕ ኣኻሊ ኣይኮነን። ቅናእ ብመንፈስካ ኣብቲ ውሽጢ ሰብካ ንደድ ተቓፀል። ኣሜን፣ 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 ኣሜን። መን እዩ እዚ ጉዙር ፍልስጤማዊ ንኣምላኸይ ዝፀርፎ ኢሉ? መን እዩ? እዚ እቲ ናይ ውሽጢ ሰብኩም ብሓይሊ ክትብርትዑ ዝብል ዘሎ። ኣብቲ መንፈስኩም ዝነድድ መንፈስ፣ ዝቀጻጸል መንፈስ፣ ዝቀጻጸል ዝነድድ መንፈስ። ብመንፈስ ተቃጸሉ ካልእ ኣይኮነን። ንኣምላኽ ተገልግሎ ተቃጺልካ ኣይበልዎ። ነቲ ብጣዕኹም ዘሎ በለለይ በጃኻ ኢለካ ንደድ ባልባል በል በሎ። ሮሜ 11ን 12ን ከንብበልኩም እየ። 11 ምዕራፍ 11ን 12 ምዕራፍ 11ን 12 እንታይ ይብል? ንምትጋህ ኣይትተሃከዩ። ቀጺላ ዘላ እንታይ እያ? ብመንፈስ ተቃጸሉ። እቲ ብመንፈስ ምቅጻል ናብ ምንታይ የምጻካ? ንእግዚኣብሔር ኣገልግሉ። ድድገማ፣ ንምትጋህ ብመንፈስ ንእግዚኣብሔር ዝቃጸል እዩ ዘገልግል፣ ዝነድድ ባልባል ኢኻ ትብል። ናብ ዮሃንስ መጥምቕ እንድሕር መጺና ዝነድድ ዘብርህ መብራህቲ ነበረ ይብል። ኣታ ኣሜን። እንታይ ነበረ ዮሃንስ መጥምቕ? ዝነድድን ዘብርህን መብራህቲ እዩ ነይሩ። ሓደ ጽሑፍ ከንብበልኩም እየ ብዛዕባ ዮሃንስ፣ ናብኡ ክንከይድ ኢና። እንታይ ይብለና ኣብ ሉቃስ 1:80? ኩልኹም እሞ ውፁ። እዚ ዓመት እዚ ናይ ምቅጻል ዓመት እዩ። ናይ ምውሳኽ ብጸጋ ዓመት እዩ። ኣምላኽ ሃብቲ ክብሩ ኣብ ህይወትና ዘፍሰሎ ዓመት እዩ። ናይ ብኽብሪ ምግላጽ ዓመት እዩ። ናይ ወሲኽካ ምግላጽ ዓመት እዩ። ናይ ዝርጋሐ ዓመት እዩ። ናይ ብራኸ ዓመት እዩ። ሃሌሉያ! ክብሪ ምጽእሉ ንእግዚኣብሔር ብዕልልታ ጣቕዒት። ኣሜን፣ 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 ኣሜን። ሉቃስ 1:80 ከምዚ ይብል ብዛዕባ ዮሃንስ መጥምቕ። ዮሃንስ መጥምቕ ዕዩ ቅድሚ ምጅማሩ መንፈሱ እዩ ኣደልዲልዎ። ኣሜን። ኣታ ነቲ መንፈሱ እንታይ ገይርዎ? ኣደልዲልዎ። ኤክሰርሳይዝ ኣስሪሑ፣ ኣስሪሑ ብጸሎትን ብቓል ኣምላኽን እናመልአ ንመንፈሱ ኣደልዲልዎ። ሃብቲ ክብሪ እንድሕር ደሊኻ፣ ናይ እግዚኣብሔር መንፈስ ክወርደካ እንድሕር ደሊኻ፣ ናይ እግዚኣብሔር ጸጋ ወሪድካ ክትዕቅቦ እንድሕር ደኣ ኾንካ፣ ኣብቲ መንፈስካ ብሓይሊ እንታይ ክትገብር ኣለካ? ክትብርትዕ ኣለካ። ነንብቦ እቲ ጥቕሲ 1:80። እቲ ህፃን ዓበየ፣ ብመንፈስ ከዓ መልእዎ ደልደለ። ኣሜን። ኣምላኽ ብመንፈስ የደልድለና። ክሳዕ መዓስ ከም ዝኾነ ከንብበልኩም እየ። ክሳዕ እታ ንእስራኤል ዝግለጸላ መዓልቲ ኣብ በረኻ ይቕመጥ ነበረ። ክትግለጹ ከለኹም ሲ እግዚኣብሔር ብመንፈስ ኣደልዲሉ ይግለጽኩም። እንርኹመሽ ዘለና ካልእ ኣይኮነን። ብግዜና ንግለጽ፣ ብናህና ግዜ ንግለጽ፣ ብመንፈስ ከይሓየልና ንግለጽ። ዮሃንስ መጥመቕ ግና ብመንፈስ ደልደለ እዩ ድብል ዘሎ። ክሳዕ ንእስራኤል ዝግለጽ፣ ክሳዕ ዝግልጾ ኣምላኽ። ሓደ ግዜ ታህዋኽ እኮ እዩ ነገርና ዘባላሽዎ። ገና ከይመላእና፣ ከይተመላእና፣ ከይተወዳእና፣ ከይተሰራሕና፣ ከይተጸረብና፣ ከይተተኻኸልና ክንግለጽ እኮ ኢና። ኣሕዋት፣ ጎይታና የሱስ ክርስቶስ እኮ፣ "እዋ፣ ነቢየ ትብለና፣ እንታይ ደኣ ኢኻ ደይትግለጽ፣ ደይትኸይድ፣ ደይትወጽእ?" ኢሎም እደፍእዎ ነይሮም። "ቅድሚ ግዜኻ ኣይትገለጽ" በልዎ። ኣታ ነቲ ጥቓይ መኻድ ኣሎ፣ በሎ፣ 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 በሎ። "ቅድሚ ግዜኻ ኣይትገለጽ፣ ብግዜ ኣምላኽ ተገለጽ።" ኣሜን፣ ኣሜን፣ ኣሜን። ብዙሕ ናይ እግዚኣብሔር ተስፋታት ዘለኩም መንእሰያት፣ ስምዑ፣ እዚ ስምዑ፣ ስምዑ። ብግዜኹም ኢኹም ትግለጹ። ብግዜ ኣምላኽ፣ ኣምላኽ ይግለጽኩም። ታህዋኽ ጽቡቕ ነገር ኣየምጽእን እዩ። እሱ ብግዜኡ ልዕሊ ምእንቲ ከብለኩም ትብል እታ ናይ ጴጥሮስ እንታይ እያ? ብግዜ ኣምላኽ ፈልጣ እዩ እግዚኣብሔር። መዓስ ይደፍኣካ፣ መዓስ የጀምረካ ይፈልጥ እዩ። ክሳዕ እታ ንእስራኤል ዝግለጽሲ፣ እንታይ ገይሩ? ብመንፈስ ደልዲሉ። ኣንቶ ሓንቲ ሳልሳይ ኣይጸሓፍኳን፣ ካብዚ ከየንብባ ዘንብበለይ ሰብ ተረኺበ። ሉቃስ ሳልሳይ ምዕራፍ። ኣምላኽ ከኣ ብመን እዩ ዝጥቀም እንድሕር ኢልና፣ በቲ መንፈሱ እንታይ ዝገበረ? ዘደልደለ እዩ ዝግለጽ። ኣሜን፣ ኣሜን፣ ኣሜን። በቲ መንፈሱ ዘደልደለ። ሰለስተ ኣንብበለይ። ኣብ መበል 15 ዓመቱ ንግዝኣት ቄሳር ጢብርዮስ ጴንጦስ ጲላጦስ። እዛ ጽሕፈት እዚኣ ሓንሳብ ክቕሳ ክገብር እንታይ እያ ትብለና? እንታይ ኢና ክንርዳእ ካብዚ ጽሑፍ እዚ? እግዚኣብሔር ኣብቲ መንፈስ እዩ ዝርኢ። ኣብቲ መንፈስ ሰብ ኣብኡ እዩ ዝርኢ። ኣሜን። ምድላዋት ናይቲ መንፈስ ሰብ ኣብቲ ውሽጥና ዝደኮኖ ንዕኡ ዝበቅዕ ምዃኑን ንዕኡ ከዓኒ ነገሩ ከቐምጠሉ ዝኽእል ምዃኑን ቅድም ይርኢ እዩ። ኣስተውዕሉ ነዚ። እዚ ጽሑፍ እዚ ኸዓ እሱ እዩ ዝነግረና። ሓደ ግዜ ሚክያስ ዝበሃል ኣብ መጽሓፍ ቅዱስ ረኺብኩም ኣለኹም ሓቀ? ምዕጉርቱ ዝተወቕዐ። እዋ። ናይ እግዚኣብሔር ነገር እኮ እዩ ተዛሪቡ። መንፈስ ኣምላኽ መጺኡ ኣዛሪብዎ እዚ፣ ንዓስኪ እስኻሲ በየን እዩ መንፈስ ኣምላኽ ምስ ሓለፈ ብኣኻ ዝዛረብ ኢሎም። እዋ፣ እንድሕር ደቂስካ ይሓልፈካ እዩ በሎ ነቲ ብጥቓኻ ዘሎ። ኣታ በለለይ በጃኻ ኢለካ። እንታይ እንድሕር ተታኺስካ ደኣ ክሓልፈካ እዩ እምበር እንታይ ደኣ? ወይለይ። ኣምላኽ ብዝነቕሐን ብዝሰምዖን እዩ ዝዳሎ፣ ዝሰምዕ፣ ዝሰርሕ። ወይለይ። ስምዑ እንዶ፣ ኤሊ ተገምሲሱ ከሎ ደይኮነን ቃል ናብ ሳሙኤል ዝመጸ። ተተገምሲስካ እንታይ ክገብረካ? ግምሱስ። እንታይ ክገብረካ? ተገምሲስካ እንዲኻ። ኬድካ እንዲኻ ደቂስካ ደይሰምዕ ደይትርኢ። እንታይ ክገብረካ? መብራህቲ ከይጠፍእ፣ ገና ብግዜኡ መብራህቲ ዝጠፍኣካ ሰብ ተኾንካ እንታይ ክገብረካ ኣምላኽ? ስለዚ ናይ ዘመናት ምግልጋል ኣይኮነን። ስምዑ፣ ኣብ ቤት ኣምላኽ ግድምናና ኣይኮነን ዝሰርሕ ዘሎ። ክንነድድ ኣለና ኣብ ጸጽባሕ። ኣሜን ብለ ጀኻ ኢለካ። ግድምና ኣይሰርሕን እዩ። ግድምና የለን። ግድምና ዝበሃል ኣብ ቤት ኣምላኽ ኣይሰርሕን እዩ። መዓልቲ መዓልቲ ኢና ክንነድድ ዘለና። ኣሜን። Praise God. ወይለ። ኣሜን። መዓልቲ መዓልቲ ኢኻ ትነድድ። መዓልቲ መዓልቲ ኢኻ ምስ ኣምላኽ ትተሓሓዝ፣ ገጹ ትደሊ። ብናይ ትማሊ ይንበር፣ ብናይ ዓሚ ይንበር፣ ብናይ ኣብ ሱዳን ከለና ዝነበርናዮ ህይወት ኣይንበር፣ ብናይ ሙሉ ወንጌል ኣይንበር፣ ድላይካ ጸውዓለይ ካልእ፣ ብናይ ትማሊ ይንበር፣ ብናይ ሎሚ ይንበር። ክብሪ ምጽሎ ንእግዚኣብሔር። ሃሌሉያ። ስለዚ መንፈስና እዩ ዝደሊ። እግዚኣብሔር ተቐጻጸለ እንድሕር ሃልዩ ይሰግረካ። በይና ሓሊፉ ኢልካ ትጽፋዕ ትኽእል ኢኻ፣ ግን ተዛሪቡ ኣሎ ብኣኻ ትሰምዕ እንዲኻ ዘለኻ። እቶም ደይሰምዑ እዮም ዝጸፍዑኻ ዘለዉ። ጽቡቕ፣ ደሓን ወላ ሓንቲ። ስለዚ መንፈሱ ተዳልዩ ስለ ዘሎ፣ ብመንፈሱ እድልድል ስለ ዘሎ ዮሃንስ፣ እዚ ጽሑፍ እዚ ተጠንቂቕኩም ስምዕዎ። ኣብ መበል 15 ዓመቱ ንግዝኣት ቄሳር ጥብርዮስ ጴንጦስ ጲላጦስ ኣብ ይሁዳ ተሸይሙ ከሎ፣ ተሸይሙ ከሎ፣ ሽዩም ከሎ፣ ተሸይሙ ከሎ ጥራሕ ሓዙ። ሄሮዶስ በዓል ርባዕ ሽመት ድማ ኣብ ገሊላ፣ ፊልጶስ ሓዉ በዓል ርባዕ ሽመት እውን ኣብ ኡጥርያን ኣብ ሃገር ጥራቆኒስን፣ ሊሳንያ በዓል ርባዕ ሽመት ከኣ ኣብ ኣቢሌነ ተሸይሞም ከለዉ፣ ሊቃውንቲ ካህናት እውን ሃናን ቀያፋን ከለዉ፣ ቃል ኣምላኽ ናብ ዮሃንስ ወዲ ዘካርያስ ኣብ በረኻ መጸ። ናበይ ደኣ ክኸይድ? ናበይ ክኸይድ? ሽመት ኣይሰርሕ፣ ግድምና ኣይሰርሕ፣ ናይ ትማሊ ተመክሮኻ ኣይሰርሕ። እግዚኣብሔር ኣብ ጸጽባሕ ሓድሽ እዩ፣ ይዘልል እዩ፣ ይነጥር እየ ድብለካ ዘለኹ። መንፈሱ ዘደልደል ዘሎ ጸንሐ ዮሃንስ መጥምቕ ነዞም ኩሎም ተሸይሙ ከሎ፣ ተሸይሞም ከለዉ፣ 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 ኣታ ኣሜን እምበረይ። መንፈስ እግዚኣብሔር ናብ መን መጸ? ናብ ዮሃንስ ናብ በረኻ መጸ። ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዖ። መንፈሱ ነቲ ናይ ውሽጢ ሰብካ ንመንፈስካ ስታይ ይገብሮ እዩ? የበርትዖ፣ የሐይሎ። ምእንቲ እዚ ስኻ ጸጋ ክትቅበል ትኽእል ኢኻ፣ ሓይሊ ክትቅበል ትኽእል ኢኻ፣ መንፈሱ ክትቅበል ትኽእል ኢኻ። ንስኻትኩም እኮ ክፉኣት ክንስኹም ኢሉ ጎይታ የሱስ ክርስቶስ። ክፉኣት ክንስኹም ንደቅኹም ጽቡቕ ህያብ ምሃብ ካብ ፈለጥኩም ሲ፣ እቲ ኣብ ሰማይ ዘሎ ኣቦኹም ደኣ ንዝልምንዎ መልኡለይ ክንደይ ኣብዚሑ መንፈስ ቅዱስ ዘይህቦም። ሃሌሉያ! ክብሪ እስኪ ምጽኡ ብእልልታ ብጣቕዒት። ሃሌሉያ! ክንደይ ኣብዚሑ መንፈስ ቅዱስ ዘይህቦም፣ ክንደይ ኣብዚሑ ዘይህቦም። ኣብዚሑ እዩ ዝህብ። ምስፋር የለን ኣብ ኣምላኽ። መንፈሱ ይሰፍሮ፣ ጸጉኡ ይሰፍሮ፣ ሓይሉ ይሰፍሮ። ክመጽእ ከሎ ናባኻ ከም መጠን ሃብቲ ክብሩ ክህበኩም እያ ትብል። ጳውሎስ ፈትዋ እዛ ቃል እዚኣ። ንፊልጲ ሰባት እውን ኢልዎም ኣሎ ሓቀ፣ ኣምላኸይ ከም መጠን ሃብቲ ክብሩ ብክርስቶስ የሱስ ድሌትኩም ዘበለ ይምላኣልኩም። ሃብቲ ክብሪ ናይ እግዚኣብሔር ቅድሚ ናብኦም ምውራዱ ናብቶም ናይ ኤፌሶን ሰባት ብመንፈሱ ማለት ኣብቲ ናይ ውሽጢ ሰቦም ኣብ መንፈሶም ክሕይሉ ተደልዮም። ዮሃንስ እምበኣር ራእዩ እዚ ዘሊሉ ተናጢሩ ዝመጾ መንፈስ ዝገርም እኮ እዩ። ብመንፈስ ድልዱል ስለ ዝነበረ ከምዚ ሕጂ ኣነን ንስኻትኩምን ቸርች ክንመርጽ ከለና ኣበይ እሞ ብዙሕ ህዝብና ዘለዎ ኢልና ነታ ቸርች በይ ንገብራ? ኣብቲ ጥቓ ህዝብና ሓቀይ ዶ? ወይለይ፣ ወይለይ፣ ወይለይ። ኣምላኽ ብመንፈስ የበርትዓና። ኣብ በረኻ ተኺልዎ እቲ ፑልፒቱ ናይ ዮሃንስ መጥመቕሲ ኣበይ ነይሩ? ኣብቲ በረኻ። ሰብ ናበይ ከይዱ እዩ ዝሰምዖ? ኣብቲ ግንቢ ዘለዎ ኣሞራታት ኣለዉ። ሽሻይ እንዲ ዘለዎ እቲ ሰብኣይ ንበረኻ ከከይደ እዛ ኩላ ሰብ ትሰምዖ። ከማን ሓያል ከኣ ስለ ዝነበረ ኣቱም ውሉዳት ማርታ ክትገብሩ መጺኹም እዩ ድብሎም ከኣ እሱ ከኣ። እዚ ኩሉ በረኻ መጺኻ፣ እዚ ኩሉ መጺኻ፣ ናብ በረኻ ዝኣክል መጺኻዮ፣ ኣቱም ውሉዳት ማን? ካብቲ ዝመጽእ ቁጥዓ ከተምልጡ መን መሃር? እዋ፣ እዋ፣ እንድዒ በሃል ድዩ ኣይበሃልን እንድዒ? ክድሕን መጺኡ ማለት እኮ ኣይሰ-፣ እወ ዮሃንሰይ ጥራሕ ኢኻ ትብል ከኣ፣ ሓይልኻ ኣሎ እዩ። ሕራይ ዮሃንሰይ መጺና እወ ጥራሕ ኢኻ ትብል። መዓልቲ መዓልቲ ገፈፍ እንዳበልካስ ናብኡ ትኸይድ። ኣምላኽ ብሓይሊ ብመንፈሱ ኣብሊጹ ኣብ መንፈስና ኣደልዲሉ ይግለጸና። ሰባት ምጹ ኢልካ ኣይትልምንን ኢኻ። ሽዑ ቅብኣት ኣለካ፣ መንፈስ ኣለካ፣ ሓይሊ ኣለካ፣ ዝገዝእ ዙርያኻ ሓይሊ ኣለካ። ስለዚ ሰባት ናብ ከተማ ዘይኮነ ናብ በረኻ እዮም ዝመጹ። እታ ሚስጢራ ብመንፈስ ደልዲሉ፣ ብመንፈስ ደልዲሉ። ተደልዲልካ ክትስከም ትኽእል ኢኻ። እዞም ሓፂን ደልዕሎ ዶ ትሪኦም? በቲ ጥቕኦም ክትሓልፍ ዋላ ይደፍርሃካ። የልዕሉ እዮም። እስከሙ። ንምስካም ነቲ እግዚኣብሔር ዝህበካ ብመንፈስ እንታይ ምዃን? ምድልዳል። እሱ እዩ ዝስከም፣ ብመንፈስ ዝደልደለ ሰብ። ስለዚ እቲ መትሓዚ እዩ ዝዛረብ ዘሎ። ቅድሚ እቲ እግዚኣብሔር ህያባቱ ንዓኻ ዝህበካ ኣብቲ መንፈስካ ክትብርትዕ ኣለካ። መዝሙር 65 እሞ ኩልኹም ኣውፅኡ። 65 9ን 10ን ከንብብ እየ። እግዚኣብሔር ኩሉ ኣዳልዩ ክነሱ ናይ ሓደ ነገር ምድላው ግን ይደሊ። ኣብዚ እንታይ ይብል መሲልኩም? ንምድሪ ትበጽሓን ዕልቕልቕ ተብላን። እስኪ በሉ፣ እዚኣ ቃል ፈትየያ፣ እዛ ዕልቕልቕ ትብል ብፍላይ። ዕልቕልቕ እስኪ በሉ ዓው ኢልኩም። ዋይ፣ ክንደይ ይጥዕም። እቲ ትግርኛና ዋላ ንባዕሉ ዕልቕልቕ እኳ እዩ ዝብለካ ዘሎ። ንምድሪ ትበጽሓን እንታይ ትገብራ? ዕልቕልቕ ተብላ። በቃ ክመጽእ ከሎ እግዚኣብሔር ሲ ዕልቕልቕ እዩ ዘብለካ ብበረኸት። ክመጽእ ከሎ ሲ ብመንፈሱ ዕልቕልቕ እዩ ዘብለካ። ምኽንያቱ ሃብቲ ክብሪ ንሱ እዩ። ክደፍኦ ከሎ በረኸቱ ሲ ከም ሃብቲ ክብሩ እዩ ዝደፍኦ። ስለዚ ንምድሪ ክበጽሓን ዕልቕልቕ ተብላን ኣዚኻ እንታይ ትገብራ? ተህብትማ። ምእንቲ ክትህብትም እንታይ ኢሉ ሽዑ? ሩባ ኣምላኽ ማይ መሊኡ ኣሎ። ኣታ በልዎ። ስለዚ እንታይ ማለት እዩ? ተቐዲዱ ሲ ክፈሰካ ኣለዎ፣ ዕልቕልቕ ከብለካ ኣለዎ። እታ ሩባ ኣምላኽ እንታይ መሊኡ ኣሎ? ማይ መሊኡ ኣሎ። ንምድሪ ከምዚ ጌርካ ምስ ኣዳለኻያ እኽሊ ተዳልወሎም። ትሪእዎ ዘለኹም? ተዳልወሎም፣ ተዳልወሎም፣ ተዳልወሎም። ንነግሕታታ ተስትዮ ይብል ሽዑ። እዚ ነግሒ ማለት መስመር እዩ። ማሕረሻ ዝሓለፎ ሓደ ሓረስታይ ክሓርስ ከሎ ብብዕራይ እቲ ማሕረሻ ዝሓለፎ መስመር ይሰርሕ። እቲ መስመር እዩ ነግሒ። ሓወይ ሓፍተይ፣ ነግሒ እንድሕር ዘይተሰሪሑ ኣብ ህይወትካ ስቕድም ማይ ፈሲሱ እንታይ ክጠቅም እዩ? ምድላው እዩ ዝዛረብ ዘሎ። ብመንፈሱ ኣብቲ ናይ ውሽጢ ሰብ ክትብርትዑ ይጽሊ ኣለኹ። ኣምላኽ ሃብቲ ክብሪ ኣለዎ ንዓኹም ዘዕለቕልቐሉ እኮ እዩ ዝብሎም ዘሎ። ኣታ ኣሜን እንደበልካ ኣልጋርብ ኣለኻ ዲኻ? ኣሜን። ንዓኻ ዘዕለቕልቐሉ በረኸትሲ ኣለዎ። ንስኻ ግን ነግሕታት ኣዳሊኻ ዲኻ? ሩባ ኣምላኽሲ ማይ መሊኡ ኣሎ። ተሓሪስካ ዲኻ ግን ተዳሊኻ ዲኻ? ነቲ ማይሲ ምስ መጸስ ምጽይ ኣቢልካ ናብ ሜዳ ክትቅይሮ። እቲ ነግሒ እኮ እንታይ ድዩ? ማይ ንኽሕዝ እኳ እዩ። ድሓር ናብ ምንታይ ድዩ ክመጽእ? ናብ ሜዳ እኳ እዩ ዝመጽእ። ምጽይ ምምጻእ ይኹነልና። ካብቲ ከውሒ ኢሉ መዓር ስርናይ ክትሙጥሙጡ ኢኹም ኢልና ኣሎ። ኣታ ኣሜን ኣሜን ይኹነልና እምበረ ናይ ምሙጥማጥ ዓመት ይኹን። ኣምላኽ ብሓድሽ እኽሊ ይባርኮ ነዚ ማሕበር እዚ። ኣምላኽ ብሓድሽ ዘይቲ ይባርኮ ነዚ ቤት እዚ። ኣምላኽ ብሓድሽ ወይኒ ይባርኮ ነዚ ቤት እዚ። ኣምላኽ ብሓድሽ መዝሙር ይባርኮ ነዚ ቤት እዚ። ኣምላኽ ብሓድሽ ስም ይባርኮ ነዚ ቤት እዚ። ኣምላኽ ብሓድሽ ኩሉ ነገር ይባርኽኩም። ኣምላኽ ንምንታይ ኣብ ጸጸብ ሓድሽ ኮይኑ መሲልኩም? ንሕና ዕቋር ምሓዝ፣ ናይ ትማሊ ምሓዝ፣ ንጽባሕ ምሓዝ፣ ሓድሽን ብሉይን ስቕልካ ምእካብ፣ ምሕዋስ፣ እሱ ኢና ንፈቱ። ዘለዋውያን 26 ክትርኢ ከለኻ ግን ኣምላኽ ስለቲ ሓድሽ ነቲ ዕቑር ከጉሕፈካ እዩ። እዋይ ዝሰምዐ ዘበለ ኣሜን ይበል። እዚኣ ዕቋረይ ኣጉሕፈኒ በልዎ እስኪ። እንታይ ሂቡ እዩ ዕቋርካ ዘጉሕፈካ? ሓድሽ። ኣታ ከረዳእኩም ደሞ ብኻልእ ዝሒልኩምኒ ካልጋሪ። ሓድሽ እንጀራ እንተዝመጽእ ኣብ ዝቐነይስ ኣይናይ ደሞ በላዕኩሞ? እንታይ ደኣ እሞ እቲ ምርቓስ ዘንጊዕኹሞ? ስለቲ ሓድሽ ዕቋርካ የጉሕፈካ እየ ኢለኩም። ኣሜን። ኡይ! ናይ ትማሊኻ ከጉሕፈካ እንድሕር ደልዩ ኣምላኽ ሓድሽ እዩ ደምጽእ ሎ መዓልቲ። ኣነ ናይ ንግሆ ብሎም ነይረ፣ ንሕና ኸዓ ምዕቋር ክንፈቱ መዓት ኢና እኳ። ሕጂ እንዳ ዘይቲ ኮይና ዝመጸት ጎማ ዋላ ዘክርዋ እንዶ ኣብ ዓድና። ተገልግል ተገልግል ዘይታ ምስ ወደአት እንዳ ማይ ትጸንሕ። ናይ ማይ ጥዑይ መቐድሒት ትጸንሕ። ለፋዕ ምስ በለት መሊሳ ኸዓ ኣይትጓሓፍን እያ። ናበይ እያ ትቕጽል? ናይ ርኳን መጓሓፊ። ኣምላኽ ቡትትኻ የደርብየካ። ኣታ በለኒ በለ ኣሜን በል በጃኻ ኢለካ ኣላ። ዋ! ኣብኡ ጎተት ክንብል፣ ክንእክብ ክንነብር፣ ናይ ትማሊ ተመኩሮና ክንዛረብ ክንነብር ብሎሚ ንንበር። ኣምላኽ ሎሚ እውን ሓድሽ እዩ። ሎሚ እውን ወሃቢ ጸጋ እዩ። ሎሚ እውን ወሃቢ መንፈስ እዩ። ሎሚ እውን ወሃቢ ኩሉ ጽቡቕ በረኸት እዩ። እቲ ለውጢ ምምልላስ ዘይብሉ ኣቦ ብርሃናት ኩሉ ክህበካ እዩ። ክብሪ ሃቦ ብእልልታ ብጣቕዒት። ሃሌሉያ። ኣሜን ኣሜን። ሎም መዓልቲ እብለኩም ኣለኹ፣ ኣምላኽ ቤት ከቐይረኩም እዩ። ሙቭ ክትገብሩ ከለኹም ዶ ርኢኹም? ካብ ሓደ ቦታ ናብ ሓደ ቦታ ክትከዱ፣ እዋይ ኣምላኽሲ ይብሎ፣ ኣነ ሪኦ እንዲ ክንቀይር ከለና እንታይ ክገብር እዩ እዚ፣ እንታይ ክገብር እዩ ጸኒሑ ኣብዚ ትብል፣ እንታይ ክገብር ኣብዚ ጸኒሑ? ኣምላኽ ገዛ የቐይርካ በለለይ ነቲ ብጥቓኻ ዘሎ። የቐይርካ፣ የቐይርካ፣ የቐይርካ። መዓት ገልጠምጠም እንዲ ዘለካ የቐይርካ። ኣታ ወስኸለይ በሎ፣ በሎ፣ የቐይርካ፣ የቐይርካ። ንሕና እኮ ሓንቲ ነገር ራእን ፍልጠትን ምስ ሓዝና ኣብኣ ነኺስካ ትከረው። ኣታ ኣምላኽ ብዙሕ ነገር ጽቡቕ ነገር ኣለዎ። ናትናኤል ሲ ኢልኩም፣ ናትናኤል ኣምላኽ እንዲደልይዎ ግሩህ ልቢ ነይርዎ። ናብኡ ምስ ኣምጽዎስ ናትናኤል ኢሉ ጸውዕዎ የሱስ። ኣይፈለጦን ንየሱስ ኣምላኽ ምዃኑ ኩሉ ከም ዝፈልጥ፣ ካብ ዘለኣለም ከም ዝረኣዮ ኣይፈልጥን። ኣብ ከርሲ ኣዲኡ ድቂ ከሎ ከም ዝረኣዮ ኣይፈልጥን። ኣበይ ትፈልጠኒ ኸዓ ኢልዎ መስኪናይ። እቲ ገርህነቱ ኸዓ ወሲኹሉ። ከይተጸዋዕኻ ከለኻ ኣብ ትሕቲ በለስ ኔርካ። ርኢኹም? ምቕማጠይ ይፈልጦ እስኪ በሉ። መዓልታዊ ምእታውካን ምውጻእካን ርኡይ እዩ። ኣምላኽ ኢሉ ኣነ ከይሪኦ ሰብ ዶ ካባይ ክሕባእ ይኽእል እዩ? ካልኣይ ቆሮንጦስ ሓምሻይ ምዕራፍ፣ እቲ ኣብ ቅድሚኡ እንህቦ ጸብጻብ ጋሕ ዝበለ እዩ ቅድሚ ዓይኑ እምበር ኣብ ቅድሚኡ ክሕባእ ዝኽእል ፍጡር የልቦን። ከይተጸዋዕካ ኣብ ትሕቲ በለስ ተቐሚጥካ ከለኻ ንስኻ ኢልዎ ሽዑ መጺኡሉ ትንቢት፣ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ ኢልዎ። ኣቤት ጎይታይ ከ እንታይ በሎ፣ እንታይ በሎ? ካብዚ ዝዓቢ ክትርኢ ኢኻ። ኣታ በሎ፣ በሎ፣ በሎ ነቲ ብጥቓኻ ዘሎ፣ ካብዚ ዝዓቢ ክትርኢ ኢኻ፣ ሰዓበኒ። እዚ ንስዕቦ ዘለና መንገዲ ካብቲ ዝበጻሕናዮ ንላዕሊ ክንበጽሕ እዩ። ኣታ ኣሜን በለለይ በጃኻ። ካብቲ ዝረኸብናዮን ዝተረድኣናን ንላዕሊ ንምውሳኽ ኢና ተጸዊዕና ዘለና። ካብቲ ዝረኣኻዮ ንላዕሊ ዝበለጸ ክትርኢ ሰዓብ። ሎሚ እኮ ህይወትና ድንኪ እኳ እዩ። ድንኪ፣ ድንኪ ትፈልጡ? ኣብቲ ዓሚ፣ ኣብቲ ቅድሚ ዓሚ፣ ኣብቲ ቅድሚ ዓሚ፣ ኣብቲ ቅድሚኡ ዝነበረ ኩሉ ግዜ ለውጢ የብሉን። ኣምላኽ ከኣ ድንኪ ኣየገልግለኒ ኢሉ። እንታይ ማለት እዩ? ለውጢ ኣብ ህይወት ዘየምጽእ፣ ዝርጋሐ ዘየምጽእ፣ ብራኸ ህይወት ዘየምጽእ ኣየገልግለኒ። ኣምላኽ ህይወት እዩ። እታ ተመቐልናያ ህይወት ከኣ ህይወት ወዲ ኣምላኽ። ህይወት ክሳዕ ዘሎ ከኣ ለውጢ ኣሎ እስኪ በሉ። ለውጢ እኮ ኣብ ህይወት እኮ እዩ። ለውጢ ኣብ ህይወት እዩ። ንለውጢ ኢና ተጸዊዕና። ንለውጢ። ሕጂ ብናይ ትማሊ ኢኻ ትስዕብ። ብናይ ትማሊ ኢኻ ትነብር። ብናይ ትማሊ ንመላለስ። ኣምላኽ ግን ሓድሽ ነገር ኩሉ ግዜ ኣለዎ። ጎይታና የሱስ ኣብ ምህርኡ ንሓድሽ ወይንስ ኣብ ሓደስቲ ኣሕርብቲ ደኣ እንታይ ይገብርዎ? የዕርቕዎ። ሓድሽ ሓርቢ እንተዘይኮይኑ፣ ሓድሽ ወይኒ እንድሕር ደኣ ጌርካሉ፣ ቅድሚኡ ሰሪሑ ስለ ዘሎ፣ ቅድሚኡ ኣገልጊሉ ስለ ዘሎ፣ በቲ ቅድሚኡ ሒዝዎ ዝነበረ ወይኒ ተወጢሩ እዩ ዘሎ። ቆርበት ሕሰቦ ደሓን፣ ሓርቢ ከይብርትዓና እቲ ኣጥፊእናዮ እንዲና እቲ ትግርኛ። ሓርቢ ማለት ለቖታ ኢልና ንሓሰቦ። ለቖታ ከኣ ጠፍኣኩም ዶ? ኣታ፣ ዋ፣ ንዓ። ለቖታ ማለት ካብ ቆርበት ዝስራሕ ገለ እዩ። ቀደም መዓር ነይሩ፣ መዓር ነይሩ። ቀደም ንሕና ንኣሽቱ ከለና መዓር ገብሩሉ ነይሮም። ቀበይበይ ይብል በቃ። ተለመጽ ካብ ወሲድካ። ቆርበት እዩ። ሕጂ እቲ ሓርቢ ክጥጅኦ ከሎ እቲ ወይኒ፣ ነቲ ሓርቢ እቲ ወይኒ እንታይ ይገብሮ እዩ? ይግትሮ፣ ይግትሮ። ሓድሽ እንድሕር ኮይኑ ነቲ ሓይሊ ወይኒ ይጻወሮ፣ ይጻወሮ። ሰሚዕኹማ ደዛ ዘረባ? ይጻወሮ። ሓድሽ ወይኒ ኢሉ ጎይታ ክምህር ከሎ፣ ኣብ ሓድሽ ኣሕርብቲ። ክልቲኦም ይእርነቡ። እቲ ሓድሽ ሓርቢ፣ ሓድሽ ወይኒ ምስ ኣእተኻሉ፣ ክንዲ ዝለዮ ይፍላሕ፣ ሓድሽ ስለ ዝኾነ ይዕቅቦ። ሕጂ እዛ ቆርበት እዚኣ፣ እዛ ሓርቢ እዚኣሲ እንታይ ገበረት ትድርበ ኢልካ፣ እንታይ ገበረት ትድርበ? ብናይ ትማሊ ተመክሮ ትነብር፣ ከምኡ እዩ። ትማሊ እዚ ኣምላኽ ከምዚ ገይሩ ብኣይ፣ ኣታ በጃኻ ናይ ሎሚ ንዛረብ ኢና ንብል ዘለና። ትማሊ ደኣ ወስ ኣገልጊሉ ብኣኻ፣ ሕጂ ኸ ይቐጽል እሱ። ስለዚ ትማሊ ዘገልገለ ሎም መዓልቲ ሓድሽ ወይኒ እንድሕር ደኣ ጌርካሉ ኢሉ ጎይታ የሱስ ክርስቶስ፣ እቲ ሓርቢ ይቕደድ፣ እቲ ወይኒ ኸኣ ይፈስስ ኢሉ። ንምንታይ እዩ? እዚኣ እታ ምስጢራ። ኣብቲ ቀዳማይ ግዜ ሰሪሑ ስለ ዝኾነ፣ ዝኣኽሎ ተመጢጡ ስለ ዝኾነ፣ ነዚ ሓድሽ ወይኒ ክፈልሕ ከሎ ክጻወሮ ኣይክእልን እዩ። ካብ ዓቕማ ንላዕሊ ዝመጠጥካያ ላስቲክ መጨረሻ እንታይ እዩ? ኩሉ ግዜ ብሓድሽ ነገር ንኣምላኽ ንቕረቦ። እሱ ሓድሽ እዩ። ሓድሽ መንፈሰይ ሓድሶ ዝበለ ዳዊት ካልእ ኣይኮነን። ሓድሽ መንፈስ ሃበኒ ዝብሉ ካልእ ኣይኮነን። ኣብቲ መንፈስኩም በርትዑ፣ በርትዑ፣ በርትዑ ዝብለና ዘሎ ናይ ሓደ መዓልቲ ምብርታዕ ንኹሉ መዓልቲ ዘመን ዝበሃል የለን። ብሓደ መዓልቲ ብመንፈስ ቅዱስ ክትጥመቕ ትኽእል ኢኻ። ኣብ ግብሪ ሃዋርያት ኣብ ሳልሳይ ምዕራፍ፣ ኣብ ራብዓይ ምዕራፍ ኪዶ ብመንፈስ ምምላእ ግን መዓልታዊ እዩ። እናተመላእካ ኢኻ ትኸይድ። እናተመላእካ ኢኻ ትኸይድ። ኣሜን። ስለዚ ብመንፈሱ ኣብቲ ናይ ውሽጢ ሰብ ብሓይሊ ክትብርትዑ ክብል ከሎ ብመንፈስ ቅዱስ ኣብቲ መንፈስ ሰብኩም እዩ ዝብል ዘሎ። ኣብ መዓልቲ ብዛዕባ ካሌብ ቁሩብ ተዛሪብና። ካሌብ ነዚ ትምህርቲ እዚ ጽቡቕ ገይሩ ስለ ዝገልጸለይ ብዛዕባ ካሌብ ክዛረበኩም እየ። ዘኍልቍ 13 ኩላትና ነውጽሞ፣ 13:30። እዚ 13:30 ካሌብ ምስቶም 12 ሰለይቲ ናብ እስራኤል ዝኸደ ሰብ እዩ። 12 ዝኾኑሉ ምኽንያት ከካብ ሓደ ነገድ ሓደ ኸይዱ ማለት እዩ። ስለዚ ንሱ ንነገድ ይሁዳ ወኪሉ እዩ ኸይዱ ማለት እዩ። ስለዚ እቶም 10 ዘምጽዎ ሪፖርት ኣብኡ ደቂ ዓናቕ ኣለዉ፣ ጽብቕቲ መሬት እያ ግና ደቂ ዓናቕ ኣለዉ ኢሎም። እታ ግርም ትብለና ኣብቲ ጽሑፍ ስምዑ እዚ፣ ንሕና ኣብ ቅድሚኦምሲ ከም ኣንበጣ ኾንና፣ ንርእሶምሲ ብዓይኖም፣ በቲ ናቶም ዓይኒ፣ መን ዓይኒ ከም ዝሃቦም ከማን እንድዒ። ኣብ ቅድሚኦም እያ ትብል ሓቀይ? ኣብ ቅድሚኦም ክትብል ከለኻ እኮ ብምንታይ ትሪኣ ኣለኻ ርእስኻ? ብዓይኖም። ኣክንዲ ብእግዚኣብሔር ዓይኒ ጸላእትኻ ትርእሲ፣ ብናይ ጸላእትኻ ዓይኒ ተለቂሕካስ ተእትዎ እሞ ናብዚ ተረኣኻዮም ጸላእትኻስ ከክንዲ ገለ ኾኑ። እዋ፣ ንሕና ኣንበጣ ኢና ኢሎም ኣብ መወዳእታ እቶም 10። እቲ ህዝቢ ኸኣ እንታይ ገበረ ይብል? በኸየ። በኸየ። ስምዑ ኣሕዋተይ፣ ኣብ ቃል ዘሎ ሓይሊ ቀሊል ከይመስለኩም። ዘረባ የብኪ፣ ዘረባ እዩ ደስሕቐና። ክርክር ኢልና ሙሽ ንስሕቕ፣ ኣይገርመኩምን? ሓይሊ ዘረባ የስሕቐና። ክርክር ንብል በቃ። ዘረባ፣ ዘረባ፣ ብዘረባ ኸኣ ንበኪ። ነብሲ ትንከፍ፣ ነብስና ትንከፍ፣ ንበኪ። ሓይሊ ዘረባ። ብዘረባኻ መንፈስ ሰብ ተደልድሎ፣ ንሓውኻ ተበርትዖ፣ ተሐይሎ። ብዘረባ ኸኣ መንፈስ ሓውኻ ትደቁስ። ዘረባ ሙሉእ ለይቲ በኽዮም። ዘረባ እዩ፣ ግን ዘረባ ከይመስለኩም። ድሕሪ ዘረባ ሓሳብ ኣሎ። ቃል ማለት ትርጉሙ ናይ ሓሳብ መግለጺ ማለት እዩ። ቃል ማለት ናይ ሓሳብ መግለጺ። ሓሳብ ይረአ ድዩ? ኣይረአን እዩ። ሓሳብ ግን ብምንታይ ይወፅእ? ብቃል ተፀይሩ ይወፅእ። ማይ ይደሊ ከም ዘለኹ ኣይትፈልጡን ኢኹም። ማይ ምስ በልኩ ግን እንታይ ትፈልጡ? ሓሳበይ ትፈልጡ። ሰናይ ሕልና ይረአ ድዩ? ኣይረአን እዩ። ሰናይ ሕልና ግን ብሰናይ ግብሪ ይረአ። ሰናይ ግብሪ ዝገብር ሰብ ውፅኢት ናይቲ ዝረአ፣ ዘይረአ ናቱ ሰናይ ሕልና ውፅኢት እዩ። ሰብ ደጊኡ ውሽጡ እዩ። እንታይ ይመስል ደጌኻ ውሽጥኻ ኢኻ። እንታይ ይመስል ደጌኻ ቃላትካ ውሽጥኻ ኢኻ። እቶም 10 ዘምፅኦ ሪፖርት ናብቲኦም ህዝቢ ውሽጦም ድኹም መንፈስ፣ ተሳዓሪ መንፈስ፣ ዘይደልደለ መንፈስ፣ ብእግዚኣብሔር ዘይተነቓቕሐ ኣብቲ ናይ ውሽጢ ሰቦም ዘይሓየሉ ሰባት ዘምፅእዎ ዘረባ እዩ። ካሌብ ወዲ ዮፍነ፣ ኣታ ኣሜን። እያሱ ወዲ ነዌን ግን ክልቲኦም፣ ብፍላይ ካሌብ ከኣ ከምዚ ኢሉ ተዛሪቡ። ስምዑ፣ ዘኍልቍ 14 ረኣይዋ። 13 ከምዚ ኢሉ ኣሎ። ካሌብ ከኣ ነቲ ህዝቢ፣ ኣሜን። 13:30 ቅድም ከንብበ። ካሌብ ከኣ ነቲ ህዝቢ ኣብ ቅድሚ ሙሴ ኣህድኦ፣ ኣይትብከዩ፣ ኣይትጉሃዩ። ከምቲ ዝበልኹም እዞም ኣሕዋት እቶም 10 እታ ምድሪ በቃ ናይ በረኸት ምድሪ እያ። ኣብኡ ኸዓ ደቂ ዓናቕ ርኢና ኣለና። ከምቲ ዝበልኹም እቲ ፍልይ ዘብሎ ግን ረኣዩ። ኣጸቢቕና ንኽእላ ኢና እሞ ንደይብ ደኣ ነታ ምድሪ ንውረሳ በልዎም። ኣታ በልዎ፣ እዚ ቃል እዚ ክንደይ ጥዕም ዳርኣኹም። ኣጸቢቕና ኣብቲ ቅድሚት ከማ እንታይ ወሲኹሉ? ምኽኣል ጥራሕ ኣይኮነን። ቀደም ክትንዕቅ ከለና ንሓደ ነገር ኛቆ ገለ ንበሃል ነይሩ። ታታ ናይ ቀደም እኳ ተዘከረና። ኣጸቢቕና ኣታ በለኒ በጃኻ። ኣጸቢቕና፣ ኣጸቢቕና ንኽእላ ኢና እሞ ንደይብ እንታይ ንግበራ? ነታ ምድሪ ንውረሳ። ንደይብ እንታይ ንግበር? ንውረሳ። ኣጸቢቕና ንኽእል ኢና። እግዚኣብሔር እኮ እዩ ተዛሪቡ፣ ንኽእላ ኢና። ኣብ ሓድሽ ኪዳን ከዓ ተጻሒፍልና ኣሎ እዚ፣ በቲ ዝህበና ሓይሊ። ኣታ በልዎ፣ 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 በልዎ። ከኣሊ ኾንካ ዘይኮንካስ ቅድሚ እቲ ይኽእል እየ ምባልካ እንታይ ኣሎ? በቲ ዝበና ሓይሊ። ኣጸቢቕና ንኽእላ ኢና ንደይብ ቅድሚ ምባልካ ተስፋኻ ኢኻ ትዝክሮ። ከውርሰካ እየ ዝበለካ እግዚኣብሔር እሱ ዘኪሮም እዮም። ናይ ሰብ ጀግንነት ዝሰርሕ የብሉ። እግዚኣብሔር ተይሉ ግን ዝኸውን እዩ። 14 ዘሊልና ክንርኢ ኢና። 14 ምዕራፍ 24 ንኺድ። ብዛዕባ ካሌብ፣ ብዛዕባ እዚ መንፈስ ጽቡቅ ገይሩ ስለ ዝገልጸልና። ብርቱዕ እዩ ነይሩ። ኣብቲ ውሽጡ ብርቱዕ እዩ ነይሩ። ኣምላኽ ክምስክረሉ ከሎ ከምዚ ኢልዎ ኣሎ ኣብዚ 24፣ ባርያይ ካሌብ ግና ካልእ መንፈስ ስለ ዝነበሮ። ኣታ በልዋ እዚኣ። ካብቲ መንፈስ እዩ። ብመንፈሱ ኣብቲ ናይ ውሽጢ ሰብ ወይ ከዓ ኣብቲ መንፈስኩም እንታይ ብሓይሊ ክትብርትዑ እንድያ። ካልእ መንፈስ ስለ ዝነበሮ ፈጺሙ እውን ስለ ዝሰዓበኒ ናብቲ ኣትይዋ ዝነበረ ሃገር ከእትዎ እየ፣ ዘርኡ ከዓ ክወርሳ እዩ። ኣታ ኣሜን። ካልእ መንፈስ ስለ ዝነበሮ። እንታይ ማለት እዩ እዚ ካልእ መንፈስ? ናይ ተሰዓሪ መንፈስ ዘይኮነስ ናይ ሰዓሪ መንፈስ። ናይ ሰዓሪ መንፈስ። ንኽእላ ኢና። ንኽእላ ኢና። ኣምላኽ ኢሉ እሞ ንሕና ኸዓ ንኽእላ ኢና። ንደይብ ዳ ነታ ምድሪ እንታይ ንግበራ? ንውረሳ። ሕልፍ ክንብል ኢና ምስቲ ግዜና። ኣምላኽ ክምስክረሉ ከሎ መንፈሶም ድኹም ስለ ዝነበረ፣ ተሰዓሪ ስለ ዝነበረ፣ ነቲ ዝረኣይዎ ክጸርዎ ስለ ዘይክእል ቃል ስዕረት ተዛሪቦም። ካሌብ ወዲ የፉነ ግን ዝነክኽ ነይሩ፣ ዝቃጸል ነይሩ። ይኹን፣ ይኹን እዚ፣ ይኹን እምበር እግዚኣብሔር ግና ክህበና እዩ ዝብል ከኣ ናይቲ መንፈስ ሓይሊ እሱ እዩ ተዛሪቡ። ስለዚ ኣምላኽ ክምስክረሉ ከሎ እንታይ ኢሉ? ካልእ መንፈስ ስለ ዝነበሮ። ኣብኡ እዩ ምብርታዕ ተደልዩ ዘሎ። እስከ እያሱ 14 ንኺድ። እያሱ እንታይ ኢና ከነንብብ ሕጂ? ሙሴ በቲ ንእግዚኣብሔር ኣይቀደስካንን ዝበሎ ተጎዲኡ ብኣሕዋቱ እዩ ዝብሎ፣ ኣይሰገረን፣ ናብ ከነኣን ኣየእተዎምን። ስለዚ እቲ ክወርስዎ ዝነበሮም ምድሪ፣ እቲ ናቱ፣ እቲ እግዚኣብሔር ዝነገሮ እቲ ውርሻኦም ቦታታት ንእያሱ እዩ ኣረኪብዎ ማለት እዩ። እያሱ እዩ ብድሕሪኡ ተሲኡ። ምኽንያቱ ዓንቶይ እንታይ ኢልና ነርና? ኣምላኽ ክሓሪ ከሎ እንታይ ድርኢ? መንፈስ እዩ። ቀቅድሚ ህዝብኻ ዝኸይድ እሞ ሰብ ግበረሉ ምስ በለ ኣምላኽ ክሓሪ ከሎ እንታይ ሓርዩ? መንፈስ። እንታይ ስለ ዝነበሮ ሓርይዎ? መንፈስ ስለ ዝረኣዩ። እምበኣር 14 ረኣዩ፣ ካብ 6 ክሳብ 13 ከነንብብ ኢና። ብኡ ክንውድእ ኢና። ደቂ ይሁዳ ድማ፣ ካሌብ ዝመርሖ ማለት እዩ። ደቂ ይሁዳ ድማ ኣብ ጊልጋል ናብ ኢያሱ ቀረቡ። ካሌብ ወዲ የፉነ እቲ ቄኔዛዊ ኸኣ በሎ፣ እግዚኣብሔር ንሙሴ፣ ነቲ ናይ ኣምላኽ ሰብ ኣብ ቃዴስ ባርኔዓ ብዛዕባይን ብዛዕባኻን ዝበሎ ንስኻ ትፈልጥ ኢኻ ኢልዎ። ሕጂ ርስቲ እንድዩ ናይ ምውራስ ኮይኑ፣ እዚኣ ሓዙለይ፣ ንስኻ ትፈልጥ ኢኻ እስኪ በሉ። እንታይ ዝፈልጥ ኢያሱ መሲልኩም? ኣብ ጎኑ እንድዩ ነይሩ። እቲ መንፈስካ ስለ ዘሐጎሰኒ ኢልዎ እግዚኣብሔር። ነታ ኣቲኻያ ዝነበርካ ቦታ ንዓኣ እንታይ ክገብረካ እየ? ክህበካ እየ ኢልዎ። ሕጂ ኢያሱ ኸኣ እንታይ ገይሩ ኣሎ ኣብታ ግዜ እቲኣ? ሰሚዑ እንታይ ይብሎ ኣሎ? እሱ እዩ ኸኣ ርስቲ ዝመቅል። ንስኻ እንታይ ጌርካ ኢኻ? ትፈልጥ ኢኻ፣ ስለዚ ምስክር ኢኻ ኢሉ ሓዞ ንዕኡ። ረኣይዎ፣ እዚ ሰብኣይ ዝቐሊል ኣይኮነን። ቁጽሪ 7 ኸኣ ረኣይዋ። እቲ ሙሴ ባርያ እግዚኣብሔር ነታ ምድሪ ክስሊ ካብ ቃዴስ ባርኔዓ ክሰደኒ ከሎ፣ ኣነ ወዲ 40 ዓመት ነበርኩ እሞ፣ ከምቲ ኣብ ልበይ ዝነበረ ቃል ኣታ በልዎ። ከመይ መለስኩሉ? እዚ ልበይ ንመንፈሰይ ተኪኡ ዝኣተወ እዩ። ልቢ ይብል ንሓንሳብ መጽሓፍ ቅዱስ፣ ንሓንሳብ መንፈስ ይብል። ኣብቲ ካልእ መንፈስ ስለ ዝነበሮ እዩ ዝብል ዘሎ። ኣብዚ ኸኣ ከምቲ ኣብ ልበይ ዝነበረ ቃል፣ ኣታ ኣሜን፣ ናይ ሓይሊ ቃል፣ ናይ ንኽእላ ኢና ዝብል ቃል፣ ነይርኒ ሂበዮ ኣብቲ 40 ዓመተይ እዩ ዝብል ዘሎ። ንቐጽል ቁጽሪ 8፣ ቁጽሪ 7 ንቐጽል። እቲ ሙሴ ባርያ እግዚኣብሔር ወዲ 40 ዓመት ነበርኩ። ኦኬ፣ 8። እቶም ምሳይ ደይቦም ዝነበሩ ኣሕዋተይ ንልቢ እቲ ህዝቢ ኣሸበርዎ፣ ኣነ ግና ንእግዚኣብሔር ኣምላኸይ ፈጺመ ሰዓብክዎ ይብል። ኣሜን፣ ኣሜን፣ ኣሜን እምበር ደስ ኣይብልን? ሓደ ደሸብር እዩ፣ ሓደ ኸዓ ህድኣት ዝህብ እዩ። ከምቶም ዘህድኡ ይግበረና። በቃ ክንዛረብ ከለና፣ ኣፍና ክንከፍት ከለና ሲ ድገርመኩም እኳ እዩ። ከምዚ ናይ ማርያምን ናይ ኤልሳቤጥን ምርኻብ ይኹን። ደስ ኣይብልን? ማርያም ሲ ኣምላኽ ትእምርቲ እንዲ ገይሩ። ትእምርቲ ማለት እንታይ ማለት ይመሲልኩም? ኢሳያስ ክርኢ ከሎ ኣብቲ ትንቢት እንታይ ኢሉ? ኣቱም ቤት ይሁዳ ኢልዎም፣ እቲ ንሰብ ላሕ ምባልኩም ከይኣኽለኩም ሲ ንእግዚኣብሔር ኣምላኸይ ከኣ ላሕ ዶ ከተብልዎ ደሊኹም? እንሆ እግዚኣብሔር ባዕሉ ትእምርቲ ክበኩም ኢሉ። እንሆ ድንግል ክትጠንስ ወዲ ኸኣ ክትወልድ እያ ኢሉ እዚ ነቢ። ኣምላኽ ባዕሉ እንታይ ክበኩም እዩ? መሉለይ። ትእምርቲ። ትእምርቲ ማለት ካብ ፍጥረት ዓለም ኮይኑ ዘይፈልጥ ምዃን። ኣሜን። ኣብ ማርያም ዝኾነ ካብ ፍጥረት ዓለም ኮይኑ ዘይፈልጥ እዩ ኮይኑ። ኣይድገምን እዩ፣ ካልኣይ ሳዕ እውን ኣይድገምን እዩ። ትእምርቲ እዩ። ስለዚ እቲ መልኣኽ ኣቐዲሙ፣ ስምዑ፣ ስምዑ፣ ስምዑ። እቲ መልኣኽ ኣቐዲሙ ክትጠንሲ ኢኺ ምስ በላ፣ ከመይ ኢሉ ይኸውን እዚ ሰብኣይ ከይፈለጥኩ እያ ተዛሪባ። እቲ መልኣኽ ግን ኢልዋ፣ ንእግዚኣብሔር ዝሰኣኖ ነገር የለን። ኣታ ኣሜን። ሎሚ ኣብ ከመይ ኩነታት ከም ዘለኹም ኣይፈልጥን፣ ዋላ ጽብብ በልኩም ዋላ ሽግር በልኩም፣ ንእግዚኣብሔር ዝሰኣኖ ነገር የለን። ሓይሊ ልዑል ከጽልለልኪ እዩ። መንፈስ ቅዱስ ክወርደኪ እዩ። እቲ ካባኺ ዝውለድ ሽዑ ቅዱስ ወዲ ኣምላኽ ክበሃል እዩ ኢልዋ። እዚ ኸዓ መረጋገጺ ክህባ ከሎ እንታይ ኢልዋ? ንኣምላኽ ዝሰኣኖ ነገር ስለ ዘየለ። ኣጆኺ፣ ኣጆኺ፣ ንኣምላኽ ዝሰኣኖ ነገር የለን። ኣብቲ ጽሑፍ ከኣ ነቢ እንታይ ኢሉ ዘሎ? ትእምርቲ እዩ። ኮይኑ ዘይፈልጥ፣ መሊሱ ኸኣ ዘይድገም ክኸውን ከሎ ትእምርቲ ንብሎ። ተኣምራት ዝደጋገም እዩ። ዕውር ርእዩ እንድሕር ኮይኑ ተኣምራት ኢና ንብሎ፣ ትእምርቲ ንብሎን ኢና። ትእምርቲ ማለት ኮይኑ ዘይፈልጥ። ክንዲ ምንታይ ከቢድ እዩ ኣብ ጓል ኣንስተይቲ ነዚ ኮይኑ ዘይፈልጥ ክኸውን። ብፍላይ ከኣ ኣብ ስርዓት ኣይሁድ ከም ኣብ ዓድና ዝኣመሰለ ከም ዝኾንካ ክትርከብ ክንደይ ከቢድ እዩ። ግና እንታይ ኢልዋ? ንኣምላኽ ዝሰኣኖ ነገር የለን። ኣታ መሊኡ ዝተዛረባ እንታይ ነይሩ? ኤልሳቤጥ። መን? እታ ዘመድኪ። ኣቤት፣ መልእዎ። ንኣምላኽ ዝሰኣኖ ነገር ስለ ዘየለ። ንሳ እዛ ሰበይቲ እዚኣሲ ሎሚ ሻድሻይ ወርሓይ እዩ። ኣሜን። እንታይ ኢላቶ ሽዑሳ? ኣሜን። ከምቲ ዘረባኻ። ሽዑ እቲ መልኣኽ ካብኣ፣ እንታይ ማለት እዩ እቲ መልኣኽ ሓለፈ? ማርያምሲ መልኣኽ ሒዛ ኣይወዓለትን። ምስ ኣረድኣ ንኣምላኽ ዝሰኣኖ ነገር የለን ምስ በላ፣ ኣሜን፣ ከም ዘረባኻ ይኹነለይ ኢላቶ ከይዱ። ጊደዎን ደኣ ሒዝዎ እንዲ ውዒሉ። ጊደዎን ሒዝዎ ውዒሉ። ኣታ ሰብ ሰምዑኒ ደለኹም? ጊደዎንሲ ተጠራጣራይ ፈራሕ ገለ እንዲ ነይሩ፣ ኣይትስእን እዩ፣ ቀልጢፉ ኣይትስእን እዩ። በል ሕጂ ክኣምን እንድሕር ኮይነ በጊዕ ክሓርድ እየ። መልኣኽ ከኣ ሕረድ በል ወደይ። ጥብሓዮ። ቆርበት ክሳዕ ዘውፅእ መልኣኽ ኣብቲ ቅድሚኡ። እንታይ እሞ ክንገብር? በል ፅናሕ፣ ፅናሕ፣ ፅናሕ። ሕጂ እዛ ርሒሳ ዘላ ቆርበት ከኣ ናይ ሓቂ እንድሕር ኮይኑ ነቒጻ ክሪኣ ደሊ እየ። ሕራይ ክንቀጸልካ ደሓን ንጽበ። መሊሱ ከኣ ነታ ዝነቐጸት እንታይ ደልዩላ? ትመለስ፣ ትመለስ፣ እዚኣ ከኣ ትመለስ እሞ እንታይ ትኹን መሊሳ? ዋይ፣ መልኣኽ ሒዙ ውዒሉ። ብኸምኣ እየ እቲ መልኣኽ ካብኣ ሓለፈ ማለት ግዜ ኣይወሰደትን። ጀግና ሰበይቲ እያ። ኣምላኽ ይባርኽክን ብኣኣ። ጀግና ሰበይቲ እያ። ብድሕሪኡ ቀጺሉ ዝኾነ ክነግረካ እየ። ተቐላጢፋ ናብ ዝባን ይሁዳ ደየበት። በልዎ፣ በልዎ፣ እዚ ቃል እዚ ኣገዳሲ እዩ። ስቕ ኢሉ ኣይተጻሕፈን መጽሓፍ ቅዱስ። ናብ መን እያ ኸይዳ? እሳ እያ ትርድኣ። ኣታ ስምዑኒ እንዶ፣ እንታይ ኢለ? ንሳ ጥራሕ ካብ ዓለም ክርድኣ ዝኽእል ሰብ፣ ብዘይ ሰብኣይ ቆልዓ ኣብዚ ከም ዘሎ ክርድኣ ዝኽእል፣ ኣታ ንገረኒ እንዶ በጃኻ። ንሳ ጥራሕ እያ። ምኽንያቱ እሳ ኸዓ ኣብ እርግናኣ ኸዓ እሳ ኸዓ ከምዚኣ ትብል ዘላ። ኣታ በጃኻ ኢለካ ዶ፣ ንኣምላኽ ክብሪ ምጽኣሉ በጃኻ ኢለካ ሎም መዓልቲ። እቲ ኣብ እርግናኣ ከምዚ ኢላ ክትጸንሓ እያ። ሓይሊ ኸዓ ይህበካ እዩ እምበር ኣምላኽ ኣብቲ ዕድመ እዚ ሸምጊሎም ነበሩ እዩ ድብለካ ነው። ይሐድስ ማለት እኳ እዩ። ኣምላኽ ይሐድስኩም። ይሐድስካ። ዋ! ይሐድስ እዩ እምበር ቆልዓ ደኣ እሞ ከመይ ኢልካ ጸሮ ከመይ ከተብል ደኣ? ኣምላኽ ናይ ምሕዳስ ስራሕ እዩ ሰሪሑ። ተቐላጢፋ ናበይ ከይዳ? ናብ ዝባን ይሁዳ፣ ናብታ ትርድኣ። እሳ ኸዓ ኣብ እርግናኣ ቆልዓ ኣለዋ ኣብዚ። ማርያም ከኣ ተቐላጢፋ፣ በል እስኪ ምስኣ እኳ ምዕቓል ይሓይሽ እምበር ርእስና ክፈግኡና እዮም፣ ክቐትሉኒ እዮም። ኖ፣ እዚ ኣነ ኣትየ እንድየ ናብቲ ቃል ዝሪኦ፣ ኣትየ ሪኦ፣ ኣብቲ ቃል እየ ዝሪኦ ኣትየ። ባህልኻ ምስ ረኣኻዮ ኸዓ ክንዲ ምንታይ ከቢድ ከም ዝኾነ፣ ክንዲ ምንታይ ከቢድ ከም ዝኾነ። ናብኣ ኸይዳ ርእይ ከተብላን ርእይ ከተብላ ኤልሳቤጥን መንፈስ መጺኡ ክወርዳ። ኣታ ኣሜን፣ ኣታ ኣሜን። መንፈስ መጺኡ ሽዑ እንታይ ኢልዋ? ማርያም ሰላም ምስ በለታ፣ እዚ ከምዚ ሰላምታ ካበይ ኮነለይ? ኣደ ጎይታይ ኢላታ። ኣደ ጎይታይ፣ ቆልዓ ኣለኪ። ኣታ ኣሜን። ኣለኪ። እቲ መልኣኽ ዝበለካ ሓቂ እያ ትብላ ዘላ። ኮንፈርም እያ ትገብረላ ዘላ። ኣደ ጎይታይ ዓው ኢላ እዩ ድብል። ተራ ዘረባ ኣይኮነን። ሓትና እንድሕር ኮይናስ መዓልቲ ሕጻኣ ትፈልጥ እያ፣ መዓልቲ መርዓኣ ኸዓ እንታይ ክትገብር ነይርዋ? ክትፈልጥ ነይርዋ። ግን ቆልዓ ከም ዘለዋ ሽዑ ብኡ ብተበሰረቶ ዝፍለጥ ነገር ብዘይብላ እያ ደይባ ዘላ። ዓው ኢላ መንፈስ ቅዱስ መሊእዋ። ኣቱም ሰባት፣ ሰባት ክመጹኹም ከለዉ ሕቶ ኣለዎም እዩ። ዝፍታሕ ሕቶ ከለዎም፣ ዝፍታሕ ሕንቅል ሕንቅሊተይ ከለዎም እዮም ሰባት ዝቐርቡና። ስለ ዝተኸደና ጥራሕ ጥዑያት ከይንመስል ኩላትና። ኣለና ኣብቲ ውሽጢ ዝፍታሕ፣ ኣለና ኣብቲ ውሽጢ መልሲ ዝደሊ። ብመንፈስ እንድሕር መሊእና ጸኒሕና፣ ኣታ ኣሜን እንዶ በል በጃኻ ኢለካ። እንታይ ኢኻ ትብል? ንሓውኻ መልሲ ኢኻ ትኾነሉ፣ ንሓፍትኻ መልሲ ኢኻ ትኾነላ። ኣደ ጎይታይ፣ ጎይታ ካባኺ መጽእ ኣሎ፣ እቲ ንዓለም ዘድሕን መድሓኒ ካባኺ መጽእ ኣሎ ኢላታ። ንኣምላኽ ክብሪ ሃቦ ብእልልታ ብጣቕዒት። ሃሌሉያ። በቃ፣ በቃ፣ ብመንፈስ ዘቕቢብካ ሓውኻ ምጽባይ እዩ። ብመንፈስ መሊእካ ኸዓ ናብ ሰብ ምኻድ እዩ። ድሕሪ ሕጂ እቲ ምርኻብናሲ ናይ ኤልሳቤጥን ናይ ማርያምን ይኹን። መንፈስ መሊእካ ትኸይድ፣ መንፈስ መሊእካ ኸዓ ትዛረብ። 9። ሙሴ ድማ በታ መዓልቲ እቲኣ፣ ንእግዚኣብሔር ኣምላኸይ ፈጺምካ ስለ ዝሰዓብካዮ፣ እታ እግርኻ ዝረገጸታ ምድሪ ንዓኻን ንደቅኻን ንዘለኣለም ርስቲ ትኹን ኢሉ መሓለ። መሓለ ኸዓ በሉ ሓንሳብ። ሙሴ ኣሎ ድዩ ሕጂ? የለን። እቲ ማሕላ መዓስ ይጸንዕ? ድሕሪ ሞት። ድሕሪ ሞት ይጸንዕ። ሕጂ ክትልውጦ ኣይትኽእል ርስተይ። ሕጂ ናብትን ናብትን ከተብለና ኣይትኽእልን ኢኻ። ኣብ ተቐዲሙ እንታይ ኢልዎ ኣሎ? ንስኻ ትፈልጥ ኢኻ ኢልዎ። ሓቀይ? ሙሴ ኸ እንታይ ገይርለይ እዩ? ምሒልለይ እዩ። ምሒልለይ እዩ። ንኸይድ መሊስና። 10። ሕጂ ድማ እንሆ እቲ እስራኤል ኣብ በረኻ ክመላለስ ከሎ እግዚኣብሔር ንሙሴ እዚ ቃል እዚ ካብ ዝነግሮ፣ ከምቲ ዝበሎ ኸዓ እግዚኣብሔር እዘን 45 ዓመት ብህይወት ኣጽናሓኒ። ሕጂ ኸዓ እንሆ ኣነ ወዲ 85 ዓመት ኮይነ ኣለኹ። ሳልሳይ መረጋገጺ ኸዓ እንታይ ይብሎ ኣሎ? እንታይ ክገብር ደኣ ኣምላኽ 45 ዓመት ዓቑርኒ ጸኒሑ? ርስተይ ዶ ይወርሶ ተኾይነ? ኣታ ኣሜን እንዶ በል። እዚ ሰብኣይሲ ዝነድድ እዩ ብመንፈስ እየ ድብለካ ዘለኹ። ወዲ 40 ዓመት ከለኹ እዩ ተዛሪብኒ። ሕጂ 85 ዓመት ገይረ ኣለኹ። እስኻ ትፈልጥ ኢኻ። ሙሴ ምሒልለይ እዩ። ኣምላኽ ከኣ እንታይ ክገብር ደኣ እሞ እዚ ዕድመን ጥዕናን ከኣ ህበኒ። ክወርስ እንተደይ ኮይነ፣ ኣታ ኣሜን እንዶ በል በጃኻ ኢለካ። ክወርስ እንተዘይኮይነሲ እንታይ ክገብር እዩ 45 ዓመት ዘጽንሓኒ ብህይወት? ስምኦን ተኣረጊትሲ ነቲ ቅቡእ ከይረኣዮ ከይመውት ብመንፈስ ቅዱስ ተገሊጹሉ ነበረ እሞ ይብል። ኣዝዩ ሸምጊሉ ከሎስ ይነብር ነይሩ። እግዚኣብሔር ዝበለኩም ቃል ክሳዕ ዝፍጸም ወላ ሓንቲ ኣይትኾኑን ኢኹም። ንኣምላኽ ክብሪ ምጽሉ ብዕልልታ ብጣቕዒት። ኣሜን። ኣባኹም ዝዘርኦ እግዚኣብሔር፣ ኣባኹም ዘቐመጦ ቃል ተስፋ፣ ኣባኹም ዘንበሮ ቃሉ ክሳዕ ዝፍጸም ብህይወት ሕልዋት ኢኹም። ናይ ንግሆ ብሎም ነይረ። ንዮሴፍ ኣብ ምንታይ ደርብዮሞ ነይሮም? ኣብ ጉድጓድ እዮም ደርብዮሞ። እቲ ጽሑፍ ምልእ ኣቢሉ ግን እንታይ ኢሉ? እቲ ጉድጓድ ማይ ኣይነበሮን። እስኪ በሉ። እንተዝነብሮስ እንታይ ማለት እዩ? ምሞተ። ምሞተ። እቲ ኣብኡ ዝተባህለን ዝተነግረን ግን ክፍጸም ስለ ዘለዎ፣ ክትመውት ናብ ጉድጓድ ተተደርብዮም፣ ሽዑ ድዩ ጸንቂ ኣድሪቕዎ፣ ዋላ እንድዒ ማይ ኣይነበሮን። ቃፍላያት ናይ ግብፂ መፂኦም ኣጋጣሚ ድዩ? ኣብ ህይወትካ ኣጋጣሚ ኣይሰርሕን እዩ። ጎይታ ምስ ተቐበልና ኣጋጣሚ ኣይሰርሕን እዩ። ብፍቓድ ኣምላኽ ልክዕ ካብታ ጉድጓድ ምስ ወፁ መፂኦም ንግብፂ ከይዶም። እዚ ናይ ፅባሕ ቀዳማይ ሚኒስተር ሎም መዓልቲ ባርያ ኮይኑ ብሎኮ ሓሊፉ። ባርያ ኮይኑ ብሎኮ ሓሊፍዋ። ፅባሕ ከመሓድራ እቲ ዓዲ። ኣታ ኣሜን እንዶ በል በጃኻ ኢለካ። መንገድኻ ዋላ ተዘይተረዳእካ፣ ትማል ተዛሪብና ኢና። ኣምላኽ ይፈልጥ እዩ። እንታይ ይገብር ኣሎ ፈልጥ እዩ። ካብቲ ዘይጽቡቕ ዝመስል ጽቡቕ ከውጽእ እዩ። ካብቲ ማራ ጥዑም ማይ ከውጽእ እዩ። ካብቲ ጸልማትካ ብርሃን ከውጽእ እዩ። ካብቲ በላዒ ብልዒ ከውጽእ እዩ። ይኽእል እዩ። ኣሜን፣ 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 ኣሜን። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን። ኩሉ ቢዱ እዩ። ኣሜን፣ ኣሜን። ኩሉ ቢዱ፣ ኩሉ ቢዱ እዩ ዘሎ። ኩሉ ቢዱ ንእግዚኣብሔር። ነገረይ ኣብ እግዚኣብሔር እዩ እስኪ በሉ። ጉዳይ ኣብ ኢድ እግዚኣብሔር እዩ። ተዘሚርልና እዩ። ሃሌሉያ። ነገርና ኣብ ኢድ እግዚኣብሔር እዩ። 11 ከንብብ እየ ቀጺለ። 11። ወዲ 85 እዩ ኮይኑ ዘሎ፣ ወዲ 40 ዝነበረ። ተስፋ ክቕበል ከሎ ወዲ ክንደይ? ወዲ 40። ሕጂ ኸ ወዲ ክንደይ ኮይኑ ኣብ ርስቱ? ብዙሕ ለውጢ እዩ። ብዙሕ ደጋዊ ለውጢ እዩ። ዘረባና ግን ናይ ምንታይ እዩ? ኣረ ኩልኹም በልዎ ንበር፣ ዝበልዎ ንበር። ኣታ ክሰምዓካ ደሊ እየ። ናይ ውሽጢ ሰብኩም እዩ ድብል ዘሎ። እንታይ ናትካ ብትምህርቲ ተጠቕለል፣ ብጽቡቕ ምህሮ፣ ዋላ ድኻ ኩን፣ ዋላ ሃብታም ኩን፣ ደጋዊ መጠቕለሊኻ ኣብ ቅድሚ እግዚኣብሔር ዋጋ የብሉን። ኣምላኽ መንፈስ እዩ፣ ብመንፈሱ ኸዓ እዩ ዝግልገል። ኩሉ ኣገዳሲ እኳ ተኾነ፣ ግን እግዚኣብሔር ብመንፈስ እዩ። ወዲ 85 ዓመት እዩ ሕጂ ርስቲ ክወስድ ኣብ ቅድሚ እቲ ዘውርሶ ደው ኢሉ ዘሎ። ስምዑ፣ እንታይ ይብል ከም ዘሎ ረኣዩ። 11 ዲና ዘለና? 11። ከምታ ሙሴ ክልእኸኒ 40 ዓመትን 85 ዓመትን ሲ ሓደ ትኸውን ዘላስ ኣብ ደገ ደኣ እሞ፣ እዋ፣ ንሪኤን ዲና ዘለና ዓቕምና ሕጂ ንሪኣ ኣለና። ኣነ ዋላ ሪኣ ኣለኹ እየ። እታ ደገ ሪኣ ኣለኹ። እታ ደገስ ሪኣ ኣለኹ። እቲ ውሽጠይ ግን ይነድድ እዩ ዘሎ። እታ ደገ ደኣ እሞ ጽባሕ ንጎ ከምዚ ኢልና እኳ ነገልግለካ ኢና ኣብዚ ቀጥቀጥና ኣለና ፈጥፈጥ እንዳበልካ ከማነ። እቲ ውሽጢ እዩ ተደልዩ ዘሎ። ኣታ ኣሜን እንደበሎ መዓልቲ። ከምታ ሙሴ ክልእኸኒ ከሎ፣ በልዎ እስኪ እዚ ቃል እዚ፣ ከምታ ሙሴ ክልእኸኒ ከሎ እዩ ድብል ዘሎ። ሎሚ ኸዓ ሓይለይ ከምኡ ኣሎ። ንውግእ ኮነ፣ ንምውፃእ ኮነ፣ ንምእታው ኮነ፣ ሓይለይ ከምቲ ሽዑ ዝነበሮ፣ ሕጂ ሓይለይ ከምኡ ኣይሎ። ሕጂ እዩ ደዛርብ ዘሎ ኣሕዋተይ፣ ኢለኩም እየ፣ ግድምናኹም ንዓኹም፣ ግድምናይ ንዓይ። ኣምላኽ ብግድምና ኣይኮነን ዝሰርሕ። ሕጂ መንፈሱ ዝነድድ ዘሎ ሰብ ጥቀመሉ እዩ። ሰርሕ። ኩሉ ግዜ መንፈስና ክነድድ ኣለዎ። ኩሉ ግዜ ክቃጸል ክኽእል ኣለዎ። ኣንቶይ ናይ ኣቴንስ ናይ ኩስቶ ነጊረኩም፣ ናይ ጳውሎስ ኣብ ኣቴንስ ምስ ኣተወ መንፈሱ እዩ ተቓጺሉ። እዚ ማለት ካልእ ማለት ኣይኮነን። ከምቲ ካራ ተስሕሎ ንዕዮ ከምኡ እዩ ተሳሒሉ። ኣታ ከይተሳሓልካ ኣይትሰርሕን ኢኻ። ዝጎደመ ካራታትካ ረኣዮ። ኮሚደረ ዘየንትዕ እዩ ዝኸውን። ተሳሓል በሎ ነቲ ብጥቓኻ ዘሎ። ሃሌሉያ። ተሳሓል፣ ብመንፈስ ተቓጸል። ተቓጸል ብእውነት። ብመንፈስ ተቓጸለ ማለት ካልእ ኣይኮነን። ተሳሕለ። ተሳሕለ ንዕዮ። ኣይትጎድም በሎ ነቲ ብጥቓኻ። ኣታ በለለይ በጃኻ ኢለካ። ኣይትጎድም። ደሓር ዋላ ኮሚደረስ ትነጥረካ ዶ? ኣታ ካብ ኮሚደረስ ዝሓምቕ እኳ የለ። ካራኻ እንድሕር ሓሚቑ ግን እንታይ? ትፈልጡ ዲኹም? ኣብ ዝኾነ ነገር እንድሕር ርኢኹም ሓይሊ ኣይኮነን ዝሰርሕ፣ ጥበብ እዩ ዝሰርሕ። ጥበብ ሓይልኻ ይዕቅብ። ሰምዕ ዘለኻ እታ ህዝቢ፣ ሓይሊ ኣይኮነን ዝሰርሕ። ኣብ ዝኾነ እንታይ ይሰርሕ? ጥበብ። ጥበብ ከዓ እንታይ ትገብሮ ንሓይልኻ? ትዕቅቦ። ምስ ኣብላዕኻያ ሲ ጥራሕ ኣቐምጠላ ትኸይድ። ጥበብ ምስ ሰኣንካ ከዓ ምስ ጎደመ ስቕ ኢልካ ከምዚ ትገብር። ንኮሚደረ እየ ድብለካ ዘለኹ። መንፈሱ እዩ ተሳሒሉ ንዕዮ ተዳልዩ። ንሰብ ኣቴንስ ነቶም ምሁራት ናይ ትማሊ ክደግመሎም ዘይደልዩ። እዋይ ዝገርሙ ሰባት እምበር እንቋዕ ተዝበለተኒ ናይ ኣቴንስ። ናይ ትማሊ ክሰምዑ ይደልዩን እዮም። ኣይገርመኩምን? ሓድሽ ነገር ንምስማዕ እንተዘይኮይኑ ናይ ትማሊ ግዜ ይነበሮምን ንብለካ። እዋይ ንዚ እንዲ ደኣ ደድልየና ጸቢቖ። ሓድሽ፣ ሓድሽ፣ ኣታ ሓድሽ በል መላእዮ እዚ ቦታ እዚ። ሓድሽ። እንታይ ደኣ ከምጻሎም እየ ኢሉ ጳውሎስ? ሓድሽ እዮም ዝደልዩ እዚኦም። እንታይ ከምጻሎም እየ ኢሉ? ደሓር ኣብቲ ከተማ ዘውር ነይሩ፣ ሰብ ጊታር ርእይዎም ኣብቲ ከባቢ ዝነበሩ፣ ብኡ ኢና ንነብር፣ ብኡ ኢና ንዋሳወስ ድብሉ። እዋይ ግርም እባ እዚኣ ተዛረብ እያ እዚኣ። ብኡ ኢና ንነብር፣ ብኡ ኢና ንዋሳወስ። እዚኣ ተዛረብ እያ። ካልኣይ ከ ናበይ ከይዱ? ናብቲ መቓድሶም ምስ ሓለፈ ኸዓ ሓደ ኸዓ ርእዩ። ዘይተፈልጠ ኣምላኽ። እዋ እቲ ኣነ ዝነግሮም ኣምላኽ እዩ። ሓድሽ ነገር ኣለኒ። ኣታ ኣሜን። ሓድሽ ነገር ኣለኒ ኢሉ። ሓድሽ ነገር ሒዝካ ኢኻ ትኸይድ ኩሉ ግዜ። ኣምላኽ ብሓድሽ ነገር ክባርኸኩም እዩ። ኣሜን። ሓይለይ ከምኡ ኣሎ ኢሉ። እስኪ ሓንሳብ ውፅእ ኢልና ናብ ዘዳግም 13 ክንከይድ፣ 24 25 ብዛዕባ ኣሴር ዝተባህለ ከንብበልኩም እየ። ዘዳግም 23 ምርቓ ናይ ኣሴር ደስ ዝብል። 24 25 ብዛዕባ ኣሴር ከኣ በለ፣ ኣሴር በወዳት ብሩኽ፣ ብኣሕዋቱ ፍቱው ይኹን፣ ኣእጋሩ ከኣ ኣብ ዘይቲ ይጥለቕ። መሸጎሪኻ ሓጺንን ኣስራዝን፣ ሓይልኻ ድማ ከም መዓልትታትካ ይኹን። ሓይልኻ ከም መዓልትታትካ። ኣቤት። መዓልቲ ብዝወሰኽካዮስ ሓይልኻ ከኣ ይወስኽ። ሓይልኻ ምእንቲ ክውስኽ ግን ናይ እግዚኣብሔር ሓለዋን ዕቃበን ኣሎ ኣብዚ። መሸጎሪኻ ሓጺንን ኣስራዝን ይገብሮ። ንዕቤተይ ክትውስኸሉ ኢኻ ክብል ከሎ መዘማራይ፣ ብምጽንናዕ ክትከበኒ ኢኻ ኢሉ ኣሎ። ምስ ተኸበብካ ኢኻ ትዓቢ። ምስ ተሓጸርካ ኢኻ ዝርጋሐ ትረክብ ኣብ ህይወት። ኣሜን። ስለዚ ሓይልኹም ከም መዓልትታትኩም ይኹን። ኤንኤል። ኣሜን፣ ኣሜን። መገዲ ጻድቃን ክብል ከሎ ኣብ ምሳሌ ከም ምንታይ እያ? ከም ብርሃን ወገግታ ፍጹም መዓልቲ ክሳዕ ትኸውን ከኣ እንታይ ትገብር? ትበርህ። ካብ ድኻም ዝመስል ተላዒላ፣ ካብ ቀስ ምባል ተላዒላ እናወሰኸት፣ እናወሰኸት፣ እናወሰኸት ምስ መጸት፣ እቲ ሰሎሞን ከኣ ኣብ ፍርቂ መዓልቲ ደው ደበላ ኮይኑ ዝስምዓካ። ምኽንያቱ ድሕሪ ፍርቂ መዓልቲ ከኣ ናብ ምንታይ ገጻ እያ? ናብ ምድካም ገጻ እያ። ስለዚ ኣብቲ ልዕሌኻ ባዕ ትብለሉ ሰዓት ከምኡ ኢኻ ትኸይድ ካብዚ ምድሪ። ምስ ሓይልኻ ኢኻ ትኸይድ። ምስ ሓይልኻ እግዚኣብሔር እናሓየለ። ኣሜን። እታ መወዳእታ ጥቕሲ ኣንቢበ ክውድእ እየ። 84 ሓይሎም ብኣኻ ዝኾነ ኢሉ ኣሎ። ሓቀይ? ብልቦም መንገድኻ ዝሓስቡ ሰባት ብፁዓን እዮም። ብለሰ ብኽያት ክሓልፉ ከለዉ ዓይኒ ማይ ይገብርዎ። ዝናም ኣዝመራ እውን ብበረኸት ይኸድኖ። ካብ ሓይሊ ናብ ሓይሊ ይኸዱ። ኣብ ቅድሚ ጽዮን፣ ኣብ ቅድሚ ኣምላኽና ኸኣ ይቖሙ። እዚ ኹሉ ስቕ ኢልካ ንኸንቱ ምኻድ ከኣ ዘይኮነ፣ ኣብ ቅድሚ ኣምላኽ ዘቕውም ሓይሊ፣ ዘኽይድ ሓይሊ። ኣሜን። ከምቲ ኤልያስ ብብልዒ ናይቲ እተቐረበሉ ክሳብ ሆሬብ ከረን ኣምላኽ ከደ እያ ትብል። ኣሜን። ኣብቲ ምግላጽ ትረኽብሉ ኣምላኽ የብጽሕኩም። 12 ናብ ኢያሱ ክንምለስ ኢና። 14 ናይ መወዳእታ። ኣሜን። ወዲ 85 ዓመት ሎም መዓልቲ ነዞም መንእሰያት ብፍላይ ጉድ እዩ ዝገብረና ዘሎ። ምስ ሓይልኻ ከለኻ ደይ ተገልግል ሰብ ወዲ 85 ዓመት ረኣይዎ። ሕጂ እንታይ ከም ዝብል ኣብዚ 14 ኸዓ፣ ኣብ 12 ቁጽሪ። ሕጂ ኸዓ ከምቲ እግዚኣብሔር በታ መዓልቲ እቲኣ እተዛረቦ ይብል። ሕልፍቲ መዓልቲ ሕጂ ኸኣ ሓቀይ ኣብ ቆሮንጦስ እንታይ ይብል መሲልኩም? እቲ ዝጸውዓኩም እሙን እዩ። እስኪ በልዎ ሓንሳብ። ኣብ ተሰሎንቄ ግን እቲ ዝጽውዓኩም ዘሎ እሙን እዩ ትብል። ትማሊ ዝጸውዓካ እሙን ኣምላኽ ብህልው ግዜ እውን ንሱ እሙን እዩ። ክብሪ እስኪ ምጽእሉ ብእልልታ ብጣቕዒት። ኣሜን። እሙን እዩ። እሙን እዩ። እሙን እዩ። እሙን እግዚኣብሔር እሙን በልዎ እስኪ ምልኦ እዚ ቤት እዚ። ኣደ ዓዊልኩም ክንዲ ብዝሕኹም። እግዚኣብሔር እሙን፣ እሙን ኣብ ሕሉፍ፣ እሙን ኣብ ህልው፣ እሙን ዝጸውዓኩም፣ እሙን ዝጽውዓኩም ዘሎ ብህልው ግዜ። ኣቱም ኣሕዋተይ፣ ኣምላኽ ኣብ ህይወትና ጀሚሩ እምበር ኣይወደእን። ዝጸውዓናን ዝጽውዓና ዘሎን ኣምላኽ እዩ። ሕጂ ኸኣ ከምቲ እግዚኣብሔር በታ መዓልቲ እቲኣ እተዛረቦ፣ እዚ ኸረን እዚ ሃበኒ። እንታይ ሃበኒ? ኣንታ እዝነይ ድዩ ወዲ 85 እንታይ ሃበኒ ብል ኣሎ? ኣታ ዓው ኢልካ በለኒ እንድሕር ከምኡ ኮይኑ። እዚ ኸረን ሙሴላ እቲ ትማልስ እኳ ምስ ሓይልና ከለና በቃ እቲ ቃል ሰሚዕናዮ ነርና። እቲ ዝረገጽካዮ ውረሶ ተባሂሉ ኣበይ ኣሎ ኢልካዮ ኢኻ እቲ ሓይሊ ሕጂ ገለ ጎላጉል እቲ ውፅእ ንብል ኣሎ እምበር የለን ከምኡ ዝበሃል። ናይ ውሽጢ ሓይሊ እየ ድብል ዘለኹ። ኣብቲ ውሽጡስ ገና ኣሎ፣ ገና ኣሎ። እንታይ ሃበኒ? ከረን፣ ከረን። ከመይ ኢልካ ክትወፆ? ኣብቲ ናይ ውሽጢ ሰብ ሓያል እዩ። ጎልጎል ከዓ ኣምላኽ ኣይፈቱን እየ። እዚ ክነግረኩም ዶ? ጎልጎል ኣምላኽ ኣይፈቱን እዩ እስኪ በሉ። ካብ ግብፂ፣ ግብፂ ጎልጎል እያ። ምሳሌ ጎልጎል እያ። ኣምላኽ ካበይ ጸዊዕዎም? ካብ ጎልጎል ናበይ? ናብቲ በረኽቲ። ኣደየብኩኹም እያ ትብል። በልዋ እዛ ቃል እዚኣ። ኣደየብኩኹም። ኣምላኽ ክመጽእ ከሎ ምድሪ እንድሕር ረጊጹ ከረን እዩ ዝረግጽ። ከረን እዩ፣ በረኽቲ እዩ ዝረግጽ። ንሎጥ ካብ ብዘሎ ጎልጎል ውፃእ፣ ኣነ ናብ ዘርእየካ ኸረን ደይብካ እንታይ ግበር? ደሓን ኢልዎ። ደቂ እስራኤል ኣብ ዘዳግም 1 ክትርእይዎም ከለኹም ኣብ ጎልጎል እዮም ነይሮም። ኣብ መንፅር እዮም ነይሮም። ኣብ ስግር ንበረኸቶም እዮም ነይሮም። ኣብ ማዕዶ ንበረኸቶም እዮም ነይሮም። ነዚ ኸረን እዚ ምዛር ይኣኽለኩም ናብ ስገሩ ደይቡ ኢልዎ። እቲ ጀግና ነህምያ ኸዓ ኣብ በረኽቲ ዕዩ ዝሰርሕ ዝነበረ ንዓውረድ ንዛተ ምስ በልዎ ናብ ጎልጎል ኦኖ ኣይወርድን እየ። ኣታ በለኒ፣ ኣስማዓኒ እዚ ቃል እዚ። ኣይወርድን እየ በል በጃኻ ኢለካ። ናብ ጎልጎል እንታይ ክትገብር ክትወርድ? ጎልጎል ምሳሌ ዓለም እዩ። ኣይወርድን እየ፣ ክቡር ዕዮ ይዓይ ኣለኹ ኢሉ። እቲ ጀግና እምባቆም ከ እንታይ በለ? ኣብቲ በረኽቲ ቦታይ እውን ከመላልሰኒ እዩ። እፈልጥዎ እቲ ቦታኦምሲ፣ ንገረኒ እንዶ፣ እንታይ? እፈልጥዎ በሪኽ ቦታይ፣ ቦታይ። እቲ ስፍራይሲ ኣበይ እዩ? ኣኽራን ሃበኒ እንዶ በሉ በጃኹም። ኣሜን። እዚ ኸረን እዚ ሃበኒ። ወሲኹሉ ሽዑ 2 ደቂቕ ጥራሕ ክሕዘኩም። ደኺምኩም ዲኹም? ኣነ ሃማ እንደ ደኸምኩ ዘለኹ? ኣምላኽ ባረኩም። ወዲኤ። እዚ ኸረን እዚ ሃበኒ ኢሉ። እቲ ትማል ኣርባዓታት ከለና ዝረኣናዮም ገና ኣብኡ እዮም ዘለዉ። ትማሊ ኢለ እየ ንደይብ ንኸላይና ንውረሳ እንዲ ነይሩ። ሕጂ ከዓ እቲ መንፈሱ ተረኣኻዮ ኸ ከረን ከረን ዘብሎ እኽእል እየ፣ እኽእል እየ ዘብል። ኣታ ኣሜን፣ ኣሜን፣ ኣሜን። ዓናቃውያን ዓበይቲ ዕሩዳት ከተማታትን ድማ ከም ዘለውዋ ንስኻ በታ መዓልቲ እቲኣ ሰሚዕኻ ኢኻ እሞ ምናልባሽ እግዚኣብሔር ምሳይ ይኸውን ከምቲ ዝበሎ። ኣታ ኣሜን። ከመይ? ከመይ? ኣታ ዓቢልካ እንደበለኒ ከመይ? ከምቲ ዝበሎ ክሰጎም እየ። ሓፊና ክንጸሊ ኢና። ኣቤት። ከምቲ ዝበሎም እንታይ ክገብር እየ? ክሰጎም እየ። ወዲ ክንደይ ዓመት? ደገ ይበልኩኻን ሎም መዓልቲ ብዛዕባ ደገ መጠቕለሊኻ ኣይተዛረብኩን። ንእሽተይ ዲኻ ጎበዝ ዲኻ እንታይ መጠቕለሊኻ ድሕሪ ውሽጥኻ ደገኻ ኣይተዛረብኩን። ብመንፈሱ በልዎ እስኪ። ኣብቲ ናይ ውሽጢ ሰብ ብሓይሊ ክትብርትዑ ከምቲ ሃብቲ ክብሩ ክህበኩም እጽልየልኩም ኣለኹ እዩ እቲ ጽሑፍ። ኣብቲ ውሽጢ፣ ኣብቲ ውሽጢ ሓያል ምዃን፣ ኣብቲ ውሽጢ ብርቱዕ ምዃን። እስከ ዳውኩም ኣልዕሉ። ሃሌሉያ። ዋው። እደልዮ ኣለኹ እዚ ናይ ውሽጢ ብርታዐ በሉ እስኪ። ኣምላኸይ ሓይለይ ኣበርትዓዮ በሉ። ደግፈኒ በሉ። ሃሌሉያ። እዚ ንኸንቱ ይመፀን እዚ መልእኽቲ እዚ። እዚ ዓመት እዚ ሴርኩም ትወፅሉ ናይ ፋርስ መንፈስ ክመፅእ ስለ ዘለዎ እዩ። ጥሒስካ ውፃእ እዩ እቲ ፅሑፍ። ካብ ድኻም ዘበለ ውፁ፣ ውፁ፣ ውፁ ካብ ድኻም ዘበለ። ሃሌሉያ፣ ሃሌሉያ። ንመጀመርያ ግዜ ምናልባት ዝመፃኹም ተለኹም ናብ ጎይታ ኣእዳውኩም ኩልኹም ኣውርድዎ እሞ ጎይታ ክቕበል እደሊ እትብሉ፣ ነዚ ኣምላኽ እዚ እደልዮ እትብሉ፣ በዚ መንገዲ እዚ ክመላለስ እደሊ እትብሉ፣ ኣብቲ መንፈሰይ እግዚኣብሔር ከንቅሐኒ እደሊ እትብሉ እንተለኹም፣ ንምልክት ንመጀመርያ ግዜ ዝመፃኹም እንተለኹም፣ ናብ ጎይታ መፅእ ትብሉ ኣሕዋት ኣሓት እንተለኹም መፀዋዕታ ክገብር። ሕራይ እግዚኣብሔር ይባረክ ሓወይ። ካልኦት እውን እንተለኹም፣ ካልኦት እውን እንተለኹም ክንፅልየልኩም ናብዚ ንዑ። ጎይታ ይደልየኩም እዩ። ጎይታ ይደልየኩም እዩ። ስቕ ኢልኩም ኣይመፃኹምን ናብዚ። ብፍቓድ ኣምላኽ ኢኹም መፂኹም። ከም ናይ እግዚኣብሔር ሓሳብ ኢኹም መፂኹም። ንዑ ካልኦት እውን እንተለኹም እግዚኣብሔር ይባረኩም። ኣገልጋሊ ፓስተር በረኸት ክፅልየሉ ክፅሊ ኢኻ። ሃሌሉያ። ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ፣ ሓይለይ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ። በልዎ፣ በልዎ እስኪ። ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ። ከምቲ እናወሰኸ ከም ዝኸይድ ሓይለይ እውን እናወሰኸ እዩ ዝኸይድ። መዓልቲ እናወሰኸ ከም ዝኸይድ ሓይለይ እውን እናወሰኸ እዩ ዝኸይድ። ከም ንስሪ ብኽናፍ ንላዕሊ፣ ከም ንስሪ ብኽናፍ ንላዕሊ፣ ከም ንስሪ ንላዕሊ፣ ከም ንስሪ ብኽናፍ ንላዕሊ፣ ከም ንስሪ ብኽናፍ ንላዕሊ፣ ከም ንስሪ ንላዕሊ፣ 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 ንላዕሊ። ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ ከም መዓልትታተዩ፣ ሓይለይ። መዓልቲ እናወሰኸ ከም ዝኸይድ ሓይለይ እውን እናወሰኸ እዩ ዝኸይድ። መዓልቲ እናወሰኸ ከም ዝኸይድ ሓይለይ እውን እናወሰኸ እዩ ዝኸይድ። ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ። እግዚኣብሔር ይባረክ። እስኪ ብጭብጨባ ብእልልታ ንመወዳእታ ግዜ ነዚ ጎይታ እዚ ነኽብሮ። እግዚኣብሔር ይመስገን። ሃሌሉያ። ባሪ የእዳውና ንዘርግሕ እሞ እግዚኣብሔር ይባረኽ ኣመስጊና ብበረኸት እግዚኣብሔር ድማ ክንወፅእ ኢና። እግዚኣብሔር ይባረኽ። ሃሌሉያ። ኣመስግንዎ እስኪ፣ እግዚኣብሔር ይባረኽ። ሃሌሉያ፣ ሃሌሉያ። ቅዱስ ኣቦ፣ ስለ ኩሉ ዘጸናሃና ግዜ፣ ስለ ህያው መንፈስካ፣ ስለ ቅዱስ ቃልካ ነመስግነካ ኣሎና። ብስም ኢየሱስ ክርስቶስ ኣብ ልቢ ነፍሲ ወከፍና ብመንፈስካ ቃልካ ይተሓተም። 30፣ 60፣ 100 ድማ ይፍረ። እግዚኣብሔር ይባርኩም፣ ጸጉ የብዝሃልኩም፣ ገጹ የብርሃልኩም፣ ሰላሙ ድማ ይሃብኩም። ኣብ ውሽጥኹም ብኢየሱስ ክርስቶስ ስም ምብርታዕን ምህያልን ይኹነልኩም። ደጌታት ጸላእትኹም ኩሉ ውረሱ። በኢየሱስ ክርስቶስ ስም ብሰላም ኪዱ። ሰዓት 5 ንራኸብ።